ሰላም ሓፈሻዊ ሕክምና ኣብ ዩጋንዳ ዝርከብ ኮይኑ፣ ኣድራሻና ካሳንጋ ጋባ ሮድ ኮይኑ፣ ከባቢ ጆሊ ኮርት ድሕሪ ክላሲክ ዲነር። ሰላም ሓፈሻዊ ሕክምና እንህቦ ኣገልግሎት፣ ክንክን ቅድምን ድሕርን ሕርሲ፣ ናይ ሕርሲ ኣገልግሎትን፣ ውጥን ስድራ ቤትን ክታበት ህጻናትን ዓበይትን፣ ክንክን ሕዱር ሕማማትን ሽኮርን ደምን ናይ ስኒ ኣገልግሎትን፣ መጥባሕቲ ከበድትን ቀለልትን፣ ከምኡውን ክንክን ሕክምና ቆርበትን ዓይንን፣ ስካን፣ ኣልትራሳውንድ፣ ላቦራቶሪ ኣገልግሎት ንህብ። ሰላም ሓፈሻዊ ሕክምና ብምኩራት ዶካትርን ነርሳትን ን24 ሰዓታት ሓፈሻዊ ኣገልግሎት ንህብ። ንዝያዳ ሓበሬታ በዚ ንገድፈልኩም ኣድራሻ ክትኮስና ብትሕትና ንሓትት። ሰላም ሓፈሻዊ ሕክምና። ምጹና፣ ብጽሑና፣ ብጽፉፍ ኣገልግሎት ከነእንግደኩም ኢና። ሰላም ሰላም፣ ኣብ ዝተፈላለየ ቦታታት ናይ ዓለም ብምዃን መደባትና ትከታተሉ ዘለኹም ፍቱዋት ተኸታተልትና ከመይ ኣለኹም? እዚ ምቁር ውድድር ኣብ ህድሞና ነባሪት እዩ። ኣረ ሓወይ፣ ከመይ ቀኒኻ? ዋይ፣ ናፊቐዮ። ሕጂ ኸ ንመን ኢና ከነምጽኣሎም? ሃሰው ትብል እሞ፣ ኮስቶ ምስ ኮስቶ ተበልካስ ናይ ዕድመ ፍልልይ። ሃሲኹምኒ ከይብለና ምስ ተሳዕረ እንዳተሰከፍካ እንዲኻ ትሰርዖ ነቲ ውድድር ሄሉ ሓፍተይ። ብትኽክል። ግን ሕጂ ቀሪብናሎም ዘለና ክልተ ተወዳደርቲ ኣፍካ ዘየኽድኑ ኮሜድያን፣ ካብቶም ኣዝዮም ባህራት ብዙሕ ስራሓት ዘፍረዩ ናይ ዓድና፣ ገሊኦም ድማ ብዕላል ትፈልጦም። ሕጂ ሳፕራይዝ ክንገብሮም ይሓይሽ ሄሉ ሓፍተይ። ሽሞም ከይነገርና። ሽሞም ከይነገርና። ከምታ ናይ ኩሉ ግዜ ሽዑ ጽቡቕ። ጀሚራ ኣላ ክትበሃል ከላ ብልጭ ኢላ ትምጽእ እታ ውድድር። ሓራይ እሺ፣ ጽቡቕ። ቅድሚኡ ግን ኣብ ሳሎን ነዊሕ ኢኻ ኮፍ ኢልካ ጌርካ ርእየካ ቅድሚ መደብ ምጅማርና። እንታይ እዩ እቲ ምስጢር? ኣብ ፌርማታ ኣውቶቡስ ተትኾነለይ እንደ ድብል ኣለኹ። እዚ ሳሎን እዚ ሲ ዋላ ተደንጉየት ፍጹም ተኣምር፣ ዋላ ከም ምድንጓያ ከማን ኣይተስተማቐሮን ኢኻ። እዚ ዘለናዮ ኩሉ ነዚ ናትና ንጥፈታት ነካይደሉ ዘለና ስራሓት፣ ነዚ ናይ ፌርኒቸር ቀረብ ዝገብረልና ቢዘን ፌርኒቸር ብዓይነቱ ብሉጽ ዝኾነ ስራሕ ሰሪሑ ኩሉ ኣወሃሂዱ ናባኹም ናብ ተዓዘብቲ ኮታ ብሓፈሻ ንተገልገልቲ ነዚ ናቱ ናይ ቢዘን ፌርኒቸር ፍርያት ስራሕ ንዝደልዩ ኣብ ዝኾነ ይኹን ሰዓትን ግዜን ብጠለቦም መሰረት ይኹን ኩሉ ንዕኡ ዘድሊ ኣድራሻ በዚ ኣብ ታሕቲ ጽሒፍናዮ ዘለና ቢዘን ፌርኒቸር ይኹን ምርጫኹም። ዘድሊ ስራሓት ብጠለብ ክኸውን ይኽእል፣ ዝተዳለወ እውን ሬዲ ሜድ ኮይኑ ከዓ መጺኦም ተዓዚቦም ኣብ ሾውሩም ነቲ ናይ ቢዘን ፌርኒቸር ፍርያት ክዕዘቡ ይኽእሉ። ስለዚ ቢዘን ፌርኒቸር ኣብዚ ናትና ስራሕ እውን ዓቢ ኣበርክቶ እዩ ዝገብር ዘሎ። ከም እትሪእዎ ዘለኹም ኣብ ዝተፈላለየ ውድድራትና ሓድሽ ሓድሽ ዲዛይን እንዳምፀ እዩ ዝህበና ዘሎ። ቢዘን ፈርኒቸር ባህላውን ዘመናውን ዝደለኹሞ ዓይነት ዲዛይን ስራሓት ቀሪብልኩም ኣሎ። በዚ ብታሕቲ ዘሎ ተጠቒስልኩም ዘሎ ኣድራሻ ክትረኽቡና ትኽእሉ ኢኹም። ኩሉ ግዜ ምርጫኹም ቢዘን ፈርኒቸር ይኹን። ቢዘን ፈርኒቸር ንኣዝዩ ብሉጽ ዝኾነ ስራሓት። ኣብ መላእ ዓለም ኮንኩም መደባት ህድሞና ነባሪት ኣብ ምክታል ትርከቡ ክቡራትን ክቡራንን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ እንሆ ሕጂ ድማ ብክልተ ዓበይቲ ተዋሳእቲ ናይ ሃገርና መጺና ኣለና። ሄሉ ሓፍተይ። ከምዚ እትርእይዎም ዘለኹም ፍልይ ዝበሉ ሰባት ኢና ሒዝናልኩም መጺና ዘለና ሎማዓንቲ። እዚ ሓደ ብጸጋመይ ዘሎ ብኮሜዳዊ ስርሓቱ ከምኡ እውን ብናይ ህንዲ ደርፍታቱ ዝፍለጥ ግርማይ መኮነን ጅግኑ ሒዝናልኩም ቀሪብና ኣለና። ብየማነይ ዘሎ ከዓኒ በቶም ኣፍካ ዘየኽድኑ ዋዛታቱ ዝፍለጥ መሓመድ ሳልሕ መሓመድ ወይ ከዓ ብወዲ ጀበሊ እንፈልጦ ኢና ሒዝናልኩም ዘለና። ምቁር ውድድር ኣብ ህድሞና ነባሪት። ኮታ ናይ ሎማዓንቲ ዳርጋ ዕላልን ሰሓቕን ዝዓብለሎ ኩነታት ናይ ስራሕ እዩ ክኸውን። ጅግና ሓወይ፣ መን ይዓቢ? ብመን ክንጅምር? እሱ ዓቢ። እሱ ዓቢ። ወዲ ጀበሊ። ዝኾነ ኮይኑ መጀመርያ ግዜ ንሕና ከም ኣብዚ ቦታ እዚ ዘቕረብኩምና ነመስግን እንዲና። ኩሉ ሻዕ ተመሳጊንካ እንዲኻ ትኸይድ። እዚ ሓውና እዚ ዓቢ ናይ ኮሜዲ ከኣላ እዩ፣ ክኢላ እዩ። ካባይ ክኽእል እኳ ኣይምነይን እየ። ምኽንያቱ ሰብ ኣብ ውድድር ስለ ዝነብር ካባይ ይፈልጥ እዩ ክትብል ቁሩብ ይስምዓካ እዩ። ኩሉ ሻዕ ክፈልጥ እየ ክረክብ እየ ኢልካ እንዲኻ ትብገስ። ግን ካይፈተኹ ናይ ብሓቂ ተዋዛያይ ክኢላ እዩ፣ ኮሜድያን እዩ። ኣነ እውን እንታይ ይብለኒ ንሱ ዳሕራይ ክንሰምዕ ኢና። ብጣዕሚ እየ ዘኽብሮ። ነዛ መርበብ እዚኣ ኸዓ እዛ ህድሞና ነባሪት ብጣዕሚ ኢና ነመስግን። ንዓና ዋጋ ሂብኩም፣ ከምዚ ቦታ ሂብኩም፣ ከምዚ ጌርኩም ክተቕርቡና ሲ ብጣዕሚ እየ ዘመስግን ይብል ኣነ። የቐንየልና። ጅግና ሓወይ። እወ፣ ኣነ እውን እንታይ ክብል እየ ደሊ፣ ወይ እታ ዘረባ ዳ ቀዲሙኒ እምበር፣ ወዲ ጀበሊ ካብቶም ብሓፂሩ ስኒ ተንቀሳቓሲ ኮሜድያን እዩ። ኣብ ሓደ ቦታ ጠጠው ኢሉ፣ ተንቀሳቓሲ ስቱድዮ እንተበልክዎ ከማንሲ፣ ምክንያቱስ ንሕና ኮሜዲ ንሰርሕ ንኸውን፣ ኮሜድያን ንበሃል እንዲና፣ ወይ ኣብ ፍላሽ፣ ኣብ ፍላት ቴሌቪዥን፣ ኣብ ሞባይል፣ ኣብ ገለ ኢና ንረኣይ። ወዲ ጀበሊ ግን 48 ሰዓት ሰብ ከዘናግዕ፣ ሰብ ከስሕቕ፣ ብፅቡቅ ተለይኮይኑ ብሕማቅ ከልዕሎ ሰሚዐ ኣይፈልጥን እየ። ኣነ እውን ምስ ኩሎም ተዋሳእቲ፣ እንተ ኣብ ፊልም ድዩ፣ ኣብ ኮሜዲ ድዩ፣ ኣብ ከምዚ ሾው መሳሊ ድዩ፣ ገለ ምስ ኩሎም ተራኺበ እየ። ሎም መዓልቲ ግን ፍልይቲ መዓልቲ ዝገብራ ምስ ወዲ ጀበሊ ኣብ ህድሞና ነባሪት ከምዚ ኢሎም ምስኡ ምውድዳረይ ብሓፂሩ፣ ወዲ ጀበልስ ምሳይ ምውድዳሩ ስኒ በቃ ኣነ ብሓፂሩስ ከም ዝሰዓረኒ ጥራይ እየ ዝፈልጥ። ክብረት እዩ። ናይ ብሓቂ፣ ናይ ብሓቂ። የቐንየልና። መቸም ዝኾነ ኮይኑ ህድሞ ንዓና ሓውና እዩ። ናይ ብሓቂ ብጣዕሚ ኢና ንከባበር። እንተዘይተኸባቢርና ኩልና ውፅኢት ክህልወና ኣይኽእልን። ንሱ ብጣዕሚ ናይ ብሓቂ ክኢላ እዩ። ሰብ ናቱ ክተጥፍኣሉ የብልካን። ክኢላ እዩ፣ ንፉዕ እዩ፣ ፍቱው እዩ፣ ሰብ የኽብር። ጥራይ ተዋሳኣይ ከ ኣይኮነን፣ ስነ ምግባር ዝሓዘለ ተዋስኦ ኣለዎ። ሓወይ ሓፍተይ በሃላይ እዩ። ንሱ ከዓ በዚ ንዓይ ዝገለፀኒ ብጣዕሚ የመስግኖ። ንሱ እውን ንዓይ ከመስገነኒ በዓል ተስፋ እየ። እናተመሳገና የቐንየልና። ኣዝዩ መሳጢ እዩ። ክልተ ዓበይቲ ኮሜድያን ናይዚ ሃገር ክልቴኹም ፊት ንፊት ኣብዚ ኣጋጢምናኩም ኣለና ሎማዓንቲ። ፅቡቕ። እስኪ ወጀበለ ሓወይ፣ ሕጂ ናባኻ ካብዛ ናይ ጅግኑ ነጥቢ ተበጊሰ እንደ ክውከሰካ ደልየ ዘለኹ። ልክዕ ከምዚ ተንቀሳቓሲ ስቱድዮ ዝበሎ፣ ወጀበለ ከዓ ተንቀሳቓሲ ኮሜድያን ኢኻ። ናብ ዝተፈላለዩ ቦታታት እንዳኸድካ ኢኻ ንሰባት ተዕልል። ብዕላልካ ከዓ ዳርጋ ሙሉእ ህዝቢ ኤርትራ እዩ ዝፈልጠካ። ብመልክዕኻ ግን ዝፈልጠካ ውሑድ እዩ። ሕጂ ኣብዚ ኣብ ህድሞና ነባሪት ብምዕዳምና ሓደ ፅቡቕ ነገር ማለት እዩ። እስኪ እታ ተንቀሳቓሲ ኮሜድያን ዝበላሲ ናበይ ናበይ እንዳተንቀሳቐስካ ከመይ ኢኻ ይመስል እኳ፣ ክልቴና ኮሜድያን እንዲና። ንሱ ተፀባያይ ንካሜራ እዩ። ኣነ ግን መልሓሰይ ስለ ዘሳሕየኒ ኣብ እንዳ ሻሂ፣ ኣብ መጎጎ፣ ኣብ ገዛ፣ ኣብ እንዳ ሓዘን፣ ኣብ እንዳ መርዓ፣ ገለ ኩሉ ሳዕ ፍኑው እዩ መልሓሰይ። ፀጥዋ ኣይብልን እየ። ማለት 24 ሰዓት። ንሱ ግን ይፅበ እዩ። ምክንያቱ እተን መክሰብ ካየፃረየ ክንደይ እየ ዝወሃብ ኮሜዲ ገይረ ስለ ዝብል፣ ኣነ ግን የሳሕየኒ መልሓሰይ። ወላ ፍርቂ ለይቲ ሕጂ ለይቲ ትስእ። ምስ ሓትነይ ክድቅስ ከለኹ፣ ሓትነይ ሕጂ ትፈልጠኒ እያ። ለይቲ ዝስራሕ ደኣ እንታይ ኣለካ? ኣብ ባንኪ ገንዘብ የብልካ፣ ቆልዑ ይወለድካ፣ ሓዳር የብልካ። ለይቲ ስስ ንምንታይ ኢኻ ትስእ? ሕጂ ሓትነይ ትፈልጦ እያ ወልፊ ከም ዘለኒ። ኣሃ ትብለኒ ሓትነይ፣ ለባም እያ። ፈሊጠካ ኣለኹ። ሕጂ ክትዛረብ እንዲኻ ዘለኻ፣ ሕጂ ለይቲ እዩ። ምስ ደቂ ሕድርትና ዶ ክትዛረብ ኮይንካ? ኪድ ማይ ተሓፀብ። ቁርምት ኢልካ ክትድቅስ። ሕጂ ይውለፈካ እዩ፣ ትለምዶ። እቲ ዘረባሲ ከምዚ ክስታይ ምሽ ኣለካ፣ ከምዚ ምሳኻ ዝኸይድ ባህርያዊ ክስታይካ እዩ። ሕጂ እንድሕር ዘይተዛሪበ ኣነ ሕጂ ዓቕለይ ይፀብን። ከምዚ ሰብ ኣብ ንግዲ ከሲሩ ምሽ ሓሪቑ ገዝኡ ዝኸይድ ኣሎ፣ ኮሚደረ ምሻጥ ኣቢኒ ኢለ፣ ዘይሰምዑኒ ኢለ ወይ ዝሰምዑኒ ስኢነ ኢለ ኣነ ገዛ ሓሪቑ ከምዚ እናበልኩ እየ ዝኸይድ። ኣይ፣ ኣሁን ብኡ እየ ዝቕድሞ። ንሱ ግን ተፀባያይ እዩ። መልሓሰይሲ ካይትልሕልሓኒ። ቅድም እቶም ስቱድዮ ካይፀውዑኒ ኣይዝጥቀመላ እየ። ኣነ ግን ጥቀመላ ዘይኮንስ ከምዚ ዕንፍሮ ኣለኒ። እምቢ ብለኒ፣ ሱቕ ተይለሲ። ወላ ኣብዚ ኮፍ ኢለ፣ ስማዕ እስኪ፣ ሄላ፣ ጠናኸ፣ ኣበይ ዘይፈልጦ እኮ እየ። ኣበይ ኣርእስቲ ሽዑ የምፅእ። ኣርእስቲ ምስ ኣምፃኹ፣ እታ ዝተሳሕየን ነበረት ሽዑ ትልሕልሕ፣ ሽዑ ብሻሂ ውዑይ ምስ ሰተኹ ከዓ ደጊመያ ዝሰጥም ትበቁል ከዓ። የግግፅ። እዋ። ከምዚ ውፅእ እትው ምሽ ኣለካ። ሕጂ እዚ እንታይ ይኾነ መስልካ? ባህሪ ትወስዶ። ሕጂ እምብዛ ምዝርራብ ከማን ትዕወተሉ ኢኻ። ሰብ ገለ ክነፅገካ ገለ ክእል ጨው ዘለዎ ዘረባ እንድሕር ሕጂ ትመሃር ኢኻ ከዓ ካብ ሰብ። ብዙሕ ምዝራብ እኮ ይጠቕመካ እዩ። ኮንቨርሴሽን ሲ ካብ ገለ ትመሃር፣ ካብ ገለ ትእረም፣ ኣይኮነን ዝብሉኻ ገለ ገለ። ሕጂ እናመሓየሹ ንኸዓ ኸዱ ንሳቶም። ኖ፣ ኣይኮነትን ጀበሊ፣ ከምዚኣ እኳ እዛ ዝበልካያ ከምዚኣ ኩሉ ክትፈልጥ ስለ ዘይትኽእል፣ ሕጂ ከምዚ ጀነራል ናውለጅ እናፈለጥኩ ከይደ፣ ሳላ ኣብ ኩሉ ሃተፍተፍ ዝብል፣ ሃተፍተፍ እንድዮም ዝብልዎ ገሊኦም። ብጣዕሚ ጽቡቕ። ሃተፍተፍ እኮ ኣይኮነን እንዲ ባዕልና ክነረጋግጸልካ ንፈቱ። እቲ ጆክ መስሓቕ ጥራሕ ዘይኮነ፣ ከምኡ እውን ትምህርታዊ ሓዘል እዩ። ሙሉእ ትምህርታዊ ሓዘል እዩ እቲ ጆክ ዝነግሮ። ካበይ እዩ ዝብገስ? እቲ ፍልጠት ካበይ እዩ ዝብገስ? ከምኡ እውን ናይ ኢንግሊሽ ክእለትካ እውን ላዕሊ ምዃኑ እየ ዝፈልጥ። ኣብ ዝኾነ ክትዛረብ ከለኻ ኢንግሊሽ እንዳሓወስካ ኢኻ ትዛረብ። ካበይ እዩ ዝብገስ እዚ? ኖ፣ ኖ፣ እዚ መጀመርያ እንታይ ድዩ መሲልኩ? ትምህርቲ ማለት ከይድካ ብስሩዕ ትምሃሮ ትምህርቲ እዩ። ካብ ሰብ ትፈልጦ እውን ትምህርቲ እዩ። ንምሳሌ ሲ ናይ ርእሲ ኣተሓሕዛ። ሕጂ ኣነ ተጃሂረ ኣይኮንኩን፣ ምናልባት ከም ሰበ እየ። ምሽ ገሊኡ ሰብ ሕጂ ቴሌፎን ተሮ 07 14 44 33 ምሽ ትብሎ፣ ኒው በፂሑ ይመፅእ። እንታይ ኢኻ ዝበልካኒ? ዜሮ ክንዲ ኣይፅሕፋን ኢኻ። ዜሮ ክንዲ ይመፅእ ኸዓ። ክንደይ ኢኻ ዝበልካ? ገሊኡ ኸዓ 16 ቁፅሪ ሂብካዮ፣ ኣብ 3 ወርሒ እታ ዝሃብኩኻ ቁፅሪ ላ ከይፀሓፈን እኮ እዩ። ሕጂ እንታይ ምስልካ? መበቆለ ስርዓተ ኣካል ናይ ኣእምሮ ብስለት ኣሎ። ሕጂ ኣነ ሞር ብሱል ማለት እየ ዘይኮነ፣ ናይ ምሓዝ ክእለት ኣለኒ። ምሽ ይነግረኒ፣ ይሓትት እየ ኣነ ኸዓ። ከምዚ ኣምሓሩ እንታይ ይብሉ? ጠያቂ ኣዋቂ፣ ገሊኡ ሰብ ይሓፍር እዩ። እንግሊዝኛ ሕጂ ብገለ ክርኢ ከለኹ፣ እዚኣ እንታይ ማለት እያ ይብል። እንታይ ማለት እያ ነውሪ የብሉ። እቲ ግን እንታይ ማለት እያ እንድሕር ኢለዮም ስራብዓይ ክብሉኒ ኢሎም ስለ ኣነ ይሓፍርኒ። እዛ ኣከዳድና ኣይተጥዕመለይ ድያ? ዋላ በከዳድና እየ። ስማዕ ከምዚ ክትጥወይ ከለኹ ተጥዕመለይ ድያ? ኣንታ ዓይነይ ሸውሪሩ ዶ? ስለ ዝብል ኩሉ ይዕርየለይ ከዓ ሰብ። ኖ፣ ኖ፣ ጽቡቕ ኣለኻ፣ ኣይሸውረርካን። ገሊኦም ምስ ሸውሪርካ ብሉኻ። ሓንሳ ኣስሕት ተብላ እንዲኻ ዓይንኻ። ሸወራ፣ ኣታ ሸውሪረ ድየ? ኖ፣ ኖ፣ ጽቡቕ ኣለኻ። ወይላይ፣ ጽቡቕ ባእዚ። ምሕታት ባዕሉ ሲ ሓደ ጸጋ እዩ። መጀመርያ ሕብረተሰብና ኢልና ጥራይ ክነልዕል ከኣ ይብልና፣ ምስ ካልእ ሕብረተሰብ ክነወዳድሮ ኣለና። ዝኾነ ሰብ ሲ ኣብ ዝኾነ ሃገር እንድሕር ከይድካ፣ እዞን ጎረባብትና ሲ ተመሳሰልቲ እየን። ምናልባት ኣስፊሕዎ ዘረባ ምስ ጂኦግራፊ ተሓሒዝዎ ካይብልን እምበር፣ ሕጂ ጅቡቲ፣ ሶማል፣ ኤርትራ፣ እዚ ኢትዮጵያ፣ እዚ ምብራቕ ሱዳን ጋር ብዙሕ ዝመሳሰል ነገር ኣለዎ። ሕጂ እቲ ምምሳሳሉ እንታይ መስለካ? ኩሉስ ዳርጋ ወላ እዚ በዓል የመን ገለ ካብ ቀይሕ ባሕሪ ሕልፍ ኢሉ እንተ ኩሉስ ኣጋጣሚ ሲ ከም ባህሊ ብዙሕ ዘፍረየ ነገር ግዲ ዘይብሉ ተጃሃራ እዩ። ንምሳሌ ሕጂ እንዳ ሱዳን ገለ መለ ክትምሳሕ እንድሕር ከይድካ፣ ኣልሱዳን፣ ኣሻዕበ ሱዳኒ፣ ሱዳን ዝገበርናዮ፣ ሱዳን ንእንግሊዝ ዘመን፣ እንታይ መዓት እዩ። ልክዕ ኢኻ፣ የመን ተኸይድካ ኻ፣ ንሕና ጎቦታት ናህና ወርቂ እዩ፣ ንሕና ሰብ ታሪኽ። ሕጂ ግን ጀርመናዊ እንድዒ ንዑ ረሲዕዎ ግዲ፣ ጀርመናዊ ሕጂ ከመይ ዓድኹም እንተኢሉ ከምዚ ዓዲ ይብለካ። እንድዒ ደኺሙ እዩ፣ እንድዒ ቅድሚ ዘረባ ኣቑሑ ግዲ ሰደልካ ኮይኑ። ሕጂ መብዛሕትኡ እዞም ፕሮዳክት ዘይገበርና፣ እዞም ዘየፍረና ኣህዛብሲ መብዛሕትኡ ጥራይ ነብስና ከነደዓዕስ ኢና ንነብር። መና የለን፣ ኣባሓጎይ ዝገበሮ፣ ኣሞይ ዝገበሮ፣ ቀደም ሃጼ ድንግል፣ ሃጼ ገብረ ክንኪኤል፣ ገለመለ፣ የመን ተኸይድካ ኸዓ፣ ገለመለ፣ ዘይድያ ከምዚ ገይሮም፣ ቀደም ከምዚ ገይርና፣ ሕጂ ጥራይ ስፔክ እዩ ዝርኢ እቲ ህዝቢ ሲ፣ ክንዲ ናይ ቀዳማይ ማኪና ምዝዋር ዝጥራይ ኢና ንርኢ። ብድሕሪኡ ዘሎ ርኢ። ሕጂ ናይ ከምኡ ጸገም ኣለና። እዞም ኣህዛብ፣ እዞም ቀርኒ ኣፍሪቃ፣ እዚ በዓል የመን፣ እዚ ገለ መለታት ገለ እንድሕር ኣብ የመን ተኸይድካ ኸዓ ከምኡ። ኣልሻዕብ ኣልየመን፣ ህዝቢ የመን፣ ከም ህዝቢ የመን የለን። ካልእ ሰብ ዘይብሎም። ንሓደ ግብፃዊ እንተሓትካዮ ድቃስ ይኸልኣካ። ኣልምስር፣ ኣልፍርዖን፣ ኣልገለ፣ ኣልገለ፣ ከምዚ ገለ፣ ሽጉርቲ ነብቁል ኢና፣ ገለ መለ፣ መንገዲ ባቡር ብትሕቲ መሬት ኣለና። ባዕሎም ግዲ ዘይሰርሕዎ ኮይኑ፣ ጀርመን ግን ጀርመናዊ እኮ እዩ። ከመይ ዋላ ሓደ ጀርመን ከምዚ ዓዲ እዩ፣ ኖርማል ዋላ እዚ ህዝቢ እዚ ከም ህዝቢ ከማና እዩ። ንምንታይ ከምኡ ኢሉ ኢለ እንድሕር ሓቲተያ ንነብሰይ እንታይ ኣቑሑ ቅድሚ ዘረብኡ ስለ ዝሰደልካስ ኣይደክምን እዩ። ንሕና ንሰዶ ስለ ዘይብልና ጥራይ ኣጆኺ ነብሰይ ክሓልፈልኪ እዚ ዓይነት እዩ ዘረባ። የቐንየልና። ሓራይ ከምዚ ክትነግረና ጸኒሕካ ወዲ ጀበሊ ጃህራ ይፈቱ እዩ ብዙሕ ሰብ ወይ ከዓ ዝተፈላለየ ኣህዛብ ክትብለና ጸኒሕካ እንዲኻ። ጃህራ ካበይ እዩ መበገሲኡ? ካበይ እዩ ጃህራ? ጃህራ ኣነ ኮይኑ እንታይ ይስምዓኒ መሰኪ መጻንሒ ክኾነካ ክእል ሞራል ይበካ እዩ። ከምዚ ኣጆኻ ዝዓይነቱ እዩ። ከም ዘይብልካ ከለኻ ሲ ሕጂ ምስ ኣዴኻ ገለ መለ ነብስኻ ተጸናንዕ። ከምዚ እወ መጸናንዒ እዩ። ሕጂ ንምሳሌ ንሓደ ሰብ ገለ መለ ክትብሎ ከሎ ዋ ኣቦኻ ዝነበሮ ብኡ ክትቅጽል ኢሉ እዩ። ኣቦኻ እኮ ኣይነበረን። ሕጂ ኣቦኻ ዋ እንደያ እንደያ ብርሃነ ዋ ዝወደይ ሕጂስ ወይለይ ነይርዎም ኢሉ መበገሲ እውን ይኾነ ኸውን። ግን እቲ ዝብሎ ባይታ የብሉን። ንገሊኡ ከዓ ኮፍ የብሎ። ወይለይ ገይሩ እባ ይበሓጎ ኢልካ ኣብ ገዛ ኮፍ ትብል። ይኣኸለና ኢልካ ክልተ ጸገም ክህልዎ ከሎ ምናልባት ንገሊኡ ከባራትዖ ክእል ይኸውን፣ ንገሊኡ ገለ ኩሉ ነናቱ ስራሕ ኣለዎ። ከም በዓል ትምክሕቲ፣ ከም በዓል ጃህራ ነናቱ ኣለዎ። ሕሜታ፣ ሕጂ ሕሜታ ከማን ጉሩብ እኮ እዮም ኩሎም። ሕሜታ ጉሩብ እዩ፣ ጉሩብ እኮ ኢና ኩሉና። ኣነ ሕጂ ካብኡ ፍሉይ እየ ማለት ኣይኮንኩን። ግንሲ ከምዚ ዝኾንናስ እንታይ ኮይንና ኢና ኢለ ይዛረብ ዘለኹ እምበር ወላ ሓደ። ዝያዳ ወደ ኮይ ከዓ ዝያዳ ጎልፆ ክእል እዩ። ወደ ሞይ ካይብል ሲ ኣቦይ ጀበል እንድዩ፣ ወደ ኮይ እየ ዝብል። ንስኻ ወደ ሞይ ዝብለኒ። ጅግና ሓወይ ናባኻ ክንምለስ ከምዛ ክብለካ ፀኒሐ ንእሽተይ እንድዩ ቅስ ኣቢልካ እቲ ኮሜዲታትካ እቲ መስሓቕ ነገራትካ ንስቱድዮ ጥራሕ ዲኻ ተፀብዮ ወላስ ከመይ ኢኻ ኣብ ካልእ ኣጋጣሚታት ከ ትጥቀመሉ ኢኻ? እወ ኣነ ካብ ዝገርመኪ ብዙሓት ሰብ ሕጂ እንታይ ይገብር መሲሉኪ ሰብ ብዙሕ ሰብ ገለ ተስተባህለሉ እንዲኻ እንድዕር ተዋሳኣይ ኮይኑ እንድዕር ሃቢቡ ክስቶ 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 ገለ ኢሎሞ እንታይ ዝበሃል ገብር እቲ ህብረተሰብ ሲ ዓምና ምዃኑ ህብረተሰብ ጎይታና ምዃኑ ምክንያቱ ኣነ ሓንቲ ማስተር ሰሪሐ እቲ ህዝቢ እንተደይ ገዚእለይ ንዓይ ሕጂ ዓመ እዩ እቲ ህዝቢ፣ ጎይታ እዩ እቲ ህዝቢ። እሱ ድሃበኒ ሓሳብ፣ እሱ ድሃበኒ ሞራል ገይረ ከዓ እየ ድንቀሳቐስ ኣነ። ሕጂ ዝኾነ ነገር ዋላ ሓንቲ ገሊኦም ሓንቲ ስራሕ ከማን ሰሪሖም ኣብ ልዕሊ ህዝቢ ከም ዝፀብለል ክብሉ ገለ ደልዩ ሰባት ኣለዉ። ሕጂ ንዓይ ግን ብዙሓት ሰባት እንታይ ይብሉኒ፣ ኣንታ ተሰቢሉካ ድዩ ጅጉንስ ኣብቲ ስክሪን ኣብ ደገንስ ዋላ ሓንቲ ለውጢ ይብልካን። ኣነ ሕጂ ከም ባህርየይ ካብ ዝገርመካ ካብ ኣብቲ ተጠንቂቕካ ትሰርሖ እቲ ዲያሎግ ጌርካ ገለ ጌርካ ትሰርሖ ኣብ ደገ ንሰብ ኣብ ደገ ኮሜዲ ዝሰርሖ ብደገ ደገ ኢሉ ዝፃወቶ ዝስሕቆ ገለ እሱ ይበዝሕ። እቲ ናይ ብሓቂ ብቕዓት ናይ ኮሜድያን ከ እሱ እዩ። በቲ ናይ ሽዑ ኩነታት ፈጢርካ ንሰብ ከተስሕቕ ከለኻ እቲ ብቕዓት ዝበሃል እሱ እዩ። ብጣዕሚ ፅቡቕ። ፊድባክ ወይ ድማ እቲ ርእይቶታት ካብ ተዓዘብቲ ብዝተፈላለዩ ናትካ ስራሓት ይኹኑ ከመይ ትገልፆ? ብፍላይ ኣብ ናይ ደገ ማለት እየ፣ ኣብ ናይ ዩቲዩብ ተኸታተልቲ። እወ ሕጂ እንታይ መሲሉካ ሕጂ እቲ ናይ ደገን ናይ ዩቲዩብን ዋላ ናይዚ ህብረተሰብና ሕጂ ኣብ ዩቲዩብ ይስቀል ድሓር ብገለ ገይሩ ከዓኒ ይመፅእ ኣብዚ ዝርጋሕ ስለ ዝኾነ ሕጂ ብዝበለፀ ግን ሓደ ሓደ ዝፈልጠካ ወይ ድማ ኣብቲ ንኣብነት ሕጂ ከም ህድሞና ንበሎ ኣብኡ እዩ ዝመፅእ እቲ ኮመንት ናይ ሰብ ኖ ጅግኑ ከምዚ ገይሩ ጅግኑ ከምዚ ርኢና ፅቡቕ ዘረባ ሰሚዕና ፅቡቕ ሰሪሕካ ገለ ብዝበለፀ ግን እቲ ህብረተሰብና ኣብዚ ስለ ዘሎ ንሕና ከዓ ምስ ህብረተሰብና ስለ ዘለና ሕጂ ድኾነ ሰብ ብቅድሜኻ ገለ ምፅእ ክብል ከሎስ ናይ ዝኾነ ሰብ ብሩህ ገፅ ኢኻ ትርኢ። ሓደ ተፀዊጉ ጥምተካ ሰብ የለን። ዋላ ድኡደካ ሰብ ከማን ምሽ ተፀዊጉ ገንዘብ ኣይሃበኒ ክብለካ እዩ ዝፅበ። እቲ ስነ ጥበብ ግን ኣብ ቦትኡ ስለ ዘሎ መጀመርያ ስሒቑ ተዛንዩ እታ ጅግኑ ደይትበና ደኣ ተንደለቃሕናካ ሰልዲ ገለ እዩ ድብለካ። ሕጂ ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ፣ ብፍላይ ድማ ኣብ ውሽጢ ሃገር ኮንኩም ነዚ ውድድር እዚ ኣብ ምክትታል ትርከቡ ዘለኹም፣ ኣብዚ ውድድር እዚ ብምምጻእ፣ እዚ ውድድር እዚ ንኩሉ ክፉት ከም ምዃኑ እናሓበርና፣ ስለዚ ኣብዚ ውድድር ናይ ህድሞና ምቁር ውድድር ክፍትን እየ ወይ ድማ ኣነ ክሳተፍ እየ ዝብል ዝኾነ ተወዳዳራይ ናቱ መወዳድርቲ ካልኣዩ ሒዙ ክመጽእ ይኽእል እዩ። ኖ፣ ኣነስ ካልኣይ ባዕልኹም ርኸቡለይ፣ ምኽንያቱ ንዓይ ዝወዳደረኒ ሰብ የለን ዝብል እንድሕር ኣሎ ኸኣ በይኑ ይመጽእ፣ ካልኣይ ሓያል መወዳድርቲ ክንገብረሉ ኢና። ጅግና ሓወይ፣ ኣዝየ ዘመስግን ንክልቴኹም፣ ዕድሜና ኣኽቢርኩም ደጊመ ኣብዚ ምርካብኩም። ሕጂ ግን ናብ ውድድር ኢና ክንኣቱ። ከምዚ ዕላል እንዲና ከነውግዕ ጸኒሕና ዘለና። ሳዕስዕ እሞ ስራሕካ ግን ኣይትረስዕ እዩ። ክልቴኹም ሲ ተሃላለኽቲ ምዃንኩም ኣብዛ መድረኽ ኣይትረስዑ ክብለኩም ኢለ እየ። ምኽንያቱ ነፍሲ ወከፍ እዚ ውድድር ናይ ገዛእ ርእሱ ናቱ ዝሓቆፈ ነጥብታት ኣለዎ። በቲ ነጥብታት መሰረት ከኣ ተወዳዳራይ ተዓዊቱ 5,000 ናቕፋ ሒዙ ክኸይድ። ሕጂ 5,000 መን ጠቕሊልዋ ኸደ እዩ። ውይ፣ 5,000 መን ጠቕለላ እዩ። መባእሲት እያ፣ እዋ። እወ፣ ሕጂ ግድን እዩ። ናይ ባእሲ ኩነታት ይጅምር ኣሎ ማለት እዩ። በዚ መንፅር እዚ። ኣብዚ ተሓረቕ ኢኻ ኖ? መን ተደረረ ማለት እዩ። መን ተደረረ። መን ተደረረ። ስለዚ ዜሮ ማኖ ጌርካ እውን ምኻድ ስለ ዘሎ፣ ድዎ ማኖ ድዩ ኡኖ ማኖ ሒዝካ ንምኻድ ንዳሎ። መን ተደረረ፣ መን ጾመ ሓደረ። በቃ፣ ረረ እያ ትውድእ ክልቲኣ። ረረ እንድውድእ ክልቲኣ። ግን ኣጋጣሚ እዩ ከዓ። ከምዚ ናይ ተፃወትቲ ዳሕራይ ወላ ካይፈተኻ ምሽ እንቋዕ ፈጠረሉ ትብል፣ እንቋዕ ፈጠሮ ክንበሃል። ፅቡቕ። በሉ፣ ፀወታና ከመይ ከም ዝመስል ሕጂ መብርሂ ክህበኩም እየ። እዘን ኣብዚኣ ንዕዘበን ዘለና ዝርዝር ናይ ዓንኬል ልክዕ በታ ዕጫ ዝበፅሓትና መሰረት እንዳዘርና ኢና ክንከድ ኣብታ ውድድር። ኣብዛ ውድድር እዚኣ ጠቕላላ 15 ዝኸውን ዝርዝር ኣለና ናይዚ ውድድር እዚ። ካብዘን ዝርዝር እዚአን ሽዱሽተ ኢኹም ክትወዳደሩለን። ካብዘን 15፣ 14 ሰሪዕናየን ዘለና ሽዱሽተ ኢኹም ክትሳተፍወን። ብኡ መንፅር ከዓ ድምር ናይ ኩለን ነጥቢ ከዓ ቀዳማይን ካልኣይን መፍለይ ክኸውን እዩ። ነብሲ ወከፍ ውድድር ከከም ናቱ ሓይልን ሚዛንን ነጥቢ ደረጃታት ኣለዎ። እቲ ከቢድ ውድድር 40 ነጥቢ ይጅምር፣ እቲ ዝተሓተ ከዓ 15 ነጥቢ ይሕዝ ማለት እዩ። 40፣ 30፣ 20፣ 15 እንዳበለ እዩ ዝኸይድ እቲ ሬንጅ ናትና። ንኣብነት ኣብ ቀዳመይቲ ውድድር እንድሕር ጅግኑ ቀዳማይ ወፂኡ፣ ወጀበሊ ካልኣይ እንድሕር ወፂእኻ ዜሮ ይኮንካን ተምፅእ፣ 20 ኢኻ ተምፅእ፣ ፍርቂ ናቱ። 30 እንድሕር ኣምፂእካ ኣብታ ቀዳመይቲ ስዒርካ፣ ኣብታ ካልኣይቲ እንድሕር ስዒርካ 15 ጅግኑ፣ ፍርቂ ናቱ ሒዝካ ትኸይድ፣ ተደሚሩ ይኸይድ ማለት እዩ። ስለዚ ዝርዝር ናይዘን ውድድራት ሕጂ ክሕብረኩም እየ። ፅቡቕ። እታ ዘይተርፋ ክልተ ውድድራት ኣለዋ ኣብዚ ውድድር እዚ፣ ዘይተርፋ ግድን ንወስደን። እታ ቀዳመይቲ ዝበሰለ ስጋ ናይ ደርሆ፣ ዝበሰለ ስጋ እዚኣ 40 ነጥቢ ኣለዋ። ሰናፍጭ ጌርካ እያ ትብላዕ። ልክዕ ነዛ ሰናፍጭ ኣዝር ኣቢልና ኢና ንበልዓ። ካልኣይቲ ዘይትተርፍ ጉዕ ኣላትና። ጉዕ ብሚዛን መሰረት 40 ነጥቢ ትሕዝ እዚኣ ኸዓ። እታ ውድድር ጉዕ ንክልቴኹም ብማዕረ ግራም ተለኪዓ ትወሃበኩም። ነቲ ጉዕ ቀዲሙ ዝወድእ 40 ነጥቢ ኣለዎ። እዚአን እተን ዘይተርፋ ውድድራት እየን። እቲ ካልእ ዝተረፈ በዚ ዕጫ እዚ እዩ ዝበፅሓና። ዕጫ ጌርኩም ቁፅሪ 1 እንድሕር ንጅግኑ በፂሓቶ፣ ጅግኑ ተሲኡ ሸረር ምስ ኣበላ፣ ውድድር ጨመተ እንድሕር በፂሓቶ፣ ክልቴኹም ንውድድር ጨመተ ተወዳድርዋ። ሽዑ ወጀበል ኢኻ ትኸይድ። ብመስርዕ ማለት እዩ። ስለዚ እተን ተረፋ ውድድራት ክሕብር ሕጂ። ሳልሰይቲ ዝበሰለ እንቃቑሖ ሰሰለስተ ሓባ ብዘይ ማይ ክትበልዕዎን ኢኹም፣ 30 ነጥቢ ኣለወን። ዝበሰለ እንቃቑሖ ተቐሪፉ እዩ። ብምቕፃል ብርጭቕ ኣለዎ፣ ናቱ ዓቐን ኣለዎ፣ ብግራም ክወሃበኩም እዩ። እዚ ብርጭቕ እዚ ከዓ ኣቀዳዳሚ እዩ። ኣራንሺ ክልተ ሓባ 15 ነጥቢ፣ ብርጭቕ ልክዕ ከምኣ 15 ነጥቢ፣ ፈኮስቲ ውድድር ስለ ዝኾና። በናና ሰለስተ ሓባ ክትበልዑ ኢኹም፣ በናና 20 ነጥቢ ትሕዘልና ማለት እዩ። ካሮት 140 ግራም ኮይና 20 ነጥቢ። ወጀል ኩሉ ትበልዖ መስልኩም ዶ? ፈሪሕኩም ዲኹም? ካብዚ ክትመርፁ ኢኹም። ኣንዳ እሞ ብሓፂሩ ኣብኡ ከለኻ ስኒ ሱፐር ማርኬት ብላዕ ኣይትብለኒ ኣብኡ ከለኻ። በቃ። በርከ ሓይሉ ፋታ እንድዩ። ሱፐር ማርኬት። ሱቕ ቅድመኒ። ደሓን፣ ኣጀዋ፣ ኣጀዋ። ዕድል ከዓ ክሕግዘካ እዩ። ለሚን ክልተ ሓባ፣ እዚኣ ለሚን ከቢድ ስለ ዝኾነ 30 ነጥቢ ትሕዝ ማለት እዩ። ኣብ ስጋ ብኻልኣይ ክፋል ትመፃና እያ፣ ጥረ ስጋ ኣላትና። ጥረ ስጋ 100 ግራም ቀርዲድካ ብኻራ ጌርካ፣ ኣዋዘ ጌርካ፣ እናኣለካ ትበልዓ፣ እዚኣ ከዓ 40 ነጥቢ። ጥረ ስጋ ግን ኣብዚኣ ብዕጫ እንድሕር በፂሓትኩም ጥራሕ ኢኹም ክትበልዕዋ። ሕጂ ክትፎ ገለ እንድሕር ትፈትዉ ነርኩም ሲ ተኸይፍኩም ኢኹም። ጥራይ ኣፈይ ማይ መለኒ ለስለ ጥረ ኣንበቦ ቀልጡ። ዋይ፣ ዶንጌዶ፣ ዶንጌዶ። ቆሎ ከ ኣለና። እዛ ቆሎ እዚኣ ዓቐን ክወሃበኩም እዩ ብግራም። ሕጂ ከምዚ እንዳቆርጠምካ ደይኮነት ብመልሓስካ ጌርካ ኢኻ ነታ ቆሎ ክትበልዓ። ኣሪኹም ዲኹም? እምኒ ገለ መለ ይብሉ። ተኣሪዎ፣ ተኣሪዎ። ክኢላታት ኣራዮ፣ ኣሪኖ ኢና ብና ጣሕኒት። መልሓሲ ካብ ናቱ ናተይ ነዊሕ መስለኒ። ሕጂ እዚኣ ክትስዕር ኢኻ። ማይ ስሓ። ማይ ስሓ ድማ 1 ሊትሮ፣ እዚኣ ከዓ ልክዕ 20 ነጥቢ ኣለዋ። ፃዕዳ ሽጉርቲ 15 ግራም፣ 30 ነጥቢ ትሕዘልና። ብምቕፃል ቦርድ ኣላትና። እዚኣ ቦርድ እዚኣ ድሓር ከርእየኩም እየ ሕጊ ናይዛ ፀወታ። ኣብዚኣ ሓንቲ ፀወታ ክትህልወና እያ፣ ክሕብረኩም እየ። ኣስማት ናይ ዝተፈላለያ ዓድታት ናይ ሃገርና ብምጥቃስ እቲ ዝለዓለ ዝጠቐሰ ዕዉት ክኸውን እዩ፣ 20 ነጥቢ ክትሕዝ እያ። 1 ደቂቕን ፈረቓን እያ ክትወሃበኩም ነተን ዝርዝር ናይ ዓድታት፣ 15 ዓዲ ልዕሊ ኩሉ ዝጠቐሰ። ደሓን ሕጊ ኣለዋ ነታ ውድድር ክሕብረኩም እየ። ሕራይ፣ ኣብ መወዳእታ ክልቲኤን ተርፋና፣ እታ ሓንቲ ጨመተ እያ፣ ጨመተ እታ ናይ ታርጌት ማለት እዩ። ኣብኣ ኣርባዕተ ዝስንደዋ ጭማራ ንኣሽቱ ኣረው ናይ ማግኔቲክ ክወሃበኹም እየን። ንዐአን ሰዲድኩም ብድምር እቲ ተምፅኦ ነጥቢ ክድመር እዩ። ኣብኡ ከይድና ስለ ንገልፆ ፀገም ዘሎ ኣይኮነን። 20 ነጥቢ ኣለዋ። ኣብ መወዳእታ ድማ መበል 15 ቱፋሕ። ቱፋሕ። የሪፈኩም ዶ? ሓንቲ ቱፋሕ 20 ነጥቢ እዚ ኩሉ ኣለዋ። ብኸመይ ክጎፀ እየ ኣነ? ደሓን፣ ስኒ ዋላ የለ ገለ የለ። ተእትዎ። ጅግኑ ዋላ ኤክስ ትገብረን፣ ተዋስበን። እተን ናይ ታሕትን ላዕልን ጌርካ። ስለዚ ነዚ ይመስል እዚ ናይ ሎማዓንቲ ነካይዶ ውድድር። ካብዚአን ጠቕላላ 15 ዝተጠቕሳ ሽዱሽተ ኢኹም ክትወስዱ። እተን ክልተ ዘይተርፋ፣ ዝበሰለ ስጋን ጉዕን ዘይተርፋ እየን። ሕጂ እዚአን መወዳእታ ክንወስደን ይጽናሓልና እንድሕር ኢልኩም፣ ኣፅኒሕና ናብዚ ዕጫ ክንኣቱ ንኽእል ኢና። ጉዕ በሊዕናስ ክንዛረብ ከሸግረና ስለ ዝኾነ እንድሕር ኢልኩም መወዳእታ ክንገብራ ንኽእል ኢና ንጉዕ። ንሕና ኩሉ ግዜ ኣብ ቴክኒክ ናይ ዝፀወታና ከምኡ ኢና ንገብራ። ምክንያቱ ምቅያራት ክህልወና እዩ ማለት እዩ። መሪሩና ገንዘብ ሒዝና ክንከይድ። ስለዚ እዚኣ መብርሂታት እዚ ይመስላ። ሄሎ ሓፍተይ፣ ዝውስኽ ሓበሬታታት ወስኽለይ እሞ ዕጫ ከዳልወልካ ክፀንሕ እየ ኣነ። ከምዚ ክትብሎ ዝፀናሕካ ቃሬ፣ እቲ ዝርዝር ብዙሕ እዩ፣ 15 እንተኾነ ግን ካብኣተን ሽዱሽተ ኢኹም ክትወዳደሩ፣ እተን ክልተ ከዓ ግዴታ እየን ማለት እዩ። ከም ዝርእየኩም ዘለኹም ፍቕርና ኣብ ፍቕርና ይፅናሕ። ኣብ ውድድር ግን ብጣዕሚ ኢና። እስከ መን ዝስዕር ኮይኑ ይስምዓኩም? መን ይስዕር ትብል? ኣነ እንድዒ፣ ኣነ ምናልባት ብኹርምቲ ኣነ በልፅ መስለኒ፣ ብዙሕ ሰኣፈይ ስለ ዝጉፅጉፆ። ምን ሽሙ ደሓን እዩ ወላ ማለት እዩ፣ ኣሪግዎ ኣሎ ባዕሉ። ሽኮር በሊዑ ይድቅስ፣ ሻሂ ሰትዩ ይድቅስ፣ ካይጎፅጎፀ ኣነ ደሓን እዩ፣ ተሪር እዩ። ኾራቱመ እየ ኣነ። መስለኒ። ግን ኣወሓሕጣ ደኣ ካይበልፀኒ እምበር። እወ፣ ምግፋሕ ጎረሮ ዝበሃል ኣሎ። ካልኣይ ኣብ ዝሓለፈ ውድድር ዝተኻየደ፣ መስፍን ምስ ሓንጣል ሓያል ዝኾነ ውድድር እዮም ኣካይዶም። ስኒ ዘይብሉ ከሎ ኣብቲ ስኒ ዝያዳ ዝሓትት ውድድር ስዒርዎ እዩ። ሕጂ ኣብዚኣ ከጉርሓካ ነዛ ፎርማሴን ከይትራገብ። ክሕይኽ የብለይን፣ ክውሕጦ ኣለኒ። ኣይትተሃመል፣ እወ። ኣይትተሃመል። ዘይምትህመል። ፅቡቕ። ሄሎ ሓፍተይ፣ ዕጫ ክትብል እያ። ዳሕራይ ኣብቲ ቱቦ ካይተሓዝ እምበር። ቀዳማይ መን ጀመረ እዛ ሒዝኩማ ዘለኹም? ኣምቡላንስ ቀሪብኩም ዲኹም? ኣሎ። ኣሎ። ኣጋጣሚ ጥረ ስጋ ተሓነቐና። ኣሎ፣ ኣሎ። ሓሊበት ከዓ በዚኣ ከቀረብና። ንበልዖ እሱ። ጅብዚ ኢና ንኣቱ። ቁፅሪ ክንደይ በፂሓትካ? ክልተ፣ ክልተ። ቁፅሪ 1። ሓራይ ጅግና ሓወይ፣ ዕድል እናኾንካ ቀዳመይቲ በፂሓትካ ኣላ። ስለዚ እታ ቀዳመይቲ ንስኻ ኢኻ ትመርፃ እታ ዕጫ ማለት እዩ። ሓራይ። ናብዛ ሸረር ክንከይድ ኢና። ሓራይ ሓወይ። ሕጂ ኣነ ሸረር ከብል እየ፣ እታ ዝበፅሐትኒ ክስሕና እየ ማለት እዩ። ንኽልቴና ዲና? ኣይዋ፣ ኣነ እየ ዝጅምር ማለት እዩ። ራይ። ሕካ። ጅግና ሓወይ፣ ኣብ ዕጫ ከመይ ኢኻ? ሎተሪ ብብዝሒ ሎተሪ ተሓክክ ኮይኑ እዩ ዝስምዓኒ። ካብ ዝገርመካ ይሓክኽ ኣይበፅሐንን እንድዩ። ሕጂ ግን ዝድሪኦ ዘለኹ ሕጂ ኣራንሺ፣ በናና፣ ገለ ገለ ፀጥዑሙ ድብል ዘሎ ናባይ ክበፅሕ ምዃኑ ርግፀኛ እየ። እቲ ከቢድ ሲ ኣይብፃሕ። ኣይብፃሕኒ፣ ካብ ኩሉ ታጉዕ። ወጣ ካብ ኩሉ ታጉዕ። ጠዋሊ። ስለዚ እዛ ሕጂ ትበፅሓኩም ውፅኢት ንኣብነት ብርጭቕ እንድሕር ኮይና ክልቴኹም ኢኹም ንብርጭቕ ክትወዳደርዋ። ብርህቲ ትገብራ ማለት እዩ። ተረዲኣትኒ። በቃ። ስለዚ ክንጅምር ንኽእል ኢና። እዛ ናይ ዕጫ ወረቐት ክቕበለካ ጅግና ሓወይ፣ ናፃ ኮንካ መታን ክትሰርሕ። ኤኮ። ሕጂ ሓዝበል። ኣነ እንደ ሸረር ከብላ። እወ፣ ስኻ ከም ሓይልኻ ዋላ ክተንህራ ትኽእል ኢኻ፣ ፀገም የብላ። ፅናሕ፣ ንዕዳ ንዒ፣ መን ይብልኪ? እዚ ናይ ቴክኒክ እዩ። ዋይ፣ እስከ ጅግና ሓወይ እንታይ ኮን ትኸውን? ነደ፣ ሃወ ጀበላ ሓወይ። ኣነ ድማ በቲ ናተይ ጸሎት ይገብር ኣለኹ። ሕረ። እታ ቀላል ክትበፅሓሉ ይደሊ ኣሎ። ልስልስ ዝበለ፣ ልስልስ ዝበለ። ፍኹስ ዝበለ፣ ልስልስ ዝበለ። ዝበለ። ልስልስ ዝበለ። እዋ ዕድል፣ እዋ ዕድል። ዋ። ካሮቲ። ናይ ብሓቂ ዕድል። እወ፣ ጽቡቕ ዕድል። ስጋ እኮ እያ ሃሪማ ነይራ። ጥረ ስጋ ጥረ ስጋ እያ ሃሪማ ነይራ። ምልስ ኢላ። ከምዛ ወዲ ወላ ስፔከር እያ። ስፔከር እያ ተመሊሳ። ኣምጡልና በሉ እቲ ካሮቲ። ጽቡቕ። ኣብ ሓወይተን ካሮት መፂና ኣለዋ፣ ግን ከምቲ ናይ ኩሉ ግዜ ንገብሮ ክምዘን ስለ ዘለዎ ክትመዝነሎም ኢኻ። ወ፣ ክምዘን ኣለወን። ብማዕረ። እወ። እወ። ንኺድ። ጽቡቕ። ስለዚ ከኪሎም ፈረቓን ካሮት እዮም ክበልዑ። እሞ ከላ ንግደት ኣሕሊፍና ማለት እዩ። ንእሽተይ ንግደት። 90 ግራም። ሕጂ እንታይ ኢና ክንገብር? እዚኣ ክንዕይራ ኢና። ኩላ ኩላ ክትረአ ከላ 180 ግራም መፅያ ኣላ። ረኣይዋ፣ 180 ግራም ምስ መዐየሪታ። እተን ካሮት በይነን ግን 90 እየን። እታ መዐየሪት ከዓ 90 እያ። ሓራይ ሓፍ ከብላ እያ። 90፣ 90። እዚ 90 ግራም ካሮት ኢና ንበልዕ ዘለና። መዛናይ ኢኻ፣ መዛናይ። ጅግና ሓወይ። ናይ ብሓቂ መዛናይ። ማይ ምስታይ ይፍቀድ ድዩ? ነ፣ ነ፣ ይፍቀድኒ። በቃ? እዋይ። ምስ ወዳእኻ። እዚኣ ከዓ ካልኣይቲ። ነ፣ ነ። እዚኣ ከዓ ራእያ። ጅግና ራእያ። ናይ ወጀበሊ ኸ 180። 180። እዚኣ ኣውፅኣ። 90። 90። 90 ግራም ካሮት። ሕጂ ሓይሊ ናይ ስንን ቴክኒክ ኣወሓሕጣን ክልቲኡ ተወሃሂዱ ናይዚ ውድድር እዚ ዕዉታት ክገብረኩም እዩ ማለት እዩ። ጽቡቕ፣ ተዳለዉ። ሓደ ደቂቃ፣ ኣብ ውሽጢ እዚ ሓደ ደቂቕ እታ ዝበልዓኩማ እያ ክትረአ። እንታይ ማለት እየ? ኣብ ውሽጢ ሓደ ደቂቕ ንክልቲአን ዘይክትውድእወን ትኽእሉ ኢኹም። እንድሕሪ ዘይወዲእኩመን፣ እተን ተረፍ ይምዘና፣ እቲ ዝወሓደ ተረፍ ዘትረፈ እዩ ተዓዊቱ ዝብል። እዚኣ ብርህቲ እንድያ። ተወሳኺ ቅድሚ እዚ ሓደ ደቂቕ ነዘን ክልተ ካሮት፣ ምናልባሽ ክኢላ ካሮት ምብላዕ ክህሉ ይኽእል እዩ ካባኹም። ሕቡእ ናይ ታለንት ናይ ካሮት ዘለዎ ክህሉ ይኽእል እዩ። እንድሕር ቀልጢፉ ዛዚምዋ እሱ ዕዉት እዩ። ወዲእና። ሓደ ደቂቕ። ኣጆኹም፣ ደሓን ብሓንሳብ እየ ዝብግሰኩም። ተዳለዉ፣ ሄሎ ሓፍተይ ከነበግሶም ኢና። ተዳሊኹም? ተዳሊና። ሄሎ ክተበግሰና እያ። ሓደ፣ ክልተ፣ ኮታሕ ኮታሕ ጥራሕ ኢኻ ትሰምዕ። ዳርጋ ካሮት ብቕዲ ናይ ግሪስኒ ክብላዕ እርኢ ኣለኹ ሎማዓንቲ ኣብዚ መድረኽ። ኣጆኻ ወጀበሊ፣ ኣጆኻ ጅግን፣ ኣጆኹም። ስታይል ትርኢ ኣለኻ። 360 ዲግሪ እንዳዘረ እዩ ድብላ ዘሎ። ፎርሳ ወጀበሊ፣ ወጀበሊ፣ ቁሊሕ በሎ፣ ጠምቶ፣ ቴክኒክ እንታይ ዓይነት ይጥቀም ኣሎ ገለ ትርኢ ትኽእል ኢኻ። ዋ፣ የባራርየና ኣሎ፣ ይረስና ኣሎ፣ ኣዘን ካሮት የባራርየና ኣሎ። ነቲ ኣፍርቃ በልዓ፣ ነቲ ኣፍርቃ። ረስኒ ወስዳ ኣለዋ ኣሎ፣ ድን ጅግና ሓወይ። ቤላ እየን ደላ። ፎርሳ። ኣታ ከይዶም ዳርጋ ሓባ እንዲዮም ዳ። ኣሳሕላ ካሮት ትበሃል እዚ። ሰዓትና እንዳኸደት እያ፣ ሓደ ደቂቕ ስለ ዝኾነ። ሰዓት ኣኺላ ኣላ። ኣብ ኣፍኩም ዘሎ ወሓጡ ሕጂ። ቀልጢፍኩም ወሓጡ፣ ኣብ ኣፍኩም ዘሎ ወሓጡ። ጅማ ኣይንስተር። ቅድሚ ምምዛነይ ውድድር ከመይ ጸኒሑ? ብጣዕሚ። ብዓቕምና ጌርና መቸም። ብጣዕሚ ሓያል። ኣበላልዓ ሓያል እዩ፣ ግን ሓያል እዩ። ኣበላልዓ ዝኸኣለን ዘይከኣለን ኣሎ። እሞ ንምዘነን ዶ? ሽዑ ብድሕሪኡ ክንዕልል ኢና። ኧረ። ሃበኒ የለ ሃብ። ኣብሽር። እዛ ንዕዘባ ዘለና ናይ ጅግና እያ። 140። 140። ሶፍት ሃበኒ እሞ። እወ። ኧረ። ስለዚ ደሓን ንርኣያ፣ ኣብኣ ከለና ንርኣያ፣ ጸገም የለን። 140። 140 ርኢና ኣለና። እወ። እቲኣ 80 እንድያ ተዓያ፣ ፍልጥቲ እያ። 140። ማዕረ። ማዕረ። እምቧ። ከመይ፣ ከመይ ዳይ? ዝገርም እዩ። ጽንሓን ሓዘል። እወ፣ 140፣ እወ። 140። ሓደ ዓይነት ዓቐን። ክገርመካ ክትርእየን ከለኻ ብዓይኒ ሲ ወጀበል ዝተሳዕረ እዩ ዝመስል። ኣነ እውን ከማይ እያ መሲላትኒ። ክትርእያ ከለኻ። ድሕሪ ኸን ጅግኑ እንዳባራረየ የበልዐና ኣሎ ነዘን ካሮቲ። ክረስንኦ ድየን ደልየን እንዲና ኢልና። እወ። ዝገርም እዩ። እዚኣ ንዓይራ ደጊምና 140 መፅያ። 140 መፅያ። ምኽንያቱ እታ ቀዳመይቲ ወጀበል ብዙሕ በሊዑ። ክልቲኤን 140 መፅያ። ብዲጂታል ሲ ዘገርም እዩ። ወጀበል ከመይ ገሚትካያ ፀኒሕካ? እዛ ወዲ ተሳዒረ ዶ ኢልካ? ዋ፣ ዋ፣ ኣበላልዓ ንፉዓት እንዲዮም እዚኣቶም። ኣተኣኻኽባ ገንዘብ እዮም። ናይ ወዲ ጀበሊ ከመይ እዩ ጸኒሑ እዚ ውድድር? ናይ ብሓቂ ከቢድ። ኣነ ብዙሕ ብልዒ ተጠንቂቕካ ብላዕ ኢላ ኣደይ ስለ ዘዕበየኒ፣ ጅግኑ ግን ከም ብድላይካ ግዲ ኢላቶ ኮይና ቀዲሙኒ ነይሩ። ዝኾነ ግን ማዕረ እንተ ዋ፣ ኣደይ እንድሕራ ገዚፍካ በሊዕኻ፣ ዋ፣ ሕቖኻ ትህረም ገለ መለ። ጅግኑ ግን ነጻ እዩ ነይሩ፣ ምስ ኣብ ክሽነ እዩ ዝበልዕ ነይሩ። ጅግኑ ሓቂ ድያ እዛ ዘረባ? ናይ ብሓቂ ኣነ ሕጂ ከምዚ ገይረ ንመጀመርያ ግዜ እዚ ካሮቲ ይፈቱ እንዲ። እወ። ከምዚ ገይረ ብሓንሳብ መጅሙዕ ጠራራራ ኣቢልካ ምብላዕ ግን ንመጀመርያ ግዜ። ወላ፣ ወላ። ኣብዩ ነበረ ስናነይ ከማን ናይ ብሓቂ ሕጂ ብሕጂ ዝመጽእ ውድድር ኮራርምቲ ተሳሒቡ ስለ ዝኾነ ያላ ንቐጽል ጥራይ እዩ ውድድርና። እወ፣ ፍናን ይስምዓኒ ዘሎ። ስኒ ዘትርር ክንበልዕ ኢና። ብጣዕሚ ጽቡቕ። ስለዚ ክንቅጽል ኢና ናብ ካልኣይቲ ውድድር። ሓራይ። ሕጂ ተስፋ ዘይምቑራጽ ርኢኻያ ኣለኻ ወጀበሊ ሓወይ። ኣብዚኣ ምስ ረኣኻያ እንተን ዓቐንሲ ተሳዒረ ኢልካ ተዳሂልካ ነይርካ። እዋ፣ እዋ። ግን ረኣያ እታ ዲጂታል ሚዛን ማዕረ ክንደይ ትጠቅም። እዋ፣ እዋ፣ ናይ ብሓቂ። ፍቱዋት ተኸታተልቲ፣ ቀዳማይ ውድድር ብምውዳእ ሕጂ ናብ ካልኣይ ውድድር ኢና ንኸይድ ዘለና። ወዲ ጀበሊ ናባኻ እያ እታ ዕጫ። ስለዚ እታ ዕጫኻ ንምርኣይ፣ ዕድልካ ንምርኣይ ናብ እዛ ሸረር ክወስደካ። ወጀበርስ ዕድለኛ ኮይኑ ይስምዓኒ ኣሎ። ላላ ዕድለኛ ኣብ ዘረባ እየ። ናዕባ ተስፋይ ተቆርጠኒ። ጅግና ኣንተ ወይ ምሽሪ ኢኻ ናትካ ዕድለኛ። ሞራል ኢኻ ትህቦ ሰብ። እወ፣ ሰብ ሞራል ኢኻ ትህቦ። መምቁሩ ሕረር ኣቢልካ ምቁር ሕረ ዶ? እወ። ታጉዕ ትበሃል ንዮ በላ። እንታይ ትበጽሓካ ይመስለካ ወዲ ጀበሊ ካብዚ ዕጫ ዘሎ? ኣነስ ባናና ምተመነኹ፣ ባናና ጥራይ ስለ ዝበልዕ። ግን ካልእ መቸም እንታይ ይግበር? በቃ ሓይሊ ክትገብረላ ትኽእል ኢኻ። ሪኢኻ ምስኪን፣ ምስኣ ከመይ ኢለ ከይደ? ሒዛት። ማይ። ማይ። 1 ሊትሮ ማይ። እንታይ ገበርናካ ኣታ? ቅድሚ ንጉስ ማይ። ውድድር ገና ኣብ ምቕጻሉ ስለ ዘሎ እታ ማይ ፍርቂ ሊትሮ እዮም ክሰትይዋ። ፍርቂ ሊትሮ ተገይራትሎም? ፍርቂ ሊትሮ ተገይራትሎም ኣላ። 1 ሊትሮ እንድያ ነይራ። ግርም ገበርካ። ፍርቂ ሊትሮ ተገይራትልኩም ኣላ ማለት እዩ። ገና ውድድር ስለ ዘሎ። ቀምበይበይ ከዓ ከይትብሉ ሽዑ። ፍታሕ እዚኣ። ክኣቱ ከሎ ጨምቦላሕ እናበለ ክኣቱ እቲ ካልእ መግቢ። ዓባይ ፍታሕ። እወ፣ እዚኣ ከይሰይና መታን ኣብ ማይ ቅድም ደይ ንውከሶም። ኣነሲ ክርእዮም ከለኹ ከምዚ ሓንበስቲ ኮይኖም ይስምዑኺ ዶ ሄሉ ሓፍተይ? ሓንበስቲ ኮይኖም ዶ ስምዑኺ? ርእይ እሞ ብልዮም። መንእሰያት ከዓ፣ መንእሰያት። ዕድመ ገለ ርኢኻስ ደቂ 17፣ 18ስ ንኽገብሮስ ድሽገሩ ዘለዉ ኮይኑ ደይስምዓኒ። ከምዚ ብባጽዕ ምስ እተኸዮምስ ብዓሰብ ዝወጹ ኮይኑ ይስምዓካ፣ እቲ ኤነርጂኦም ሕጉሰካ። ልክዕ። ሓቂ ድዩ? ሕጂ ኣብ ማይ ከመይ ኢኹም ኣብ ምሕንባስ? ካብ ዝገርመካ እቲ መበገሲ ኣብ ከባቢና በዓል ኣኽርያ፣ ማይ ኣንበሳ፣ ማይ ኣድርያና ገለ ገለ ዝበሃል ነይሩ እንዲና ተለማሚድናዮ። ደሓር ድማ ምስ ጎበዝኩ ኸዓ፣ እዋእ፣ ጠፊእካ ዶ በዓል ባጽዕ ጎርጉሱም፣ በዓል ርእሲ ምድሪ፣ እዋእ፣ ኣምላኽ ዳሃበና ጸጋ ቀይሕ ባሕሪ፣ እዋእ፣ ዘዘሊልካ ወቲፎ እንዳኣተኻ ምሕንባስ እዩ እምበር፣ እንታይ ደኣ ንምሕንባስ ደኣ ድሕር ዋላ ምስታይ ተበልካ ከዓኒ፣ ሳላ ስዋ፣ ሳላ ቢራ እንታይ ተሳኢኑ፣ ወጠምጠም ምባልሲ ድሕር ኣይብልን እየ፣ ኣጆኻ። በቃ፣ ኣጆኻ። ጽቡቕ። ወጀበለኸ ከመይ ኢኻ? ባጽዕ። ኣነ ሓቂ ሓይሽ ኣብ ማይ ሽሑል እየ ዝሕጸብ፣ ምሕንባስ ለሚደ። ኣብ ደቀምሓረ። ግን ኣብኡ ብዙሕ ስለ ትሓንቕ ዝነበረት እታ ናህና ክስታይ ሰብ ትቐትል ነይራ። ሕጂ ሓትነይ ተፍርሃኒ ነይራ። ተጠንቀቕ፣ ተጠንቀቕ፣ መልኣከ ሞት ኣብኡ ይጸንሕ ገለ። ግን ኣብ ባጽዕ ክሳዕ ዓሰብ መቸም ሓምቢሰ እየ። ናይ ብሓቂ ጽቡቕ ሓምቢሰ። ግን ካብ ከብደ እየ ዝሕምብስ። ካብዚ ሲ ዘውጻኒ ካይስእን ካብ ዝሕምብስ ምስቶም ቆልዑ ማለት እዩ። ኣለኹ። እወ፣ ኣለኹ። ክሕምብስ ከሎ ከምዚ እናበልኩ ውሽጢ ከምዚ ሜዞ ባኞ፣ ብራቮ። ደሓይ። ጽቡቕ። ዋላ ኣብ በዓል ባጽዕ እውን መልኣከ ሞት ኣበይ ኢሉ ከይረክብ፣ ምኽንያቱ ገፊሕ ስለ ዝኾነ ሲ። ኖ፣ ኖ፣ ኣብ ባጽዕ ካብ መልኣከ ሞት ኣይኮንካን ትፈርህ። ካብ እዛ እንታይ እዮም ዝብልዎ? ሻርክ። ወለ ሻርክ፣ ሻርክ፣ እወ፣ ሻርክ እዮም ዝብልዎ። ግን ኣብ ውቅያኖስ ኣሎ ስለ ዝብሉኻ ኣይትፈርህን። ኣብ ውቅያኖስ ኮይኑ፣ ኣብ ዓቢ ውቅያኖስ፣ ኣብ ቀይሕ ባሕሪ ብዙሕ የለን። ቀይሕ ባሕሪ ከዓ ገፊሕ ስለ ዝኾነ ኣብ ኤርትራ ብዙሕ ኢኻ ትሕጸብ። ምሳሌ ኣብ ዓሰብ፣ ኣብ ኢራፋይሌ፣ ኣብ ፎሮ፣ ገፊሕ እኮ እዩ ቀይሕ ባሕሪ ናይ ኤርትራ። 1200 ኣብ ፎሮ፣ ኣብ ቀይሕ ባሕሪ ኪሎ ሜትር ኣለና። ክሳዕ እናተሓጸብካ ኢኻ ትመጽእ። ኣብ ፎሮ ትሕጸብ፣ ኣብ ቀይሕ ባሕሪ ትሕጸብ፣ ኣብ ኢራፋይሌ ትሕጸብ፣ ኣብ ገላዕሎ ትሕጸብ፣ ኣብ ጢዖ ትሕጸብ። እንዳተሓጸብካ ኢኻ ትመጽእ። እወ። በዚ ድሕር ከይድካ ከዓ በዚ ባርካ ገለ መለ በዚ ክስተሓርካ ከዓ ብዙሕ ኢኻ ኣብኡ። ልክዕ። ጽቡቕ። ስለዚ ነዛ ናይ ማይ ውድድር ንክልቴኹም ማዕረ እያ እዚኣ፣ ቀላል እያ ማለት እዩ። ከምዚ ክትብሎ ዝጸናሕኩም ቀይሕ ባሕሪ ብግቡእ ኢኹም ተጠቂምኩምሉ፣ ክልቴኹም ብትኽክል ንሕምብስ ኢና ኢኹም ክትብሉ ጸኒሕኩም። ስለዚ ክንዲ ናይ ቀይሕ ባሕሪ ብዝሒ እኮ ተዘይኮነስ ካብኡ ግን ብጭልፋ ሒዝናልኩም መጺና ኣለና። እዚ ኸኣ ጨዋም ኣይኮነን፣ ማይ ዝስተ እዩ፣ ንውድድር ስለ ዝኾነ ማለት እዩ። ስለዚ እዚ ግዜ የብሉን፣ ተቐዲሙ ዝወደአ ንሱ ይዕውት ክኸውን። 20 ነጥቢ ድማ ክትሕዝ እያ ሄሉ ሓፍተይ፣ እዛ ውድድር እዚኣ 20 ነጥቢ ኣለዋ። ርዱእ ድዩ? 20 ነጥቢ እያ ናይዛ ናይ ማይ ውድድር። ስለዚ ተዳለዉ፣ ጅምረልኩም ኢና። ሓዝዋ ካብ ምኽፋት እያ። ብዝሒ ዝኸዓወ ደያኑ ነጥቢ ከጉድልሉ እዮም። ክትሕዝዋ ትኽእሉ ኢኹም ኣቢልኩም። ኣጆኻ፣ ኣጆኻ ሓወይ፣ ተርክቦ ኢኻ። ኣብ ምስታይ ግፍሓት ጎረሮ እዩ ወሳንነት ዘለዎ። ቻው። እዋ። ተረፍ ኣለዎ። የብሉን? ዳርጋ ኣብ መዓኮር እዩ። ኣብ ምኽፋት እያ ግዜ ቀቲላትለይ። እሳ ሕጂ ውድድር እያ። ከይተፍስስ ኢልኩምና። ኣሳፍሪዕኩምና። ኣጆ። እንታይ ረ? ኣብታ ሕጊ ናይታ ውድድር ከምዚ ጸቒጥካ ምሽ ትሕዞ ቦጨቕ ኢሉ ስለ እሞ ዝፍዖ ንዓ ኢለ። ኣብዚ ገይረ ፈቲነ እንዲ ኣብያ ደሓን። ሕጂ ውድድር ሲ ብንእሽተይ ነገር ኢኻ ትሰዓር፣ በታ ምኽፋት ትሰዓር። ግን ክልቲኦም ጽቡቕ እዮም ከይዶም። ኣብ ምኽፋት ይቕርብ። ኣው፣ ኣብ ምኽፋት፣ ኣብ ምኽፋት። እስካቶ ገይሩ ድሓር ጅጉን እስካቶ ገይሩ። ናይቲ ነዊሕ ናይ ዳሕራይ ኣብ ከምዚ ውድድር ከዓ ካይትሕነቕ ኣይበሃልን እዩ። ዋላ ይተሓነቕ። ዋላ ይሙት፣ እወ፣ ዋላ ሓንቲ። ኣሳትዩ እንዲ ፍርሒ ንሲ ቀስ ከይትሕነቕ ኢለ ከዓ ኣነ። ኖ፣ ኖ፣ ካይትሕነቕ ትብሎ ገለ መለ እንታይ ድማ ዋጋ ዘይብሉ እዩ። ገለ ሒዝካ እኮ ኢኻ ትከይድ። ወይ ክትሕነቕ ኢኻ ወይ ድማ እንድሕር እሱ ተሓኒቑ፣ እተን ሓሙሽተ ኣነ ሒዘ ንኸይድ። ብዝኾነ ክልቲኹም ጽቡቕ ኢኹም ተወዳዲርኩም። ቁሩብ ኣብታ ናይ ምኽፋት እያ ንዓኻ ጅግኑ ቢላትካ ጸኒሓ። እወ፣ ንእሽተይ ነጥቢ ውስኽ ተብሉ እንተኾኑ ኣብታ ናይ ምኽፋት። ብጣዕሚ ጽቡቕ፣ ጽቡቕ፣ ጽቡቕ። ስለዚ እዚ ክንከታተሎ ዝጸናሕና ካልኣይ ውድድር ናይዚ ነካይዶ ዘለና ናይ ሎማዓንቲ ውድድርና እዩ። ኣብዚ ውድድር እዚ ወጀበሊ 20 ነጥቢ ተዓዊቱ ኣሎ፣ ጅግኑ ድማ 10 ወሲድካ ኣለኻ። ክትዛነዩ፣ ክትዘናግዑ፣ ብዓቢኡ እውን ክትስሕቁ ምስ ትደልዩ፣ ምቁር ውድድር ኣብ ህድሞና ነባሪት ነዚ እዩ ቀሪብልኩም ዘሎ። ኩሉ ግዜ ምርጫኹም ምቁር ውድድር ኣብ ህድሞና ነባሪት ይኹን። ሕራይ ጅግኑ ሓወይ፣ ኣነ ከምቲ ደጋጊመ ዝብሎ ዘለኹ፣ ክልቲኹም ንኣሽቱ ኮንኩም ኢኹም ትስምዑኒ፣ ደቂ 16 ዓመት ከምቲ ዓንተወይ ዝጠቐስኩዎ። እስከ ጅግኑ ናብቲ ናይ ብሓቂ ነገር ምልስ ኢልና ክንዕዘብ ከለና፣ ኣዚኻ ንእሽተይ ምዃን፣ ናትካ ምስሊ ክርኢ ከሎስ ምስ ንእሽተይ ንእሽተይ ምስ ዓቢ ዓቢ እንዲ፣ ግን ክሳብ ሕጂ ሲ ኣዚኻ ንእሽተይ ሸባብ ዘለኻ ኢኻ ትመስል። እዚ ካብ ምንታይ ይብገስ? እስከ ናይ ስድራኻ ድሕረ ባይታኸ ምልስ ኢልና፣ በኹሪ ጓልካ ጓል ክንደይ ዓመት ኮይና ኣላ? እቲ ጥበብ ከ ሓጊዝካ ድዩ ነዚ መንእሰይ ኮንካ ነዊሕ ዓመታት ንኽትቅጽል? ኣነ ካብ ዝገርመካ ዕድመይ እንድሕር ክዛረብ ኮይነ፣ 1962 ዓመተ ምህረት ፈረንጂ ወርሒ 1 ኣብ ሓድሽ ዓዲ ዝተባህለ ቦታ ኣብ ካንሸሎ እንዳ ኣቦይ ተኽለ ኣበድ ኣብኡ ተወሊደ። ብረታዊ ቃልስስ ሓንቲ ዓመት እያ ቀዲማ። እወን፣ ሕጂ ዝመጽእ ዘሎ ድሕሪ ክልተ ወርሒ ድየ ገለ ስኒ፣ 62 ዓመት ገብር እየ። ካብ 1962 ልክዕ 62 ማለት እዩ። በቃ ልክዕ፣ 19። ጽቡቕ። በቃ ወዲ 62 ክኸውን ማለት እየ። እታ ዝዓበየት በኹሪ ጓለይ ድማኒ፣ ዳርጋ ሕጂ 40 ጌራ ትኸውን እያ። ኣነስ ወዲ 18፣ ወዲ 19፣ ወዲ 20 ከለኹስ ጓል 2 ዓመት ቆልዓ ነይራትኒ ማለት እዩ። እዋይ፣ ዓርከይ። እዋይ። ሕጂ እቲ ብዛዕባ እቲ ናይ ዕድመ ትብሎ ዘለኻ ድማኒ፣ ኩሉ ግዜ ኣካላት ኣይኮነን ደኣርግ፣ ርእሲ እዩ ደኣርግ። እንድሕር ሱቕ ኢልካ ናይ ዓበይቲ ትሓስብ፣ ቁኒን ትብል፣ ብናብራኻ ትጭነቕ፣ ንእሽተይ ረኺብካ ተመስገን ደይትብል እንድሕር ኮንካ፣ ዓቢ ዓቢ እንድሕር ትጥምት ኮንካ፣ ብሓጺሩ ስኒ፣ ሞተር እንድሕር ሱቕ ኢሉ ዓዕ ድብል ኮይኑ፣ እንዳኣረገ እዩ ዝኸይድ። እንድሕር እንዳዓረፈ፣ እንዳተሓደሰ እንድሕር ኸይዱ ኮይኑ ግን ንነዊሕ ግዜ ይጸንሕ። ሕጂ ካብ ምንታይ ክብሎ እየ ደሊ ኣነ ኣይጉሂነ። ኣነ ክጃሃር ኣይኮንኩን፣ ኣነ ድኻየ፣ ደለኒ ይብለይን። ብጣዕሚ ካብቶም ትሑታት ሕብረተሰብ ኣለዉ ዝበሃሉ ካብኣቶም እየ። መሊሰ ኣነ እንድሕር ወሲኸሉ ግን ክሳብ እዚአን 60 ድብለን ዘለኹ ከማን ኣይምጸናሕኩን ነይረ። ኣነ ሕጂ ልክዕ ምስ ንእሽተይ ንእሽተይ፣ ምስ ዓቢ ዓቢ፣ ንእሽተይ ቆልዓ ንዓይ ወዲ 4 ዓመት መጺኡ ኮፍ ኣቢሉ፣ ጅግኑ፣ እዚኣስ እንታይ እያ? ዋላ ናይ 2 ሰዓት ትኹን ዘረባ። እንድሕር እታ ኸይዳ እታ ቆልዓ ግደፈና ገለ ኢለ ይከይድኒ። ስቕ ኢለ እየ ዝሰምዖ ጠጠው ኢለ ኣነ። ዓበይቲ ኣንስቲ ዋላ ደቂ 70 ድየን ደቂ 80 እንድሕር ኮይነን፣ ኣነ ዝፈልጥ ናይ ሕጂ። እሰን ከዓ ናይ ዘመን እንግሊዝ እንድሕር ተዛሪበናኒ፣ ልክዕ ምስኦም ኮይነ እንግሊዝ እወ ፈልጦ ኣርኪበሉ እንድየ ብለን። ኣርኪበሉ ሽዑ እንድዩ ከምዚ ድሓር መን ሽሙ ከም ምስ ኮነ ገለ ኢለ ሕጂ ልክዕ ምስ ዝኾነ ሰብ ማል ሲስተም እንድሕር ሶኬት ትኣቱ ኮይንካ፣ ካልኣይ ብሓጺሩ ስኒ ደይ ምጭናቕ ንዝመጸካ ሽግር፣ እንድሕር ደይ ትጭነቕ። ኣነ ሕጂ ካብ ዝገርመካ እግዚኣብሔር ይመስገን፣ 16 ቆልዑ ወሊደ። እዞም 16ኦም ቆልዑ ብህይወት ኣለዉ። ሕጂ እቶም ደቀይ እዮም 16። እታ ሓንቲ ጓለይ ኣርባዕተ፣ ሓሙሽተ ወሊዳ ኣላ፣ እታ ቦኽሪ። እታ ምንኣስ ኣርባዕተ ወሊዳ ኣላ። እታ ሓንቲ ሰለስተ ወሊዳ ኣላ። እታ ሓንቲ ክልተ ወሊዳ ኣላ። እታ ሓንቲ ከዓኒ ሕጂ ኣመሪዐያ፣ ሕጂ ዝቐረባ ግዜ ሓደ ወሊዳ። ሕጂ ጥቕልል ኣቢልካ ኣነ ጥራይሲ ደቀይን ደቂ ደቀይን ዳርጋ ከባቢ 25 ዲና ገለ መለ በጺሕና ኣለና። ወዲ ሓወቦይ፣ ወዲ ኣኮይ፣ ወዲ ኣሞይ ደይብሉ ማለት እዩ። ዋ፣ ዕድለኛ ኢኻ ጅግና ሓወይ። ዋ፣ ዋ፣ ዋ። ሕጂ በል ዕድመን ጥዕናን ሃቦም፣ የዕብዮም ከኣ እዞም ተወሊዶም ዓብዮም፣ ዘለዉ። ዓብዮም፣ ዓብዮም፣ ዓብዮም። ሕጂ እሱ ስለ ዝኾነ ከምዚ ዝብለካ ዘለኹ ክንዲ ዝደኣኽሉ ቆልዑ ሒዝካስ ኣብዚ ሕጂ እዚ ምርኩስ ሒዝካ ክትጭነቕ ክትጽለል ገለ ዝግባእካ ነይሩ። ዓለም ትኸይድ ኣላ፣ ንስኻ ከዓ ሱቕ ኢልካ ከዓ ኪድ ጥራይ። ዋላ ሓንቲ ድሕር ኣብ ጭንቅን ንዝኾነ ነገር ምስ ኣምላኽ ይኹን ምስ ሰብ ዘይትጨቃጨቕ እንድሕር ኮንካ ዕድሜኻ ነዊሕ ኩሉ ግዜ። ደቅኻ ጥራሕ እዮም 16? ደቅኻ፣ ደቂ እዮም 16 እዮም። ብጣዕሚ ዕድል እዩ እዚ። ናይ ብሓቂ ንምዕባዮም ከቢድ እዩ። 16 ቆልዑ ተወሊድካ ነዚኦም እንዳዓበኻ ከይተጨነቅካ ኣብዚ ዕድመ እዚ ምብፃሕካ። በል ጅግና ሓወይ፣ ነዞም ተወሊዶም ዘለዉ ደቅኻን ደቂ ደቅኻን ክሳብ ኣብቲ ዝለዓለ ደረጃ የብፅሓዮም፣ ዕድመን ጥዕናን ሃቦም። ንዓኻ ድማ ፅንሓልና ዝዓርከይ መመሊስካ እሞ ኣያ ጅግኑ ክብል እምበረይ። ከይተእርገኒ። ኣይትደልያን ኢኻ። ሃኒ ገለ በለኒ። እዋ፣ ጅግና ሓወይ፣ ጅግና ዓርከይ እንደ ክብለካ ውዒለ ከምኡ ሕሸኒ። ወዲ 54 ገለ ጥራሕ ገሚተካ። ኣነ እኮ 62 እየ ኣለኹ። ዋይ ዝዓርከይ። ዝገርም እዩ። ጅግኑ ከምዚ ክትብለና ዝጸናሕካ ኣዝዩ ልቦናዊ ዘለዎ ምኽሪ ኢኻ ክትበና ጸኒሕካ። እታ ሓንቲ ዝፈተኽዋ ግን ምስ ኣምላኽን ምስ ሰብን ክትጭነቕ የብልካን ኢኻ ክትብለና ጸኒሕካ እሞኒ ኣእምሮኻ ከም ዝገበርካዮ እዩ። ስለዚ እዚኣ ዓባይ ምኽሪ ኢኻ ሂብካና። የቐንየልና። ናብ ወዲ ጀበሊ ክነብል። ወዲ ጀበሊ ኣብ ብዙሕ ዕላላትካ ከም ዝሰምዖ ምስ ሓትነይ ሓትነይ እንዳበልካ ኢኻ ትዛረብ። ምስኣ ዲኻ ትነብር? ሓዳር ኣለካ ድዩ? ቆልዑት? ኖ፣ ኖ፣ ኣነ ሓዳር የብለይን። ቀዳማይ ነገር ውላድ የብለይን። መም ምኽንያቱ ኣለዎ እንድዩ። መጀመርያ ንጅግኑ ከም ተዋሳኢን ከም ኮሜዲ ስለ ዝሓጻጺብዎ እዩ። ሕጂ ማለተይሲ ክደጋግሞ እየ እምበር ኣይተዛረበን ካይብሉን እምበር እሱ ዳርጋ ብዙሕ፣ መጀመርያ እንታይ ድዩ መሲሉካ? ምናልባት ምስ ጅግኑ ብዙሕ የዘራኽበና ኣሎ፣ ከም ኣሕዋት መጠን፣ ከም መወዳድርቲ መጠን። ዓሻ እንድሕር ኮይኑ ሰብ፣ ዓሻ ክበሃል ከሎ መሃንዲስ ኣይኮነን፣ ሬድዮ ይዕሪን ማለት ኣይኮን። ዓሻ ክትብል ከለኻሲ ኣብ ሕብረተሰብሲ ብዙሕ ዘይግድሶ፣ ከምዚ ከም በዓል ካይብሉኒ፣ ከም በዓል ክስሕቁኒ እዮም፣ ገለ ከምዚ ባህላዊ ሰብ እንድሕር ኮይንካ ቀልጢፍካ ኢኻ ትኣርግ። ካይብሉኒ ገለ መለ ገለ። ነፃ ዓለም ብመዓኮራ ትምፃ ብርእሳ ትምፃ እንተ ኢልካ ደሓን እዩ። ሕጂ ናተይ ናይ ጅግኑ ዳርጋ ከምኡ እኮ እዩ። ኣዕሩኽ ኮይና ብኸምኡ ሓደ ኢና። ኣይግድሰናን። ምኽንያቱ ኣነ ንሱ ሕጂ እንታይ መስለካ በብእምነትና መጀመርያ ምስ ኣምላኽካ ትተዓረቕ። ድሕሪ ምስ ኣምላኽ ምስ ተዓረቕካ ምስ ነብስኻ ትተዓረቕ። ድሕሪ ምስ ህዝቢ ትተዓረቕ። ስለዚ ባእሲ የብልካን። ሰብ ከፊእዎ ዘሎ ይብሉኒ፣ ይብሎም፣ ቀዲሙኒ፣ ቀዲመ፣ እዚኦም ክልቴና ዳርጋ ብና፣ ይግድሰናን እዩ። ዋላ ሰላም እንተዘይለ ይሓርቕኒ። ተጨነቐ። ገሊኡ ሰብ እንታይ ቀቲልዎም? ንዒቑኒ እዩ፣ ዓብዩ እንድዩ፣ ቀዲሙኒ እንድዩ። ገለ እዚ ምሽ የእርገካ? ዋ፣ ከምዚ ኢኻ ትብል። በርከ ንሱ ይወስይዎ። ሕጂ እርጋን ይብለካ ዕድመ ቁፅሪ እዩ። ዕድመ ቁፅሪ እዩ። እርጋን ግን ሞራል እዩ። ሞራልካ ቀልጢፉ እንድሕር ወዲቑ፣ ሰብ ይብለኒ እዩ፣ በሊጾምኒ፣ ቀዲሞም፣ ከምቲ እሱ ዝበሎ፣ ብኻልእ መንገዲ እየ ዝምልሶ፣ ጭንቀት፣ ክንደይ ኣይኮኑን፣ ክንድኦም ኣይኮንኩን፣ ገለ እንድሕር ኢልካ፣ እቲ ዝተመኮ፣ ሕጂ ዝተመኮ እኮ ከምዚ እኮ እያ። ሕጂ ክትጭነቕ ከለኻ እንታይ ኢልካ ርእስኻ እኮ ይሕመካኒ። ዝተመኮ ኢኻ እዩ ዝሕመካ። ዝበሉኒ ኸ። ሕጂ ዝተመኮ ተሓሚምካ ንኻልእ ትልክሞ። ባዕሉ ፈልጥ፣ ሕጂ ባዕሉ ህይወት እዩ። ሕጂ ዘይምምሃር እኮ ባዕሉ ጽቡቕ እዩ። ደረጃ ኢኻ ዘይትረክብ፣ ድሕሪ ዘይተማሂርካ ምሁራት እዮም ዝሓስቡልካ። እንታይ ኣትወካ? መብዛሕትኡ ኢሎምኒ፣ ኢለዮም፣ ቆንጆ ሓሊፋ እምቢ ኢላኒ፣ ቆንጆ ኣብያካ፣ ሞርማር ሕራይ ትብለካ፣ እንታይ ገደሰካ? ሰብ ሰብ እዩ፣ ሞርማር ከማን። ሕጂ እቲ መልክዕ ከማን ኣብ ኩሉ እዩ ዘሎ። ብናተይን ብናቱን ከም ኮሜዲ እንድየ ዝዛረብ ዘለኹ። ምልኩዕ ንብሎ ሕጂ ኣነን ጅጉንን ሕራይ ዝበለህና እዩ። ሞጥማጥ ጽብቕቲ ኣላ፣ ሞርማል ጽብቕቲ ኣላ፣ ሃገራ ገፊሕ ገጻ ጽብቕቲ፣ ግን ከመይ ገይራ ሕራይ ትብለካ? ካልእ ሰብ ዝኣበየቶ ክሓስብ እኮ እዩ ተኸኸይዱ። ኣብያኒ፣ ኣነ ከምዚ ከለኹ፣ እዚ ዘሕርረካ ግደፎ፣ እናጎበጥካ፣ ኣነ እዚ ናይ ንጉብጥና፣ ተኸይድና ክንመውት ኢና። በቃ፣ ተኸይድና። የቐንየልና፣ የቐንየልና። ዳርጉ ዘይኮነ ኩሉ ግዜ ክትነብሩልና፣ ክትከብሩልና ኢና ንደሊ። ንሕና ብጣዕሚ ኢና ነመስግነኩም። ኖ፣ ኖ፣ ሞት ዘይተርፍ ዕዳ እንድዩ። ግን ኣማውታና የጸብቐልና ኢኻ ትብል እምበር እንታይ ደኣ። ሕጂ ሓደ ዓርኪ ካብ ጀርመን መጺኡ ከምዚ ከማና ዓሻ እዩ፣ ግን ንፉዕ እዩ፣ ኢንጂነር እኮ እዩ። ግን ኣብኣ ጠፊኣቶ። ኢንጂነር ማለት ምሉእ ልቢ ኣለዎ ማለት ኣይኮነን። ጥራይ ኣእምሮ ኣላቶም ምስ ልቡ ተማኺሮም፣ ዲግሪ ሰቒሉ እዩ። ጀበሊ ንሕና ክንመውት ኢና፣ ኣይንትመውትን ኢና፣ ክንሓቅቕ ኢና ኢለ። ካይተፈለጠና። ሞት ትመጽእ ከም ደላስ። እዎ፣ እሞሲ የቕናእካ ኖ፣ ይበኽዩልካ፣ ገለ መለ ከምዚ ዝመልሱኻ፣ ገለ መለ ምሽ ዝገደደ ረኺቡ ማለት እዩ። እይ፣ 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 ምሽ ዘይተርፈካ ከሎ። ዳሕራይ፣ ወላ ምስ ገዛውቲ ምሽኪን ኢኻ ትብሎ፣ ብሓደ ኢኻ ትስራዕ። በላሶታት ኣስመራ ኢንዱስትሪ ዘለዎ እኮ እዩ። ኣቦይ ምሽን በኺ፣ ወይ ምሽክናይ። ኩሉ ገዲፍዎ ከይዱ ማለት እዩ። ሕጂ ሞት ሲኦል ስለ ዝኾነ፣ ግን ንሕና ኖርማል ኢና ንወስዶ። እንዳ ኣብ ግዜና ጥራይ ምጽኣና እምበር፣ ንሕና ቅዝፈት ኢና ንጸልእ። ከም በዓል ማኪና ምህራም፣ ከም በዓል ኣብ ዜማ። ሓደጋ። በርባዕሉ ገለ መለ እንተመጺኡ እኳ ዋላ ሓደ። ኣብ ጅግንነት ከዓ ጽቡቕ እዩ። ሰበይትኻ ክትሕሉ፣ ዓድኻ ክትሕሉ፣ ሰበይትኻ ክትሕሉ ሕጂ ጅግንነት እዩ። ክብረትካ ግን እዚ ሞት ናይ ዓራት ገለ፣ ዋ፣ ንመን ገዲፍዎ ደኣ ገድፈካ? ጠጠው ምስ በለ እዚኣ ከምዚኣ ኢሉ መልኣከ ሞት በብእምነትና ኣብኡ የጸብቐና። ኤካ፣ የቐንየልና። ኣዝዩ ኣዛናይን ኣዘናጋዕን ዝኾነ መደባት ኢኹም ትከታተሉ ዘለኹም ክቡራትን ክቡራንን ተኸታተልቲ ህድሞና ነባሪት። ከምዚ ንዕዘቦ ዘለና ኣፍካ ዘየኽድኑ ኮሜድያን ክልተ ፊት ንፊት ኣጋጢምና። ኣብዚ ኣጋጣሚ እዚ ድማ ኣዝዩ መሳጢ ዝኾነ ዕላላት እናዕለልና ኢና ነዚ ውድድር እዚ ነካይዶ ዘለና። ስለዚ ተኸታተልትና ነቲ ውድድር እውን ይናፍቕዎ ኣለዉ መስለኒ፣ ክንምለሶም ኢና። እስከ ንኺድ ናብዛ ሳልሰይቲ ዕጫ ሕጂ ኸዓ። ሕጂ ጅግኑ እዩ ዕጫ ክገብር። ሓራይ። ጅግኑ ሓወይ፣ እንታይ ትደሊ ካብዚኤን? ኖ፣ ደሓን። ሕጂ፣ ከብዲ ተሓጺባ እንድያ ደላ? እወ። እወ። ደርሆ ዶ ሰሚዓ እንቶይ? እወ፣ ደርሆ። እወ፣ እሞ ደርሆ መሓሸትና ነይራ። ጽቡቕ። እወ፣ ደርሆ መሓሸትና። ደርሆ ካብተን ዳሕረዎት ዘለዋ ናይ ዕጫ ኣብአን ኢና ክንእትዋ። ሕጂ ኣይዋ። እዚኣ ዕጫ ክንውድቕ። ሓራይ፣ ጽቡቕ። ሓራይ። ንኺድ በል፣ ንኺድ። ኦኬ። ኣጆኻ፣ ጽቡቕ ዕድል። ሆ ጀበኒ። በናና ዲኻ ደሊኻ? ዋ፣ ኣነስ በናና መሓሸ። በናና ኩኑሉ፣ በናና ኩኑሉ። በናና ኩኑሉ። በናና ኩኑለይ፣ በናና ኩኑለይ። ንኸይድ እስኪ፣ ንኸይድ እስኪ። እንድዒ ኸ ናብ ቆሎ ገጻ እያ ትመስል። እወ! ኣራንሺ። ኣራንሺ ሓፍቲ በናና። ንዕካ። ሓፍቲ በናና። ሓፍቲ በናና። ሓፍቲ በናና ኮይናትልካ ኣላ ጀበሊ። ኣራይ ወላ መናጭትና ክንበልዓ ኢና እምበር። መናጭትና ክንበልዓ ኢና። ጽቡቕ፣ ጽቡቕ። ከክልተ ኣራንሺ እዩ ክወሃበና። ሓንቲ ኣለኻ ክልተ። ከክልተ ኣራንሺ ካራ ጌርና ቆሪጽና ኢና ክንበልዓ። ኣይዋ። ስለዚ ክቡራት ተኸታተልቲ፣ ምስ ህድሞና ነባሪት ምቁር ውድድር ኣለኹም። ድሕሪ እዚ ሓጻር መሰጋገሪ ክንምለሰኩም ኢና። ምሳና ጽንሑ። ፍቱዋት ተኸታተልቲ፣ ተመሊስናኩም ኣለና። ሳልሳይ ውድድር ኢና በጺሕና ዘለና። ኣረ ሓወይ፣ ከመይ ይኸይድ ኣሎ ውድድር? ከመይ ርኢኻዮ? ዕድለኛታት እዮም። ጥራሕ ሓያላት ተወዳደርቲ ዘይኮኑስ ዕድለኛታት። ረኣይ እንዶ መምቁር እንዲ ዝበጽሖም ዘሎ። ማይ በጺሕዎም፣ ሓጻጺቡሎም። ሕጂ ኸኣ፣ እዚ ኸኣ ምቁር ማይ ከኣ በጺሕዎም። ብመልክዕ ቫይታሚን ሲ። ሕጂ እቲ ናይ ምውድዳር መንፈሶም ካብቲ ናይ ማይሲ ዳርጋ ኣይወጹን ኣለዉ። በናና እንዲ ደልዩ ነይርዎ ጀበሊ ዓንቶ። ሓፍቲ በናና በጺሓቶ ኣላ። ድሕሪ እዚኣ ከኣ ምናልባሽ መን ይፈልጥ በናና ትበጽሖ ትኸውን። ያው 0-0 ንመርካቶ ሒዘካ ከይደ ዋላ ሓንቲ። ኣብኡ ካብቲ ቤርድራስ ካብቲ ቤርድራስ ካብቲ ኹዳር ኣይወጣን። ነቒሕና ሎሚ ኣራንሺ እንታይ ኣለዎ ገለ መለ ብኡ ኮይና፣ ከመይ ኣለኻ ጅግኑ ብገዛ? ከምዚ ናተይ ትፈልጥ ኣለኻ? ኣነ ሕጂ እንታይ ይበልዕ? ኣራንሺ ንእሽተይ፣ ባናና ንእሽተይ፣ እንጣጢዕ ንእሽተይ፣ ብንእሽተይ ስኹሉ። ሕጂ እንታይ ይብለኒ ሓደ ሓወይ? ከምዚታት ዲቲ ዝበሃል ምግቢ ኣሎ። እንታይ እሞ ዝበሃል እዚ ብእንግሊሽ እዚ ተመዛዘነ ምግቢ? ዳይት፣ ኦ፣ ዳይት፣ ዳይት። ዳይት። ብዳይት ኣነ፣ ቧ፣ ዲታ ተቐይረ። ካብቲ ምሽ? ዲታ። በዚ ውድድር ሕጂ ሕጉስ ኢኻ ማለት እዩ። ናይ ብሓቂ ኣራንሺ፣ ማይ፣ ካሮቲ፣ እዚ ካልእ ኣብዚ ገዛውትና እኳ ከምኡ ግበራ ኢልና ዋላ ኣይሰምዓን እየን ዘን ገዛውትና ገዛ ብርሃኑ። ኣንቲ ጓለይ ኩሉ ሻዕ ሽሮ ሕማቕ እዩ። ወይ መዓኮርኪ ክውጠጥ እዩ፣ ወይ ከብድኺ ክውጠጥ እዩ። ማዕረ ዘይትገብርዮ፣ እህ ይብላኒ። ቁሩብ ሩዝ፣ ቁሩብ ረኤ እቲ ትምህርቲ ረኤ። ቁሩብ ሩዝ፣ ቁሩብ ፓስታ፣ ቁሩብ ኣራንሺ፣ ቁሩብ ባናና፣ ቁሩብ ብርጭቕ፣ ቁሩብ ገለ ምስ ገርገ ኩሉ ይመዛዘን። ብርጭቕ ስርሑ ሰርሕ ትገለ። ሓደ ዓይነት ግን ወይ እቲ ይመጦ ወይ ነቲ ዝስሕቦ ማለት። ይዋጠጡኒ። እሱ እቲ ጸገም ኮይንና ዘሎ። ጽቡቕ። እዛ ውድድር ናይ ኣራንሺ ሄሉ ሓፍተይ፣ እቲ ናይ ምውድዳር ዓቕሞም ከምዚ ንዕዘቦ ዘለና ማራ ኣዝዩ ሓያል እንድዩ። ሕጂ እዛ ኣራንሺ እዚኣ ክትፈልዩ። ምኽንያቱ እቲ ናይ ምሕያኽ ዓቕሚ ቀሊል ነገር ኣይኮነን ናይ ኣራንሺ። ስለዚ፣ ጅግኑ ክትመትሩ ከለኹም ኢድኩም ብጥንቃቐ፣ ምኽንያቱ ውድድር ስለ ዝኾነ ኢድኩም ከይትሃርሙ ሓያል ጥንቃቐ ከድልየና እዩ። ኣብዚ እዘን ክልተ ኣራንሺ እዚኤን ኣብታ መን ወዳእያ ነዛ ውድድር ብግዜ ትተሓዝን እያ እዛ ውድድር እዚኣ። ስለዚ ኣጆኹም፣ ጽቡቕ ዕድል። ጥራሕ ልዕሊ ኩሉ ድሕነት ቀዳምነት ኢድና ተጠንቂቕና ክንስርሓ ኣብዛ ስራሕ እዚኣ። እቲ ናይ ምውድዳር ዓቕሞም ርኢናዮም ኣለና። ጅግና ሓወይ ደንጒና ዲና? ኖ፣ ኖ፣ ኣይደንጎኹም፣ ኣይደንጎኹም፣ ደሓን፣ እወ። እንድዒ እዛ ኣራንሺ ባህ ድበለትካ መሲሉ ብጣዕሚ ኣፈይ ማይ መሊኡ ኣሎ። ኣብ ውድድር ዘይትኣቱ ካልእ ክነምጽእ ኢለ። ኣይዋ፣ እሞ ክስዕረኒ ምጸገብኩ። ቴክኒክ እዚኣ። ሄሎ፣ ከመይ ረኺብክዮም ናይ ምውድዳር ዓቕሞም? ብጣዕሚ እቲ ናይ ምውድዳር መንፈሶም ብጣዕሚ ጽቡቕ እዩ ዘሎ። እንተኾነ ጅጉን እውን ከም ዝሪኦ ዘለኹ ኣብታ ናይ ስጋ እዩ ሞር ደልይዋ ዘሎ ዝመስል ዘሎ። ምኽንያቱ ዝመጽእ ዘሎ ቀዳም ጾም ክኣቱ እንድዩ፣ ሕጂ ክጥቀመላ እታ ስጋ። ደሓን ክትመጽእ እያ እሳ ብግዜኣ። እዚኣ ናትኩም ዕጫ ስለ ዝኾነት እዚኣ ግን ግድን ኣላትኩም። ዘይትተርፍ፣ ምስታ ጉዕ ዘይትተርፍ እያ። ኣይትተርፍን። ጽብቕቲ፣ ኣረ። ስለዚ ተዳሊኹም ትኾንኩም ክንጅምር ኢና። ውድድር እዚ ንኹሉ ሰብ ክፉት ከም ምዃኑ ክንሕብር ንፈቱ። ከምኡ እውን ኣብ ዝተፈላለዩ ወጻኢ ሃገር ትርከቡ ኣሕዋትና ብመገሻ ኮነ ብዕረፍቲ ናብዚ ኣብ ትመጽሉ እዋን እዚ ውድድር እዚ ንዓኹም እውን ክፉት እዩ። ስለዚ ኣቐዲምኩም ጥራሕ ሓቡሩና። ሸር፣ ላይክ፣ ሳብስክራይብ ናባኹም። ህድሞና ነባሪት ይኹን ምርጫኹም። ምቁር ውድድር ኣብ ህድሞና ነባሪት። Thank you። ከምዚ ንሓንቲ ብዕራይሲ ናብ 12 ጉዚ ገለ ዝመትራ ኮይኑ ይስምዓካ። ከምዚ ክኢላ ጠባሓይ ኮይኑ ይስምዓካ። በቃ ጅግና ኣብ ምጥባሕ ከመይ ኢኻ? ወረ ኣነ ሕጅስ ኣራንሺ ዘይኮነስኒ፣ እወ። ከምዚ ጣዕዋ ደውድቕ ዘሎ ኮይኑ ይስምዓኒ ዘሎ። ወጀበለ ከ ከመይ ኢኻ? ኣነ ርብዒ ኪሎ ስጋ እየ እምበር፣ ዋላ በጊዕ ሓሪደ እውን ኣይፈልጥን። ርብዒ እያ ከማን፣ ኪሎ ርብዒ ኪሎ ዘይኮነትን። ስጋ፣ እዋ። እስካቡሉ ስለ ዝኾንኩ ጣዕ፣ ጣዕ፣ ጣዕ የብላ። ርብዒ እኽልቲ እያ። ርብዒ እኽልቲ እያ እምበር፣ ዋላ ፍርቂ ከማን ክበልዕ ኣይክእልን እየ። ሕጂ እኮ እዚ ውድድር እኮ ጅግኑ ከም ዝስዕረንስ ይፈልጥ ኣለኹ። እው። ግፍሕ ዝበለ ከብዲ ስለ ዘለዎ፣ እው። ኣነ ደሓን እየ። ግን ኣገሪህካ ኢኻ ዓንተወይ፣ ከምኣ እንዳበልካ እው፣ እው፣ ኣብ ማይ እኮ እዩ፣ ኣብ ማይ እኮ እዩ። ኣብ ፋታ ሕጂ ገለ እንድሕር መጺኡ፣ እቲ ኣነ ተዋሪደ እየ። ኣነ ክልተ ባኒ እየ ዝበልዕ፣ ንሱ ሸሞንተ ባኒ እዩ ዝበልዕ። ጽቡቕ፣ ጽቡቕ። ተዳለዉ በሉ፣ ኢድኩም ተጠንቀቑ። እው። ዝኾነ ነገር ኣረ። ኣብ ኣርባዕተ መቲርና ክንበልዓ ኢና። ቀዲሙ ዝወደአ እያ ከኣ እታ ዓወት። ስለዚ ፍረ ከም ድላይኩም ጡፍ ክትብሉ ትኽእሉ ኢኹም፣ ጸገም ዘለዎ ኣይኮነን። ሄሎ ከተዳልወና እያ፣ እታ ቃጭል ሓፍ ከተብለልና እያ። ስለዚ ንዳሎ፣ ተዳለዉ፣ ጀምሩ። ኢድኩም ልዕሊ ኩሉ ተጠንቀቑ። ኣብ ቦታኹም፣ ኣብ ቦታኹም ሶፍት። ጀሚሮም ኣለዉ፣ ጀሚሮም ኣለዉ። ወጀበሊ ጀሚሩ ኣሎ። ወጀበሊ ጀሚሩ። ቀዳመይቲ ዛዚሙ ናብ ካልኣይቲ ይኸይድ ኣሎ። ጽፈት ብጣዕሚ እዩ ተራ ዘለዎ። ኣብ መወዳእታ እተን ቅራፍ ክረኣያ እየን። ዎው፣ ዎው፣ ዎው! ከምዚ ንከታተሎ ዘለና ናይ ጅግኑ ኣራንሺ ልክዕ ከም ናይ ርሽት ተተኩሱ ናብ ወጀበሊ ይበጽሕ ኣሎ። ጽፈት ብጣዕሚ ተራ ኣለዎ። ሶፍቲ፣ ሶፍቲ ሕድስ ክነብሎ ኢና እዚኣ። ኣይ፣ ብጣዕሚ ጽቡቕ። ጅግኑ ከምዚ ንከታተሎ ዘለና ሕራይ። እምቧዕ። ገሪምኒ እዩ ዘሎ እዚ ዓይነት ውድድር እዚ። ሕጂ ክዛረብ ኣይደለኹን፣ ምኽንያቱ ነናቶም ቴክኒክ ስለ ዘለዎም፣ ኩስቶ ከምዚ ከምዚ ክብል ኣይደልን እየ። ምኽንያቱ፣ ዘገርም ጥበብ ኢና ንዕዘብ ዘለና። ከምዚ ንከታተሎ ዘለና ጽፈት ኣዝዩ ኣገዳሲ እዩ። ጅግኑ ሰለስተ ኣራንሺ ዘይተበልዓ ተሪፈንኦ ከለዋ፣ ወጀበሊ ምሉእ ብምሉእ ዛዚሙ፣ ወላ ሓንቲ፣ ወላ ሓንቲ ዝተረፈ የለን። ጅግና ሓወይ፣ ቀስ እንዳበልካ እተን ኣራንሺ ከተስተማቕረን ትኽእል ኢኻ። መን ደኣ ክገድፈን ደኣ? ኣስዒረናን እንድየን። ዋ፣ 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 ዋ። ኣታ ከመይ ድኾን ዘሎ እዚ ኩነታት? ኣስዒረናን እንድየን። ናብ ኣራንሺ እምበር ኣብ ፋታ እሱ እዩ ዝቕድመኒ። ኣስዒረናን እንድየን። ግን ኣብ ብልዒ ፈሪሐ ጸኒሐ ኢልካኒ ወጀበሊ። ብልዒ ሓያል እዩ፣ ዋዛ ከይመስለካ። እሞ ብገፊሕ ሓሲዕካ እንታይ ሽም እኮ እዩ? ስእነተይ እኮ እዩ ዝሕግዘኒ ዘሎ። ብልዓ ይበል። ጅግና ከመይ ጸኒሓ እዛ ጸወታ? ዋ፣ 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 ሓዊ፣ ሓዊ። ህ? ጽቡቕ፣ ህላ ሃብተይ። ጅግኑ ድሓን ቀስ ኢሉ ይወዳእ እየን እዋ፣ ዘና ኣራንሹ። የስተማቕራ። እዋ፣ ጅግና ሓወይ፣ የስተማቕራ። ኣካል ናይ ጅግና ሓወይ። ባህ ከይብለን። እ? እዋ፣ ባህ ከይብለን። እምበር፣ ጸጊበ እየ ዘለኹ። ጣዕመን ከመይ? ማራ ግን ኣይትጽገብ፣ ምኽንያቱ ናይ ምግቢ ውድድር ስለ ዘሎ እዚኣ ትጽንሓልካ ጅግኑ። ንህልኽ እንዲ ሒዝዎ ዘሎ። ከማኽሮ። እ? ተሃዳሊኽዎ እንዶ ዘና ኣራንሺ። ወዲአ። ሕራይ፣ ብጣዕሚ ጽቡቕ። እዚኣ ሕዘልኩም እዩ። 15 ነጥቢ እዩ ዘለዋ። ስለዚ ወጀበሊ ኣብዛ ውድድር እዚኣ 15 ነጥቢ ወሲድካ ኣለኻ። ጅግኑ ድማ 7.5 ወሲድካ ኣለኻ። ይኣኽለኒ፣ ከጣራቕሞ እየ። ብ7.5 ኢኻ ቀዲምካ ጅግኑ ጀበል ኣብዚኣ። ጥንቀቐላ ስለ ዘለና። ይኣኽለኒ፣ ይኣኽለኒ ምስ ጥዕና። ሕጂ ጅግኑ ክትጥንቀቕ ኣለካ፣ ምኽንያቱ ኣብ ዝሓለፈት ውድድር እውን ጀበል እዩ ስዒርካ። እወ፣ ስዒሩኒ፣ ዝገርመካ እዩ። ሕጂ እቲ ውድድር ማዕረ ክንደይ እንዳገፍሐ ከይከይድ ማራ፣ ማራ። ዋው፣ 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 ዋው። እዛ ራብዐይቲ ውድድር ኣዝያ ሓያል ክትከውን ኣለዋ። ቅድሚኡ ግን ይህሉ ሓፍተይ በበቲ ሞይኦም ዶ የዛንዩና? ከመይ ይስምዓኪ እስኪ? ጽቡቕ። ኣነ ከማን ከምኡ እንዳሓሰብኩ እየ። ሓንሳእሲ ካብቲ ውድድር ማይ እሞ ይስተዩ መጀመርያ። እዞም ሞያታትሲ ሕጽብጽብ ከብለሎም። ናታ ኢታ እዚ። ሕራይ፣ ሳደ፣ እሞ ወዲኻያ ዲኻ? ናይ ጋዜጠኛ ክሰቲ? ወዲኻያ ዲኻ? ክቡራት ተኸታተልቲ ትብለና ሽዕ ንዓና። ኖ፣ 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 ማለተይሲ ጋዜጠኛሲ ናቱ ስታይል፣ ናቱ መግለጺ ኣለዎ። ከመይ ገይሮም ተዛረብቲ ሰትይሉ፣ እዞም ተዋዘይቲ ይሰትይሉ። ነናህና ደረጃ እኮ እዩ ዘለና። ተበዲልና ማለት ዘይኮነሲ፣ ጋዜጠኛ እንድያ ጌጋ። ምናልባት ስራሓ ጠፍኣ ኣነ እንድሕር ሰትየላ ሕጂ። መን ይፈልጥ? ኣነ ጆክ ነግር ከም ኣበይ ደኣ ከይክእሎ ወዲኸ ኢለ እንደ ሓሲበ ወጀበ። ዳሕራይ ክገርመካስ ንቀናና። ዶክተር ንመን ይቐንኣሉ? ንፋለኛሞ። ፋለኛሞ ንሜካኒኮ፣ ሜካኒኮ ንገለ፣ ጋዜጠኛ ንተዛራባይ፣ ተዛራባይ ንጋዜጠኛ። ክንቀናና ኢና ንነብር። ኣይነተሓሳሰድ እምበር። ካሜራማን ከ ንመን ይቐንኣሉ? ካሜራማን ከኣ፣ ካሜራማን ንመን ከም ትቐንኣሉ እዛ ረሲዐ ከኣ። ንኤዲተር። ንኤዲተር፣ ዋ፣ ኤዲተር ከኣ ዝበሃል እባ ኣሎ፣ ሽኮር። ኤላ ሓብተይ፣ እስከ ናባኺ በሊ። ኣብኡ ከለና ኣልግብ ኣቢልና፣ ሓንቲ ዝኾነት ተስሕቕ ዝበልካያ፣ ነዞም ተዓዘብቲ ትበቅዕ እያ ዝበልካያ ጆክ ክትነግረና። እወ፣ እንታይ ድዩ መሲልኳ? ከም ዛንታ ኣነ ከዘንትወልኩም እየ፣ ዛንታ እቲ ታሪኻዊ ዛንታ ናይዚ ዓዲ። ቀደም ሰብ ንባሕሪ ወርድ ነይሩ። ምናልባት ንኹልና ጠቕመና ይኸውን እዚ። ኣብ ባሕሪ ወርድ ነይሩ፣ ካብዚ ምሻለኪ በዚ መረታ ሰበነ፣ መረታ ቀያሕቲ፣ ዝሰገነይቲ፣ ገለ ናበይ ወርዱ? ንባሕሪ። ሕጂ ቀደም፣ ቅድሚ ጥልያን ምእታዉ ኣብ ኤርትራ፣ ጓል ኣንስተይቲ ሕጹይ ኣይትፈልጥን እያ። ቅድሚ ጥልያን ምእታዉ፣ ዋላ ጥልያን ምስ ኣተወ ንወጽእ ክሳብ፣ ግን ዝያዳ ሽዑ ብሃገረሰብ እቲ ጓል ትብጽሖሲ፣ እታ ጓል ኣይትፈልጦ፣ እሱ እዩ ዝፈልጣ። ሕጂ ቀደም መውስቦ ብመልክዕ ብገለመለ ኣይነበረን። መውስቦ መብዛሕትኡ ግዜ ብውሕልነት፣ ብሰራርሓ እንጀራ፣ ብቁኖ፣ ብውሕልነት ናይታ ጓል እንድዩ ነይሩ ኣብቲ ዘመኑ። ሕጂ እቶም ሰብኣይ እንታይ ይብልዋ? እከለ ጓል እከለሲ ክልቲኦም ጓሶት እዮም። እከለ ጓል እከለ ሰበይትኻ እያ። ልክዕ ሰበይ ሕጂ ልቦና እንድዩ ተድዩ ኣቦኡ። ልክዕ ብሓቂ ሰበይትኻ ክትከውን እንድሕር ደሊኻያስ ከምዚ በላ እሞ እንታይ ትብለካ ኢሎሞ። ሕጂ ቆሎ ክትቆሉ ጸኒሓ ኣብቲ ባሕሪ፣ ባሕሪ ዝበዓል ጊንዳዕ ገለመለ ደማስ ማለት እዩ። እናቆሎ፣ ባሕሪ ወርዱ ንሰሜናዊ ባሕሪ፣ ሰሜናዊ ባሕሪ ኣይኮኑን ዝወርዱ። ሰሜናዊ ባሕሪ በዚ እዩ። ባሕሪ ናይ ዝበዓል ጊንዳዕ ደማስ፣ እዚ ደማስ ዝፈጠር ገለመለ ኣብኡ እዮም ዝወርዱ። እዞም ናይ ከበሳ፣ እዞም በዓል መረታ ሰበነ፣ መረታ ቀያሕቲ፣ እዞም ጸንዓ ደግደ ኣብኡ እዮም ዝወርዱ። ሕጂ እናቆለወት ኮላ እንታይ ይብላ? ኣታ፣ ወቆሎ ናታ ትቆሉ፣ ሕጂ ካብቲ ቆሎኣ ትበልዕ፣ ካብ ጓጉድ ከኣ ማይ ትሰቲ። ጓጉድ ዝበሃል ነይሩ ሽዑ። ካብ ጓጉድ ማይ ትሰቲ፣ ካብ ቆሎ ትበልዕ። ሕጂ ዝሓፍተይ ኢልዋ፣ እስኻ ሕጹያ ከም ምዃኑ ትፈልጥ እያ። ከመይ ኢልኪ ውዒልኪ? ደሓን ዶ ውዒልካ? ክልቲኦም ከኣ ጓሶት ናይ ስድርኦም እዮም። ዋእ፣ በጃኺ እንዶ እዛ ቆሎ ቆለውለይ። ሕራይ ኢላ ትቆልወሉ፣ ትቆልወሉ፣ ካብቲ ቆሎኣ ትበልዕ፣ ካብቲ ማይ ትሰቲ። ሕጂ ኩሉ ኩነታታ ምስ ረአየ፣ እቲ ብኡ ዝበላ ይብላ። ሕጂ ቀደም ሰብ ኣብ ኣዘራርባ የስተውዕል ነይሩ። ክኸይድ ከሎ እንታይ ኢልዋ? ስምዒ ኢልዋ፣ ነቦኽስ ከምዚ በልዮም። እንታይ ክብሎም? ቆሎ ሰፊኢ ሓሻ ሓሻ፣ ብጋጉድ ማይ መጣቐሻ፣ ወይ ዝበልናዮ ኮይኑ ፍርሻ በልዮም ነቦኺ ኢልዋ። እንታይ ብጽሓኒ ኮይኑ ደኣ ከምኡ ዝብለኒ ኢላ ከኣ እሳ። ንዓ በል ነቦኻ ከምዚ በሎም። እንታይ ክብሎም? ቆልዓ ኮይኑ ዘይጠላቖም ዘሎ፣ እንጣጢዕ ኮይኑ ዘይናጠር ዘሎ፣ ፋሕ ነብሎ እንተበልኩም ፋሕ ነብሎ በሎም ነቦኻ ኢላቶ። ነቦኡ ከይዱ ኣቦይ ከምዚ ኢለያስ ከምዚ ኢላ፣ ሓቂ ብሓቂ ሰበይትኻ ኢልዎ፣ ለባም ማለት እዩ። ባህላዊ ዕላላት ብጣዕሚ ጽቡቕ። ሓራይ ወዲ ጀበሊ፣ ከምቲ ልሙድ ኩሉ ግዜ እቲ ናትካ ጆክ ወይ ከኣ እቲ ትነግሮ መስሓቕ ነገራት ኢልካ ትነግሮ ኩሉ ቁም ነገር ሓዘል እዩ። ሕጂ ከኣ ከምዚ ክትብለና ጸኒሕካ፣ እቲ ባህላዊ ናይ ቀደም፣ ወላ እኮ እቲ ክመላለስዎ ዝጸንሑ ብምስላ ገይሮም ይመልሰላ፣ ንሳ እውን መሊሳትሉ እንድያ። ግን ኣዝዩ እቲ ባህልና ዓቢ ነገር ምዃኑ፣ ዕምቆት ዘለዎ ምዃኑ ኢኻ ክተረድኣና ጸኒሕካ እሞ፣ የቐንየልና፣ እንዳመስገና ኢና። ኣነ ከማን እናመስገንኩ፣ መጀመርያ ግዜ እዚ ኩሉ ሰብ ካብ ሓዉ ሰብ እንድዩ ዝረኽቦ። ሰብ እንዲ ነጊርኒ፣ ቅድሚ ብዙሕ ዓመታት እዩ ነጊርኒ። እዚኣስ ትጠቕመኒ ትኸውን እያ ገለ ዝብል ምናልባት እቲ ናይ ዘይምርሳዕ ዓቕምኻ ከዓ ዘይምርሳዕ ዓቕምታት ንሱ ቁሩብ ገለ ገለ እኳ ርስዐ ሕጂ ግን ኣይርስዕን እየ ማለት ዘይኮነስ ግን ኣገዳሲ ነገር ገለ እንድሕር ኮይኑ ሕጂ ወላ ኣብ ጁባይ ዘእትኽዎ ገንዘብ ርስዖ ግን ኣገዳሲ ጉዳይ ዘይርስዕ ከምዚ ህዝባዊ ነገራት ወይ ከምዚ ዓቢ ታሪኽ ካብኡ ንላዕሊ ሲ ገንዘብ ኣበይ እትዮ ዘይፈልጦ ግን ንሱ ሕዞ ዋላ ናይ 30 ዓመት ይሕዞ እንቲ ንሰብ ይጠቕሞ ዝብል እምነት ኣለኒ ማለት እዩ። ጽባቐ እዩ። የቐንየልና ወጀበል። ሕራይ ጅግና ሓወይ ሕጂ ናባኻ ኢና። መርሓባ። ተዋሳኣይ ወይ ድማ ኮሜድያን ጥራሕ ዘይኮንካ እንኮላይ ድምፃዊ ኢኻ። ድምፃዊ ኣብ ዝተፈላለዩ እዋናት ዝድገም ናይ ህንዲ ኣዚኻ ህቡብ ዝኾነ ደርፍታት ናይ ምድጋም ብቕዓት ዘለካ ሰብ ኢኻ። ኣብ ቋንቋ ትግርኛ ኸ ከመይ ኢኻ? እስኪ ኣብቲ ናይ ደርፊ ናይ ትግርኛ ቅድሚኡ ግን ካብቲ መሳጢ ዝኾነ ናይ ህንዲ ደርፊ ክትፈቱ ዘኽኣለካ ጽልዋ ናይ ምንታይ እዩ? ካብተን ትፈትወን ህንዲ ደርፊ ከዓ ሓንቲ ከተስምዓና ኢኻ። ብቋንቋ ትግርኛ ኸ? ኖ ኖ፣ ብህንዲ ቅድም ሽዑ ኣብ ትግርኛ ኸ ከመይ ኢኻ? ክልተ ሕቶ እዩ። ሓራይ ጽቡቕ። ጽቡቕ ናባኻ። ወቲ ፊልሚ ህንዲ እንድሕር ኮይኑ ኣነ ሽዑ ኣብቲ ግዜ እቲ መዘናግዒ ስኒ ከምኡ ከምዚ ሕጂ ቴሌቪዥን ነብሲ ወከፍ ገዛ እታ ሲኔማ ቤት እያ ነይራ። ሕጂ ዳርጋ ከይሓሰኹ ሲኔማ ካብ ወዲ 10 ዓመት ገለ መለ ኣቢለ ተማልኡን እንዳበልካ እዩ ንኣቱ ነርና። ኮታ ብሓፂሩ እቲ ፊልሚ ህንዲ ሕጂ ዳርጋ ተዋሃሂዱኒ። በቃ ሕጂ ኣዝየ ብጣዕሚ ፊልሚ ህንዲ ቲል ናው ክሳብ ሕጂ ዋላ ሞባይለይ መቐበሊኣ ከማን ናይ ህንዲ ደርፊ እዩ። ጽቡቕ። እስከ ካብተን ትፈትወን ናይ ህንዲ ደርፍታት ሓንቲ ክተስምዓና ወይ ብፍሉይ እስኻ ናትካ ኣዚኻ ተድንቆ ዝነበርካ ኣክተር ናይ ህንዲ መን ነይሩ? ኣብቲ ግዜ እቲ ኣብቲ ዕድሜና ነበረ ዳርሜንድራ፣ ዳርሜንድራ፣ ጄቴንድራ፣ ደሓር ድማ ኣብ ደረፍቲ ገለ ነበሩ ከዓ በዓል ሻሚ ካፑር፣ በዓል ሪሽ ካፑር ገለ ዝበሃሉ ከዓ ብደርፊ ብሮማንቲክ ብፍቕሪ ብገለ ከዓ ንምሽ ኣለካ መመፍተዊኦም ኣለዉ። ሕጂ በዓል ዳርሜንድራ ገለ ኣብ ጥፊ ኢና ንፈትዎም ነርና። ዳርሜንድራ በዓል ደራሲ ገለ ዝበሃሉ ነይሮም፣ ሓያላት ተባኣስቲ ገለ ነይሮም። ኣሳሲኖ ከዓ በዓል ቪኖት ካና፣ በዓል ሻተርጋዚና፣ በዓል መን እዩ ሽሙ እዚ ኣምጃድ ካሃን። ሕጂ እቲ መፍተዊኦም ስኒ ዋላ ነናቶም ነይሩ፣ ነቲ ብኣሳሲኖ ንፈትዎ። ንገሊኦም ከዓኒ ብፍቕራዊ ብደርፊ በዓል ሻሚ ካፑር ገለ ነይሮም። ሕጂ በዓል ሪሽ ካፑር ሕጂ ሶም መብዛሕትኦም ሕጂ ሶም ናይ ሮማንቲክ ናይ ፍቕሪ ገለ እዮም ክስታይ ገብሩ ነይሮም። እቲ በዓል ዳርሜንድራ ከዓ ተባኣስቲ ገለ ስለ ዝነበሩ ሕጂ እቲ ምፍታውቲ ደረጃ ነይሩ። ጽቡቕ። በል ካብተን ትፈትወን ናይ ህንዲ ደርፍታት ሓንቲ ስምዓና ሕጂ። ዋኒ ፊልሚ ህንዲ እቲ ደርፊ ናይ ህንዲ ኩሉ እንደ ዝፈትዎ። ሕጂ ግን ድጋም ከይኮነኩም ኣብ ገለገለ እንዳደረፍናዮ ኮይና እንዲና። तुमने मुझे देखा हम गए मेहरुबा हम गई मेरी हम गया हो तेरा जान मन जान जान तुमने मुझे देखा हम गए मेहरुबा कास गई जमी हम गया हो तेरा जान मन जान जान तुमने मुझे दिल तेरे बदन से किसी में नहीं नहीं दिल तेरे बदन से किसी में नहीं። ኣታ ጠቕላላ ትግርኛ ከዓ ሓንቲ ትግርኛ እስከ። ዝኸበርኪ ሓብተይ ጸወታ ደኣ እምበር ኣይተዘራርብናን ፍጹም ብቁም ነገር ምጥምማት ጥራይ ፍቕርና ብሕቡ ጉዱ ጠፊኡኒ ንግበረሉ ጉቡ ፍቕርና ካብ ኮነ ብማዕዶ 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 ሰብ ድበለ ይብል ንግበሮ ብግህዶ ንግበሮ ብግህዶ ብዙሕ ዝኸበርኪ ሓብተይ ጸወታ ደኣ እምበር፣ ኣይተዘራረብናን ፍጹም ብቁም ነገር፣ ምጥምማት ጥራይ ፍቕርና ብሕቡእ፣ ጉዱ ጠፊኡኒ ንግበረሉ ጉቡእ። ዮሃንስ እስቲፋኖስ። ክልተ ዓወት ትዕወቱ ኣለኹም ኣብዚ። ደረፍትን ክስታይ። ዋው፣ ዋው። ህድሞና ተዓዊታ ናይ ብሓቂ። ብጣዕሚ ጽቡቕ። ጅግኑ ብኹሉ መወዳእታ የብሉን እንዲ ናትካ እቲ ስርሓት ማዕረ ክንደይ ዋላ ኣብቲ ኮሜዲ ጥራሕ ደይኮንካ ኣብቲ ደርፊ ናይ ምሓዝ ዓቕምኻ እውን ኣዝዩ ሓያል እዩ። ዳርጋ ንጉንጉል ኣነ እታ ናይ ህንዲ ተቐባሊት ጓል ነይራ ዶ ትኸውን እንደ ኢለ ንህሉስ ብኻ ቁሩብ ፕሮቫ ጌርና የእቲናዮ እኮ እየ ክብል ጸኒሐ። እስከ እዛ ናይ ድምፃዊ ኣቦና ዮሃንስ እንታይ ዝኾነ ተዘክሮታት ኣለካ ምስዛ ስራሕ እዚኣ? መዓስ ተሰሪሓ እዛ ስራሕ እዚኣ? ኣነ እዚኣ፣ እዚ ደርፊ እዚ ከም ዝርድኣኒ ኣብ 80ታት ምዃኑ እዩ። እወ። እወ፣ 85፣ 86 ኮሚታት እዩ። ሕጂ ዮሃንስ እስቲፋኖስ ዓርከይ እዩ፣ ፈታውየ እዩ፣ ኣኽባርየ እዩ። ኣነ ከዓ ከምኡ ልክዕ ጽቡቕ። የኽብሮ፣ ይፈትዎ። ኮታ ብሓጺሩ ስኒ ኣብቲ ግዜ እቲ ንሳቶም እዮም ደረፍቲ ነይሮም፣ ናይ ዮሃንስ እስቲፋኖስ፣ ታረቀ ተስፋሂወት፣ ገለ ሙልጌታ በይን፣ ገለ ገለ ዝበሃሉ፣ መብራህቱ ኣርኣያ። እንጂ በቃ ኣብ ነብሲ ወከፍ ደኸትካዮ፣ ኣነ ሕጂ ካብ ዝገርመካ ናይ ዮሃንስ እስቲፋኖስ ትደርፉ እሱ ረሲዕዎ ኸውን። ኣነ ግን ብሙሉአን ተን ካሴት፣ ኩለን ዝደረፈን ካሴት እብለካ እየ ዘለኹ። ብቐደም ክንደይ ይገብር፣ ቅድሚ ዓመት ገለ ገብር፣ ኣጋጣሚ ኣብ ራድዮ ትደርፍ ነይራ። ኣነ ከዓ ደዊለሉ፣ ወሊዓ ከምዚ ገይረ ኣብታ ሞባይል ገይረ፣ ከምዚ ገይረ ስሚዐዮ። ሕጂ ናይ ዮሃንስ እስቲፋኖስ ደርፊ ኣብቲ ግዜ እቲ ከዓኒ ነፍቅረሉ፣ ንፍቀረሉ፣ ገለ ሕጂ ፍቕራዊ ስለ ዝነበረ እቲ ደርፊ እሞ ኣብቲ ግዜ እቲ ከዓኒ ከምዚ ዓይነት ግጥሚ ዜማን ሻለካ እሞ ብሳንሱር ብዓይኒ መርፍእ ኢኻ ትሓልፍ ነርካ ኣብቲ ግዜ እቲ። ሕጂ ናይ ዮሃንስ እስቲፋኖስ እሱ ከምኡ፣ ኣነ ከዓ ብዝበለፀ ከዓ ደቁ ከምኡ ምዃንን ድማ ብጣዕሚ፣ ብጣዕሚ እየ ዝብለካ ዘለኹ። ጸባይ ዝሰተኹ ድማ ኣነ ከዓኒ ደቁ ከማይ ምዃንን እምበር ወዲ ገዛውተይ እዩ፣ ሓወይ እዩ፣ ዓርከይ እዩ። ዮሃንስ እስቲፋኖስ ካብ ዝገርመካ ኣነ ብሙሉእ ደርፊ ድሮፎ ሪመክስ ግበሮ ተትብለኒ ሃይ ከይበልኩ ኣነ ብሙሉአን ኣነ እንተን ደርፊ ኩሎም ደረፍኩ። ምኽንያቱ ኣብ ደመይ ኣትየን እንተን ደርፊ። ስለዚስ ናይ ህንዲ ናይ ምሓዝ ዓቕሚ ጥራሕ ዘይኮኑን ኮላይ እዚ ናይ ውሽጢ ዓድና ኣዝዩ ብሉጽ ዝኾነ ስራሓት በዞም ዓበይቲ ባህራት ድምፃውያን ዝፈረዩ እውን ልዑል ናይ ምሓዝ ዓቕሚ እዩ ዘለካ። ስለዚ እዚ እውን ሓደ መዓልቲ ክንፍትሾ ኢና። እንሻላ። ስለዚ ጅግና ሓወይ የቐንየልና። ኣዝየ ዘመስግን ንኣቦና ባህር ድምፃዊ ኣቦና ዮሃንስ ድማ ንበረልና ክበረልና። እቲ ናትካ ፍርያት ስራሕ ክሳብ ኣብዚ እዋን እዚ ኣዝዩ ተዘካሪ እዩ። ዝኾነ ሰብ ማንም ንባፅዕ ክወርድ ከሎ እታ ፍቕራዊት ንባፅዕ ዝተደርፈት ደርፊ እንዳዘከረ ይወርድ ኩሉ ስራሓቱ። በዚ ኣጋጣሚ እዚ ድማ ኣዚና ኢና ነመስግን። ስለዚ ንበረልና ክበረልና፣ ዕድመን ጥዕናን። ኣቦይ እውን ሓደ ካብቶም ፈተውቲ ናይ ኣድነቕቲ ናይ ኣቦና ዮሃንስ እዩ። ምኽንያቱ ኣብ ፖሊስ ብሓንሳብ ስለ ዝነበሩ ሓደ ካብቶም ኣዝዮም ኣድነቕቲ እዩ። በዚ ኣጋጣሚ እዚ ከዓ ብስም ወላዲየይሲ የመስግኖ ኣለኹ ንባባ ዮሃንስ ማለት እዩ። የቐንየለይ። የቐንየልና ጅግና ሓወይ ደጊመ የመስግን። ወጀበላ ሓወይ፣ ንጅግኑ ልክዕ ክሓቶ ከለኹ እቲ ደርፍታት ክደርፎ ከሎሲ ብርእሰይ ከዓ እንታይ ክሓስብ ፀኒሐ? እምቧ፣ ወጀበልሲ እንታይ ይሓስብ ይህሉ እዚ ደርፊ እንዳተደርፈ? ንበዓል ኣሚት ኣባቻ፣ ወዲ ኣርሜንድራ፣ ዋላ በዓል ጎቪንዳ፣ ኩሎም እዞም ኣክተራት ህቡባት ናይ ህንዲ ዝነበሩ ሓደ ብሓደ ክዝርዝሮም ዝፀንሐ፣ ገሊኦም ኣሳሲኖ ይኾኑ፣ ገሊኦም ተዋሳእቲ ይኾኑ፣ ገሊኦም ድምፃውያን ይኾኑ ሲ ማዕረ ክንደይ ፅልዋ ነይሮም? እስከ እስኻ ኸ እንታይ ክትሓስብ ፀኒሕካ ጅግኑ ነዛ ደርፊ እዚኣ እንዳደረፈ? እንታይ ድዩ መሲሉኳ፣ ኣነ መብዛሕትኡ ግዜ እንድሕር ሰብ ዘስተውዕለለይ ኮይኑ፣ ንኹልና እውን ኣሕዋት እንዲና የስተውዕሉልና እንድዮም። ዝጠርዕ ኣሎ፣ ዝገልጽ ኣሎ። ዝጠርዕ ኣተዓባብያ ማለት እዩ። ኣነ ቀዳማይ ነገር ድሁል እየ። ድሁልን ስኡንን እየ። ንሱ ስኡን እዩ፣ ተዳህለን። ሲኔማ ክኣቱ ክእል ገለ። ኣነ ናይ ብልበይ እዚ መምሃሪ እዩ። ነቲ ካልእ ሰብሲ ልክዕ እዩ፣ ሰብ ሕማቕ ስራሕ፣ ካብ ስነ ምግባር ወፃኢ፣ ወላ ኣብ ቁርኣን የለ፣ ወላ ኣብ መፅሓፍ ቅዱስ የለን፣ ሰብ ህሰየ ይብለካን እዩ። ወላ ደቂ ያዕቆብ ይፃወቱ እዮም ነይሮም። ነቢይ ያዕቆብ፣ ያዕቆብ ነቢይ እንድዩ። ወላ ብናይ እስላም፣ ወላ ብናይ ክርስትያን ይፃወቱ እዩ። ቆልዓ ንሕና ቀደም ኣቦይ ነደይ ፈቲሕዋ ምስ ከደ፣ ሕጂ እዚ ከምዚ ክዛረብ ማለት ንስድራይ ከኽፍእ ኢለ ኣይኮንኩን። ከምኡ ኣሎ፣ ተጋግዩ ሰብ ከምኡ ዝገብሮ። ሕጂ እቶም ንዓይ ዘዕብዩኒ ነበሩ ኳሊፋይድ ኣይኮኑን፣ ብቑዓት ናይ ምዕባይ ስለ ዘይነበሩ፣ ሲኔማ ክኣቱ የፍቅዱለይ ኣይነበሩ። ህሱይ እየ ነይረ፣ ኖ። ሕጂ ድሁል እየ፣ ይህረም፣ ገለ መለ፣ ገለ፣ ምሽ ሲኔማ ክኣቱ ይኾንኩ ገለ። ህብረተሰብ ናይ ዓለም ኩሉ ስኡን ከሎ፣ እዚ ሃብታም እዩ ክትብል ትኽእል። ሃብታም ሕጂ ብገንዘብ ኣይኮነን ዝቑጸር፣ ነጻ ነይሩ። ሕጂ እዚ ክንደይ ሰዓት ሲኔማ ኣትዩ ኣሎ። ኣነ ሲኔማ እንተ ኣትየ ዓባየይ ትሰጎኒ ካብ ገዛ። እወ፣ ምኽንያቱ ካልቸራሊ ምስ ዓባየይሲ ሕጂ ካልእ ዓሌታት ናይ ኤርትራ ኩሉ ብሓባር እንዲኻ ተልዕሎ። ካብ ብጣዕሚ ሕይል ዝበሉ ኤትኒክ እዮም ኖ ማለተይ፣ ከም ተርሕቕ ኣለኻ፣ ዘየድልየካ ትፈልጥ ኣለኻ። ከምኡ ግን ኣይኮነን እቲ ዘረባ። ፊልም ምእታውሲ የማዕብለካ እዩ፣ ግን ባህልኻ ሒዝካ፣ ቴክኒክ ምፍላጥ፣ ካብ ሃይማኖትካ ኣይትርሓቕ፣ ካብ እምነትካ ኣይትርሓቕ እምበር፣ ግን ብኹሉ ደፊኖም ዘዕበዩና ስለ ዝኾኑ፣ እዚ ራጀንድራ፣ ኣነ ራጀንድራ ኮሚደረ ድዩ ዝሸይጥ ነይሩ? ይደርብ ድዩ ነይሩ? ይነግሩና ሕጂ። ንሱ ግን ተዓዊቱ። ንምሳሌ ሕጂ እንታይ ክትብል ትኽእል? ስኡን እዩ ግን ሃብታም እዩ። ኣነ ስኡንን ድኻን ነይረ። ድኻ ማለት እዩ ውሽጥኻስ ዘይትዕወተሉ፣ ክትፈልጥ ዘይትኽእል። እንድሕር ኣምስየ ዓባየይ ኪድ ኣብ ዝሓደርካዮ ትብለኒ። ካልኣይ ነገር ኣቦይ ከኣ ገዲፉኒ ኸይዱ። ሕጂ እንታይ ማለት እየ? ገሊኡ ሰብ ሕጂ ከምኡ ክትብል ከለኻ ኩሉ ከማኻ ስኡን እንድዩ ይብሉኻ። ክትመኽሮም ኢልካ ከምኡ እንተኢልካ። ስእነት ኣብ ኩልና ዘሎ እዩ። ኩልና ኣቦታትና ሸቃሎ እዮም ነይሮም። ሃገ ግን ኣቦኻ እንታይ ልቢ ስለ ዘሎ ኣትግደፍዮ ኺዱ ይጻወት። ካልእ ሕማቕ ኣይግበር እምበር ኪዱ ቺነማ ይርአ። ቺነማ እንተ ኢለ ኣነ ዓባይ እንታይ እሞ ክትብል ኣብ ፎርኖ ተእትወኒ። ሕጂ ቺነማ ካይላና እንድሕር ፋጽየ ትሃርመኒ። ብጣዕሚ ከቢድ ኣተዓባብያ ኳሊፋይድ ዘይኮነ ማለት ሲ ብቕዓት ዘይብሉ ኣተዓባብያ ሰብ እንድሕር ኣዕብዩካ ሕጂ ጅግኑ ጅግኑ ሓሚቐ ክብል ኣይክእልን እዩ። ንሱ እዩ ሓሚቑ እምበር ስድርኡ ሓንቲ ይገበርዎን። ቺነማ ሪኡ ክመሃር ምተኻእለ። ንሕና እኮ ተኸልኪልና ኢና፣ ከምዚ ተኸልኪልና። እንድሕር ፋጺና ብጽፍዒት። እንድሕር እንታይ ክንከውን እዮም ደልዮምና? ካይትኸይድካ ካልእ ስድራ ቤትካ ኣይቅበሉኻን እዮም። ንሕና ዘሕለፍናዮ ሽግር። ሕጂ ኣነ ከምዚ ናይ ጅግኑ ዕድል ተዝወኖ ኣብዚ ከማን ምሳዕሳዕ ኮነ ይህሉ። ኣይተኣቱና። ሕጂ እንታይ በሃላ እየ? እዚ ኸዓ ንመን ይመስልካ? ነቲ ህብረተሰብ መምሃሪ ኾኖ። ስእነት ዘሎ እዩ። ግን ወዲ ሰብ እንድሕር ድሂሎም ኣዕብዮሞ ኣብ ውሽጡ ድኽነት የጥሪ። ኩሉ ነገር ሲ ሕሕ ይብሎ። እወ፣ ማኪና ምዝዋር ሕሕ፣ ኤሌክትሪክ ምዕራር ሕሕ፣ ሲነማ። ሕጂ እንታይ ትኸውን ንስኻ? ትደሃል። ሕጂ ከምኡ ከም ዝገበሩኻ ከዓ እሶም ኣይፈልጡን፣ ብኽፍኣት ኣይኮኑን ዝገብሩ። ከምዚ ክኢልናዮ ዝዓይነቱ እዩ። እዚ ዘኽታም እዩ። ኣቦኡ ገዲፍዎ ኸይዱ ናይ ምባል ዓቕሚ ይነበሮምን። ማለተይ ብኽፍኣት ተገይሮም ከዓ ሓጢኣተኛታት እዮም። ድይደሉኻ፣ ኣይትኸይድን ኢኻ፣ ኣይትወፅን ኢኻ፣ ከምዚ እንድሕር ጌርካ እግርኻ ናይ ሰይጣን እዩ። ስፖርተኛ ከይትኸውን እግርኻ ከምዚ ትገብርና። ትገብሮ እኮ ይጠፍኣካ። እንተፋፂኻ ኣይትፋፂ ናይ ሰይጣን እዩ። ሲነማ እንተኣቲኻ እዚ ናይ ባህልና ኣይኮነን። እንታይ ደኣ እሞ ክገብር እየ ኣነ? ተኣሲረ እኮ እየ ዓብየ። ከምዚ ኢለ ምዝራበይ ከማን ዕድለኛ እዩ፣ ሳላ ዕድል ዝሃብኩም። እዚ ራጂ ኣነ ምስ ዘይዓቢ ክልቴና ናይ ራጀንድራ ብሓንሳብ ምደረፍና ነርና። ሕጂ ዝሓለፈስ ኣየጉህየካን እዩ እምበር ምበኸኹ ግን ነውሪ እዩ ማለተይ ሲ። እምበር ንሕና ኣተዓባብያና ከቢድ ከቢድ፣ ኣነ ክወቕሶም ኢለ ኣይኮንኩ፣ ኣይከኣልዎን። ኣይትወፅን ኢኻ፣ ኮፍ ኣይትብልን ኢኻ፣ ገለ ኣይትብልን ኢኻ። በዚ ከዓ ናይ ማንነት ፀገም ኣሎ። ኣቦኻ ዓረብ እዩ ይኹን ሕሱ፣ ዋላ ኣነ ኤርትራዊ ይኹን ሕጂ መበቆለይ ዓረብ እየ። ኣቦም ኣርመ ገይሮም ኣይሰርሑልካን እዮም። ዋላ ጸሓፋይ ይኩን ፈራዳይ ይኩን መበቆልካስ ኣይተርፍን እዩ። ኣብ ዓዲ እንግሊዝ፣ ዓዲ እንግሊዝ እኳ ይሓይሽ ገለ በዓል ሱዳን ይሓይሽ እምበር ካብዚ ካብ ትግራይ ኣትሒዝካ ክሳዕ ሶማል ብየመን ኣቢልካ መበቆል እዮም ዝሓቱ። መበቆል ከዓ ካልእ ብቁል ይተምጽን ኢኻ። የመን ኢኻ ትብል፣ ቴሴራ ዝሓዘ የመን ይብሉኻ። ሕጂ እንታይ ኢኻ መስካ ወዲ ሃገር ኢኻ እምበር ወዲ ዓዲ ይኮንካን ማለት እዩ። የቕርቡኻ እዮም ከም ምቕራብ። ወዲ ዓዲ ይኮንካን ማለት ርስቲ ጉልቲ ገለ ምስሌኒ የብልካን። ሕጂ ንሓደ ጆቫኒ ጥልያን እንታይ ትብሎ? እንታይ ኢኻ ኤርትራዊ ብለካ። ኤርትራዊ ዝኸልኦ የለን። መበቆልካ ትብሎ። ሲቺልያ ክብለካ እዩ። ግን መንደፈራ ክብል ኣይክእልን። ኣብ ዓዲ ኳላ እንተይዱስ መሬት ኣበይ ኣለኩም ኢኻ ትብሎ። የብልናን ክብል ይኽእል። ስለዚ እሞ ዓዲ ኳላ ኣይኮንካን ትብሎ። ስለዚ ንሱ ጭንቀት ስለ ዝነበረ ናቱ ፕሮብሌም ከዓ እቲ ናይ ማንነት ጸገም፣ ካልኣይ ነገር ኣተዓባብያ፣ ሳልሳይ ነገር ስእነት፣ እዚ ኩሉ ተደማሚሩ እንታይ ይገብረካ መሰለህ? ጨፋሊቑ ሶም እውን ልዕጥጠካ። እንታይ ድዛዘቕ ዝመኒ ዘሎ? ኦኬ። ክትዛነዩ፣ ክትዘናግዑ፣ ብዓቢኡ እውን ክትስሕቁ ትደልዩ፣ ምቁር ውድድር ኣብ ህድሞና ነባሪት ነዚ እዩ ቀሪብልኩም ዘሎ። ኩሉ ግዜ ምርጫኹም ምቁር ውድድር ኣብ ህድሞና ነባሪት ይኹን። መምህር ጀበሊ ብጣዕሚ ኢና ነመስግነካ፣ እቲ ግሉጽነትካ ክንድዚ ዕምቆት ዘለዎ ትምህርቲ ክትበና ስለ ዝጸናሕካ። ምናልባት ኣብቲ ናይ ቀደም ኣፍልጦ ይነበሮም ንኾኑ እቶም ስድራ ቤታት፣ ኣብዚ ግዜ እዚ ኸ በዚ ኣጋጣሚ እዚስ ከመይ ዓይነት ኣተዓባብያ ገይሮም ከዕብይዎም ኣለዎም ነቶም ደቆም? ከመይ ዓይነት ናጽነት ክህብዎም ኣለዎም? እንታይ ትዕዘብከ? ሕጂ ምናልባት ኣብዚ ተልእኾ ገለ መለ መለ ክሕልፍ፣ ሕጂ ኩሉ ነገራት ሕጂ ኣብ መን ኢኻ እንድሕር ኢልካሲ፣ ዋላ ብደረጃ ዓለም ማለት ንሕና ከም ኣህዛብሲ፣ ዋላ ኣብዚ ከባቢ ዘለናስ መን ኢኻስ ብዙሕ እዩ ዝጠቓለል። ቅርንጫፋት ኣለዎ ማንነት። ሕብሪ ማንነት እዩ፣ ሃይማኖት ማንነት እዩ፣ ባህሊ ማንነት እዩ። ገለ ማንነት ሕጂ ንምሳሌ ሕንፍፅና ሕጂ ሓደገኛ እዩ። ስፔሻሊ ምስ ትራዲሽናል ፒፕልስ ከምዚ ማለትሲ ፅንፈኛታት ናይ ባህሊ ከም በዓል ኤርትራ፣ ከም በዓል የመን። ደሓን እኳ ህዝቢ ኤርትራ ከማንሲ ጥዑም ጥልያን ስለ ዝገዝኦ ገለ መለ እዩ እምበር ባህላዊ እዩ፣ ወዲ መን እዩ፣ ካበይ ዝመፀ እዩ፣ እዚ ከቢድ እዩ። ሕጂ ኣብ ከምዚ ህብረተሰብ ሓደ ሕጂስ ኣህዛብ ኣይኮናን ነልዕል ዘለና። ምናልባት ከምዚ ሓደ የመን መፂኡ የመን ዓዲ ኣይኮነን ወይ ንየመን ወይ ንኤርትራ ይብፅሖን ማለት ክብፅሖ ይኽእል እዩ ንኤርትራ። ግን በቦታትካ ደደረትካ ስለ ዘለካ ነዲኻ ቅድሚ ንስድራኣ ምፍታዎ ንዓኣ ፈትዩ ምርዓዋ። ነዲኻ ሕጂ እንታይ ደልዩ እዩ ነዲኻ ዝምርዓው ዘሎ? ነቲ ህብረተሰብ ደልዩ ኣይኮነን፣ ነዲኻ ጥራይ ደልዩ እዩ። ሕጂ ኣቦኻ ጭቁን ካብ የመን ዝመፀ ምስ ኣዴኻ ጭቁን ትኽወልደካ ከሎ እቲ ቆልዓ ሽጋራ ኹን ተኸኽብል ኣይ ኤርትራ ኣይ የመን ይኸውን ማለት እዩ። ይቕቡል እንድዩ፣ ግን ከምቲ እቲ ናይቲ ዓዲ ባህሊ ክወስድ ኣለዎ። ኦፍ ኮርስ መንደፈራ ክብሉ ከለዉ፣ ዓዲ ኳላ ክብሉ ከለዉ፣ ወዲ ዓዲ ቀይሕ ዓድና ከይድና ገለ ተኢሎምሲ ተሓንፈፅሲ ይስምዖ እዩ። እዚኣ ሓንቲ ምስማር እያ። ተደመሮ ተዓባብያ እንተደጊሞም ኣለኹም ምስታ ካልኣይቲ ምስማር፣ ካልኣይቲ ምስማር እያ። ሰለስተይቲ ምስማር ከስእነት ካብ ትሪኦስ፣ ካብ 100 ትሪኦስ ክልተ ክትበልዕ ኣይትኽእልን። ማማ ባስታ ግዝእልና ካብ ኣዴኻ ኣምፅኤ። ዓባይካ ንምሳሌ ስእንቲ እያ ኖ፣ ባስታ ሕጂ ትሑት እዩ። በለስ ግዝእልና ካብ ኣዴኻ ኣምፅኤ። እንቋቑሖ ግዝእልና ካብ ኣዴኻ ኣምፅኤ። ሕጂ ርአ ርአ ኣቦኻ ስኢንካ ማንነት ተሓዋዊስካ ምስ ዘየድሊ ሶረ ዝቐሊል ነገር ከይመስለካ። ብተወሳኺ ኸ እንታይ ኣሎ ኣብ ርእሲኡ ኸ ናይ ኣተዓባብያ ዘይምኽኣል ፀገማት። ዝቆሰለ ሰብሲ ዝተጎድአስ ኣጆኻ ዝወደይ ሰብ ኢኻ ደሓን እዩ እንተኾንካ ከምኡ ክብሉኻ ብቕዓት የብሎምን። ስቕ ኢሎም ከዓ ይሰግዱ፣ ቤተ ክርስቲያን ይኸዱ፣ ሕሶት እዩ። ሰብ መጀመርያ ቅድሚ ሃይማኖት ምህላው ሰብ ክኸውን ኣለዎ። ሰብ ካይኮንካ እንድሕር ሃይማኖት ትኸይድ ኣለኻ ወዲ ማሕበር ኢኻ ማለት እዩ። በርካ ሃይማኖት ዘለዎ ሕልና ኣለዎ፣ ነውሪ እንድዩ፣ ኣቦ የብሉን፣ ኣቦኡ ገዲፍዎ ኸይዱ ገለመለ ገለ ትብል ትኽእል። ሕጂ ከምኡታት ፀገም ስለ ዘሎ ኣነ ሕጂ እንታይ ይብል ንኻልእ ሰብ ክመክር ከለኹ ዓሌት ፈላልዩ ወይ ንዓለም ፈላልዮም ማለት ዘይኮነሲ ንትትቦ ሰብሲ ክትፈልጦ ክትክእል ኣለዋ። ንጓልካ ከዓ ተምህራ። ሰብኣይ ፅልኢ ዘይኮነሲ ብናተይ ርድኢት ማለት እየ። ክትፈልጦ ኣለዋ፣ ክትመሃር ኣለዋ፣ ክትበቅዕ ኣለዋ። ጥራይ ስቕ ኢልካ መውስቦ ሓያል ከም ምዃኑ፣ እቲ ዝመፅእ ውላድ እውን ቦታ ክረክብ፣ ኣተዓባብያ ክንፈልጥ፣ ስቕ ኢልካ ምስ ዘይመዋስብካ ይመስለና። ኣነ ኣይክን ምናልባት ገሊኦም ብኻልእ መንገዲ ስለ ዝርእይዎ ህዝቢ ዓለም ሓደ እንድዩ ገለ ክብሉ ክእሉ፣ ምናልባት በፂሖሞ ክኾኑ ክእሉ። ግን መብዛሕቲ ኣብዘን ዕቀባ ናይ ባህሊ ዘለወን ሃገራት ከም በዓል የመን፣ ከም በዓል ኤርትራ፣ ከም በዓል ኢትዮጵያ፣ ከም በዓል ሶማል፣ ከም በዓል ጅቡቲ፣ እዚኣተን ካልቸራል ትራዲሽናል ዘለወን እየን። ካብ መስለኒ ከዓ እንድዒ ብዙሕ ኣይተምሃርኩን እምበር ዓዲ ጥልያን ሕጂ ትራዲሽናል እዮም፣ ሓያላት እዮም። ስፔሻሊ ካብ ካላብሬዘ ንበዓል ሲቺልያ ገለ መለ ክትከይድ ኮላ ጓሎም ክትሪእሎም ከማን ኣይደልዮም። በርከ መውስቦ ሓያል እዩ። ወይ ሆላንድ ከይድካ ከምኡ እንተኮይንካ ምናልባት ኣይስምዓካን። ኣብ ሆላንድ ዋላ ሓደ ሰብ ከም ሰብ እዮም ዝፈልጥዎ። እንታይ የፍሪ እዩ እምበር መበቆል ኣይብሉን እዮም። እንታይ የብቁል ጥራይ እዮም እሶም ዝፈልጡ። ኣብዚ ግን መን እዩ ወዲ መን እዩ ስለ ዝብሉኻ ከቢድ እዩ ማለት እዩ። ሕጂ ንዓና ኣብ መንቀራቕሮ እትዮምና ከይዶም እቶም ሕጂ የመን ክፉእ ማለት ኣይኮነ። የመን ታሪክ ኣለዎ፣ ባህሊ ኣለዎ። ኣቦይ ኣብ የመን ኣብ የመን ሕጂ ዝተውዕል ኣብ የመን ሕጂ ኣነ የመን ኣይፈልጦን እየ፣ ሕብረተሰብ ናይ የመን ኣይፈልጦን። ኣስተውዕረ ኣብ የመን ኣቦኻ፣ ኣዴኻ፣ ኣሞኻ፣ ሓትነኻ፣ ሓወቦኻ፣ ወደሞኻ፣ ቀቢላኻ ዘይፈልጥዎ መርዓ ወላ ብናይ ምስልምና በቲ ናይ ምስልምና እምነት ይኹን ሕጋዊ መርዓ ኣይኮነን። እዚ እናፈለጠ እንድሕር ወሊዱ እኳ እንታይ መዝሓል ጥኢል ክገብረካ ኣሎ ማለት እዩ። እዚ ካይተርፍ ከዓ ፈትሓኻ ነዴኻ፣ ነዴኻ ፈቲሕዋ ኸ እቶም እንዳ ኣዴኻ ኸ ዘኽታም ከመይ ጌርካ ኣቦ እንድሕር ስኢኑ ዘኽታም እዩ። ዘኽታም ከመይ ጌርካ ዘይዕቢ ተበትከስ ዘይምጽላልና ከማን እዝግሄር ይብልና ማለት እዩ። ስእነት፣ ኣተዓባብያ ዘይምኽኣል፣ ናይ ማንነት ጸገም፣ ኣቦኻ ገዲፉካ ኸይዱ። ሕጂ እዚ ኩሉ መሳምርሲ ዳርጋ ኣውፂእናዮ ገለ መለ ምስ ጅግኑ ንስዕቕ ኣለና ማለት እዩ። ስለዚ ንውላድካ ሲ ክትጥንቀቕ ኣለካ። እዞም ክቡራት ተኸታተልትና ነዚ ውድድር ብሃንቀውታ ይፅበይዎ ስለ ዘለዉ ናብታ ራብዐይቲ መድረኽ ክንከይድና ምርጫ ናባኻ ስለ ዝኾነት ናብዚኣ ምርጫ ክንከይድ። የቐኒልና። እዋይ። ቱፋሕ። ወይ፣ ወይ፣ ኣታ ዕድለኛታት ኢና። ቱፋሕ ስሙ ነይሮ፣ ከብርካ። ከጉድሉልና እዮም ማለት እዩ። እዋ፣ እዋ፣ ናይ ብሓቂ ዕድለኛታት ኢኹም። ናይ ብሓቂ ገርመካ እኮ እዩ። ቱፋሕ መፅያ ሕጂ ኸ? ኩሉ ምቁር እዩ ዘሎ። ኣሪ ሓወይ ከም ትሪኦ ዘለኻ መምቁር እዮም ዝመርፅዎ ዘለዉ። ኣራንሺ ናተይ እንድያ መፅያ። ናተይ ማ እያ መፅያ። እዋ፣ ናተይ ስኻ ሕጂ ዝበለፀ ኣብሊዕካና ሕጂ ስኻ ኸ። እዋይ፣ ዋይ፣ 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 ዋይ። ሕጂ ብሬክ ካራ ድያ ምግሃዝ ድያ ባኸላ? ቱፋሕ ባኸላ። ባኸላ፣ ሓሹኽ፣ ሓሹኽ ምባል እያ። ክቡራት ተኸታተልቲ ህድሞና ነባሪት ተኸታተልቲ ብፍላይ ናይ ምቁር ውድድር ከም ዝተዕዘቦ ዘለኹም እዚ ውድድር እዚ መምቁሩ እዩ ዝበፅሓኩም ዘሎ። ምቁር ዕላል ምስ ምቁር ውድድር ምስ ምቁር ትሕዝቶ ምስ ምቁራት ኮሜድያን ምስ ምቁራት መራሕቲ መደብ። ሶሪ፣ ነብስና ርስዕ ከይነብል። ሄሎ ሓፍተይ። ጽቡቕ። እዛ ውድድር እዚኣ ከም ዝንዕዘባ ዘለና ዳርጋ ኣብ ፉርታታት እዩ ዓሊሙ ዘሎ። ቅድሚ ናብ ውድድር ምእታውና እንታይ ኣሎ ነዚ ፉርታ ዝምልከት ትብልዎ? ዕጫኹም ንዘምጻልኩም ፉርታ ማለት እዩ። ኖ፣ ኖ፣ መን እዩ ሕጂ ፍቓድ ዝወሃቦ ክዛረብ? እንታይ ድዩ መሲልኳ እዚ ፉርታ? ኣነሲ ሓቂ ሓይሽ ጅግና ሓወይ ከዓ ካልእ ዘረባ ህልዎ ኸውን እምበር ከምዚ ቱፋሕ እንድሕር ገዚእኻስ ምንሽቤ ዝሕዙኒ ኮይኑ ይስምዓኒ። ከምዚ ኩልኩል ንስእና ዝገላ ኮይኑ ይስምዓኒ። ሕጂ ኣብዚ ምስ ተቐረበስ ከመይ ኩሉ እባ እዩ ዝገዝኦ ኢለ። ከምዚ ኤምባሲ ኣመሓዳሪ ናይ ገለ ኣብ NGO ዝሰርሑ ዓበይቲ ሰበ ስልጣን ገለ ዝበልዖ ከምዚ ገለ እንድሕር ሓቲትካሉስ ዝኹሪ ኢልካ መስለኒ። ኣይናነ ዋላ ሕጂ ክንሓልፍ ኮላ ዋላ 600 ንሓዝ ክነጥፎ ኢልና መፂናስ ሓደ መዓልቲ እዚ ክንደይ ገለ ክብላ ምስ ዘለኹስ ዓቢልሃኒ ኣይትፈልጥን እያ ከማይታ ዘመድና። ታልካ ተሓተት ክትእሰር ኢልሃኒ። ይህ እንተበልኩ እዚኣቶም ኤምባሲታት እዮም ዝበልዕዎ ገለ ኢና። ኣብዚ ምስ ቀረብና ሕጂ ክንደይ ናይ ማዕቢልና ከም ዘለና ኣነ እውን እዚ ባነ ከዓ ሒዝካ ንገዛ ትኸይ እምበር ሜለ እቧ ናይ ብሓቂ ዋ ህድሞና ብጣዕሚ እያ ተኸይፈካ። ዋ ኖ፣ ኣተባቢዓና ህድሞና። ከምዚ ክብሎ ጸንሐ እንድዩ እዚ ቱፋሕ የሰንብደካ እዩ። ክትሪኦ ከለኻ እቲ ከለሩ ጽቡቕ። ሕልፍ ክትብል ከለኻ በቲ ሱፐርማርኬት ከዓ ትሽትኡ ጽቡቕ። እቲ ኢልካ ክንደይ ተልካያን ግን 280 ክብለኻ ከለዋ ክረምቲ መዓስ እያ ትመጸለይ በለሰይ ክበልዕ ኢልካ ናብ ብቕርሺ ጥራሕ ሽዕ ድላይካ ትመርጽ። ድላይካ ትመርጽ። እቲ ስቲከር ገለ ድጥቃዕ ከዓ ናይ ገዛ ርእሱ መናውራታት ኣሎ። መናውራ ስቲከር ገብሉ የፍርሐካ እንድዩ። ከምዚ ማርክ ምሻ ኣሎ። እወ። ኣይፎን፣ S20 S ገለ ዝብል፣ እዚ ኸ ኣሎ። እሱሙ ኸ ብጎባ ዓይንኻ ኸ ርኢኻ ትኸይድ ኣብቲ ቤት ርኢና ኾነ። ጽቡቕ። በሉ፣ ጽቡቕ ዕድል። እዛ ውድድር እዚኣ 20 ነጥቢ እዩ ዘለዋ። 20 ነጥቢ እያ ክትሕዝ። ቀዳማይ ኮይኑ ተዓወተ 20 ነጥቢ ኣለዎ፣ ካልኣይ ድማ 10። ስለዚ ጅግኑ እዚ ዘሎ ውድድራት ከምቲ ዓንተወይ ዝገልጹልካ ምድጋም ከይከውን ርኢኻ ኣለኻ። ውልጀበል ድማ ብልዑል ብቕዓት ኢኻ ትመርሕ ዘለኻ። ስለዚ እዚኣ ፈታኒት ውድድር እያ። ድሕሪ እዚኣ እዛ ናይ ዕጫ ውድድርና ዛዚምና ኢና። ምኽንያቱ ኣርባዕቲአን ውድድር ብዕጫ ትወስድዎን ወዲእኹም ስለ ዝኾንኩም እተን ዝተረፋና ዝበሰለ ስጋ ናይ ደርሆ ምብላዕን ጉዕን እተን ዘይተርፋ 40 ነጥቢ ዘለወን እየን ተርፋና ዘለዋ። ስለዚ ኣብዚአን ክንጥንቀቕ ኣለና። እዚኣ ወሳኒት ስለ ዝኾነት ኣጆኹም ኣብ መንጎ ማይ ምስታይ ኣይፍቀድን። ምስ ወዳእኻያ ጥራሕ ማይ ትሰቲ። ምስ ዛዘምኩሞ ሃህ ትብሉ ናይ ግዜ ዶ ኣይኮነን ናይ ምውዳእ ውድድር እያ። ሄሎ ሓፍተይ እንታይ ትብሊ ኣለኪ? ግዜ የብልኩምን። ከም ቅልጣፍ ኢኹም ተቐልጢፉ ዝወድአ ንሱ እዩ ክዕወት ማለት እዩ። ስለዚ ድልዋት ዲኹም? ድልዋት ኢና። ውሒጥኩም ሃህ ኢልኩም ከተርእዩና ኣለኩም። ድሓር ምስ ወዳእኩማ ሃህ ኢላ እታ መዛዘሚትናስ እሳ እታ ኤንዲን ናይታ ፀወታ ሃህ ዝበለ እዩ። ዝኾነ ንእሽተይ ተረፍ ደላቶ ክተርፍ እዩ። ክተርፍ እዩ። ብትረ ተዳለዉ። ተዳለዉ ንመሓስ። ዋይ። ኣታ ወዲ ሰተት ትብል ኣታ ከምዚ ናይ ልሙድ ጽርግያ። ኣጆኻ ጀበኒ። ኣዋ፣ ሶፍቲ። ብጣዕሚ ጽቡቕ። ጥራሕ ቃዕ ጥራሕ ኢኻ ትሰምዕ፣ ከምዚ ናይ ዕንጨይቲ ዝስበር ዘሎ። ወላ ሓንቲ። ኖ፣ ኖ፣ ጅግኑ ፍሉይ ስልቲ ናይ ኣባላልዓ ኣለዎ። ኣነ ይርኢ ኣለኹ፣ ብጸጋም ኣጸጊዑስ ንየማን ድሓር እትዎ ንውሽጢ። በዚ ቆሪጹስ ከምዚ እንታይ ኮይኑ ይስምዓካ? ካብ መእተውስ ብእንዳ ሳሎን ገይሩ ንመደቀሲ እዩ ዝኣቱ። ወዲ በላ ኩላ ጥሪቕዋ። ሕጂ እታ ናይ ምውሓጥ እያ፣ እታ ናይ መወዳእታ መዛዘሚ። ዋይ፣ ምስክላ፣ ምስክላ። እስኻ ኣብ ገለ ጀርዲን ትሰርሕ ነርካ ኢኻ። ኣብኡ ኢኻ ለሚድካዮ። ምኽንያቱ ንፍሩታ ዝዓለመ እዚ ኣገሪህካ እዩ ጅግና ሓወይ። ሕጂ ብስጋ ከገረኒ ኢኻ እሱ። መብዛሕትኡ ብዚ ክስታይ ስለ ዝኸይድ። ኣብ ምንታይ ኢኻ እታ ብዙሕ ትኸይድ? ኣብ ናይ እንዳ ስጋ በይ ኢኻ ትኸይድ? እንዳ ስጋስ ክትቅድመኒ ኢኻ። ደርሆ ካብ ዘይንገዝእ 20 ዓመት ኣለና። እንታይ ደኣ ርብዒ ስጋ ጥራሕ? ርብዒ ኪሎ ስጋ ገለ መለ ገለ። ግን ሓደ መዓልቲ ደርሆ ገዚእና ምስ ሓትነይ ይቕመጥ እንደ ነይረ። ደርሆ ምስ ገዛእና እታ ደርሆስ ነፊራ። ወዳሕራይ እንዳ ፖሊስ ከይድና ካልኣይ መደበር ፖሊስ። ፖሊስ ክጽለሉ፣ ናይ ደቅኹም ከይኣኽለናስ ናይ ደርሆኹም ኣደይ ኣሚና ብለዋ። ኣንታ ሓትነይ ግደፍ እየ እንዶ ገለ፣ ኖ፣ ኖ፣ ጠፊኣና ገለ መለ። ሕጂ እታ ሓትነይ ዘመድና እንድዩ ሰዲዱና 700 ናቕፋን። ሕጂ ብዙሕ ገንዘብ ኣይንሕዝና። ኣሃ፣ ሎሚ ካብ ረኸብና ሕጂ ብዙሕ ኢና ደርሆ። ኪድ ደርሆ ግዛእ ኢላኒ። ምስ ተንከፍካየን ቆቅ ቆቅ ዝብላ ምሽ ኣለዋ፣ ከምዚ ዳይናሱር። ስቕ ዝብላ ሳተን ዳርጋ ሞይተን። ቆቅ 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 ብ350 ገዚእና። ሕጂ ካንሸሎ ስለ ዘይብልና በይ ኣሲርና ኣብ ኣፍ ደገ። ነጢራ ኣይትኸይድን፣ ክንጽለል። ተባዕታይ። ወተባዕታይ። ጠፊኡ። ንጽለል። ኣነ እየ ንሳ እያ ተጋግያ፣ ሽዑስ ኣይኮረየለይን። ኣነ እየ ተጋግየ። እንታይ ኣምጽኦ ደርሆ? መእሰሪ ዘይብልና። ደሓይ ኸዓ ብምንታይ ኣሲርናስ? ክንዲ ብዓቢ ገመድ ንኣስሮ፣ ከምዚ ሓርማዝሲ ብንእሽተይ ፈትሊ ኣሲር። ነጢሩ ኸይዱ። ሕጂ ኸይድና ፖሊስ በቃ ገለ መለ፣ ንሕና ፖሊስ ኢሎም፣ ናይ ደቅኹም ከይኣኽለናሲ፣ ናይ ደርሆኹም ከ እንታይ እዩ እዚ ገለ? ዳሕራይ ሓደ ምሁር ከምዚ ከማኹም ነይሩ፣ ንዐ ኢልወን ኣደይ ኣሚና፣ እዚኣ ደርሆ ኣይኮነትን፣ ኣባሓጎኣ ሊሎ እዩ ተጋጊኽን። ዳሕራይ ተረኸበትን በቃ። ዳሕራይ ኣብታ ርብዒ ኸይደና ተመሊስና። ዋይ፣ 350? 350። ክብርቲ እያ፣ ትንክፍ፣ ቆቅ፣ ቆቅ፣ ቆቅ። ከይፈካ ምሩፅ እንድዩ። ሕጂ እቲ ስጋ ተመኒናዮ፣ ካይበሰለ ከሎ፣ ኣንቲ እዚ ሓትነይ እንታይ እዩ ዝበሰለ? ቆቅ፣ ቆቅ፣ ቆቅ። ግን ሓንሳብ ኣተሲእና ቅድሚ ምኻዱ። ሓንቲ በርክቶስ ገይሩ እዩ። ናይ 25 ናፋሳ በርክቶ ገይሩ እዩ። ዳሕራይ እንድዒ መስለኒ ከምዚ ወላ እዚኦም ካብ ዝሓርዱኒ ግዲ ኢሉ ኮይኑ። ናብ ሃብታማት ይሕሸኒ። ሰሪኦም ደይ ጸበቓ እዚኦም። ገርመኮ እኮ እዩ እዚ። ወላ ዝስእነስናስ ደርሁ ፈሊጦሞ። የጋጥም እታ ምእሳር እንዲኹም ኣፍኪስኩም ትኾንኩም። እወ፣ እታ ምእሳር ግን ስእነት ካለሚድናዮ ግዲ ኮይና ስከ ከምዚ ዘይሕዝነና ኣነ። ስእነት ጥሜት እዩ ዘሕርቐካ እምበር ስእነትሲ ለሚድናዮ ከም ዘመድና ኮይኑ። ተሓሚርና ኢና። ኖ፣ ኖ፣ ዋላ ሓደ ስእነት እኮ ሕማቕ ኣይኮን፣ ጥሜት እዩ ሕማቕ። ኤክስትራ ዘይምርካብ እኮ እዩ። መዓልቲ ኣለዎ ትብለና፣ ምናልባት ገንዘብ መፂኡ እውን ይቐትለና ኸውን እንታይ ንፈልጥ። ምስ ሓደ ዓርክና ሕጂ ምስ ሃብተሞ ሞይቱ። ትፈልጦ ዲኻ ጅግና ዓርኪ? ሓደ ዓርክና ወልዳይ ሽሙ ነይሩ ሲ። ምስ ሃብተመ ሽዑ ሞይቱ። እሂ እንተበልና ተሃዊኹ ኮለስትሮል በሊዑ። በለይ ኮለስትሮል። ኣየ ትህወኻ እንድሕር ምስ ሃብትምካ ገለ መለሱ ኢልካ። ወይ ዝሓለፈኒ ኢልካ ምናልባት ክልተ ብዕራይ ትሓርድ። ዘይተደልየ ሕማም። ወነን ዓለም ሕሪቕክኒ እባ ኢኺ። ከርእየኪ እየ ኢለ። ክልተ ብዕራይ ምስ ሓረደ ሽዑ እንታይ ሒዝዎ ኮለስትሮል። ከምዚ ናለ ኸይድ ነይሩ። ደሓይ ወዚ ሕጂ ኸዓ ካብ ዘይርዳእካ ሃብቲ ኣስጢሙ ዝሕዘካ ስእነት ይሓይሽ። ርኽበት ሓራ። ጥንቃቐ ብጣዕሚ ናይ ብሓቂ። ተራ ኣዝዩ ገዳሲ። ሕራይ ጅግና ሓወይ፣ እስከ ብናትካ መዳይ ከመይ ጸኒሓ እዛ ውድድር እሞ ቀጺልና ብድሕሪኡ ናብታ ተሪፈን ዘለዋ ክልተ ውድድራት። ብጣዕሚ ናይ ብሓቂ ዋዕ። እንድሕር ከምዚ ኮይኑ እዚ ውድድር እዚ ደኣ እሞ ኣነ ከም እንታይ ኮይኑ ተሰሚዕኒ ከምዚ ኣብ ዓቢ ሆስፒታል ኣትየ ዘለኹ ምሻለካ በብዓይነቱ ፍሩታ ገለ። እንድሕር ከምዚኣ ኮይና እዛ ውድድር ዋ ኩሉ ግዜ ጸውዑና እየ ዝብለኩም። በቃ ካልእ ዋላ ሓንቲ። እዘን ኣብ ወርሒ ወርሒ ክንጽውዓካ ኢና። ናይ ብሓቂ። ጽቡቕ። ደጊምና ደጋጊምና ኣብ መላእ ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ እዚ ትዕዘብዎ ዘለኹም ኣዝዩ መሳጢ ዝኾነ ውድድር ምስ ሰሓቕን ምስ ዕላላትን ምስ ኣዝዩ ባህ ዘብል ኩነታትን ከምዚ ንከታተሎ ዘለና ናብ ኣጋ ምዝዛሙ ይኸይድ ኣሎ። ተሪፈናና ዘለዋ ውድድራት ክልተ ውድድር እየን ተሪፈን ዘለዋ። እታ ሓንቲ ናይ ውድድር ናይ ብሱል ስጋ ናይ ደርሆ፣ እታ ሓንቲ ድማ ውድድር እታ ዝኸበደት ጉዕ። ክልቲአን 40 ነጥቢ ኣለወን እዘን ውድድራት እዚአን። ስለዚ ኣብዛ ሕጂ ክትካየድ ዝጸንሐት ውድድር ቱፋሕ ምብላዕ ከምዚ ተዓዘብናያ ወጀበሊ ስዒሩ ኣሎ። ጅግኑ ድማ 10 ነጥቢ ወሲድካ ኣለኻ፣ 20 ነጥቢ ኣለዎ። ስለዚ ክትጥንቀቕ ኣለካ ሕጂ ብዘን ናይ 40። ሄሉ ሓፍተይ ናባኺ። ሕጂ እተን ናይ መወዳእታ ኢና በጺሕና ዘለና ጅግኑ። መርሓባ፣ ሕራይ። ናባኻ እያ እታ ምርጫ ክትከውን፣ ካብ ስጋን ካብ ጉዕን ማለት እዩ። ስለዚ ኣየኒኻ ቀዳመይቲ ትመርጽ? እታ ናይ መወዳእታ ኸዓ ናብ ጀበሊ። ኣነ ደኣ ስጋ ምበልኩ ነይረ፣ በርከታ ጉዕሲ፣ ደሓር ምስራሕ ከም ምጽዋት ከይትኸልአና እታ ጉዕ። መወዳእታ፣ መወዳእታ። ናይ ኩሉ ግዜ ከምኣ ትሕሸና፣ መወዳእታ ትሕሸና። ጽቡቕ። ፍቱዋት ተኸታተልትና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ውድድር እዚ ንኹሉ ሰብ ክፉት ከም ምዃኑ ክንሕብር ንፈቱ። ከምኡ እውን ኣብ ዝተፈላለዩ ወጻኢ ሃገር ትርከቡ ኣሕዋትና ብመገሻ ኮነ ብዕረፍቲ ናብዚ ኣብ ትመጽሉ እዋን እዚ ውድድር እዚ ንዓኹም እውን ክፉት እዩ። ስለዚ ኣቐዲምኩም ጥራሕ ሓቡሩና። ሸር፣ ላይክ፣ ሳብስክራይብ ናባኹም። ህድሞና ነባሪት ይኹን ምርጫኹም። ምቁር ውድድር ኣብ ህድሞና ነባሪት። ቴንክ ዩ። ፍቱዋት ተኸታተልትና፣ ኣብ ናይቲ ናይ መወዳእታ ገጽና ውድድር ኢና ንኸይድ ዘለና። ዝበሰለ ስጋ ናይ ደርሆ ኢና ኣቕሪብናልኩም ዘለና። ጅግኑ ወዲ ጀበሊ ተዳሊኹም ዲኹም? እዋ። ብጣዕሚ እዚ ደርሆ እዚስ እንድዒ እቲ ድሂሉና ዝሃደመ እቲ ዘኽሰረና ደርሆ እኳ ኸውን። እቲ ናትኩም። ምናልባት እቲ ገዚእናዮ ዝሃደመ እሱ ካይከውን እየ እጠራጠር ዘለኹ። ደሓን ሕነይ ክፈዲ እየ ሕጂ። ሓያይኻ ክውሕወጠ እየ። ዋ፣ መቸም ደርሆ ኢልኩምና ኣለኹም እንዲኹም፣ ክርአ ከምርኣይ ፍቀድ ድዩ? ይረአ፣ ይረአ እዩ ጅግኑ። ኣይፍለጥን እዩ ምእንቲ ክንሰዓር ኢልኩም ከኣ ብፕላስቲክ ተሰርሐ ደርሆ ገለ ኣምጺኹም እናኸትፈልሞን ኣስናና ጠረግ ጠረግ ከይተብሉ። ኣጆ፣ ኣጆ። ኣማን ብኣማን። ደርሆ። ኣማን ብኣማን ደርሆ። ስለዚ ምስቲ ዘለካ ብቕዓት ናይ ጉዝን ናይ ስጋን ክትቀለካ እያ መስለኒ እዛ ውድድር። ይረኣየኒ። ምስ ዘለዎ ብቕዓት ናይ ኩርምቲ ከኣ ወጀበሊ ከኣ ርኢኻዮ ኢኻ ከኣ ኩርምቲ የብለይን ክስዕረኒ እንዳበለ ከኣ ኣገርሂካ እዩ። እዚ ፎረንታዮ። ዋ፣ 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 ዋ። ዝገደፈለይ የብሎም መዓልቲ። እዛ ውድድር እዚኣ 40 ነጥቢ እዩ ዘለዋ። እሞ ኸኣ ብብርክት ዝበለ መሪሕካ ኣሎ። ስለዚ ጅግኑ እዚኣ ንዓኻ ትውስነካ እያ። ወጀበሊ ከኣ እዚኣ እንድሕር ስዒርካያ ኣዝያ ወሳኒት እያ ነቲ ናትካ ዓወት። ንኽልቴኹም። እዋ። ብሓጺሩስ ቦላታ እያ እዚኣ። ቦላታ እያ እዚኣ። ኣብ መወዳእታ ሽዑ ልክዕ ምዱብ ደቂቕ ብጉዕ ወሲኽና ክንዛዝሞ ኢና ውድድርና። እተን ዓቐናተን ሓደ ዓይነት እየን። ምኽንያቱ ካብ ሓንቲ ደርሆስ የማናይን ጸጋማይን። ምናልባሽ ከምዚ ባሌስትራ ዝበልዐ ደርሆ ኣይኮነን። ፍርቂ ጉዚ ማለት እዩ። ኮንቨርጀንስ ኣርኢና ኢና ገዚእናያ። ፍርቂ ጉዚ፣ ፍርቂ ደርሆ፣ ደርሃዊ ጉዚ ንብሎ እዚ። ደርሃዊ ጉዚ። ደርሃዊ ጉዚ። በቃ። ምዕራያዊ ዘይኮነስ በርሃዊ። ደርሃዊ። ደርሃዊ ጉዚ። ሕራይ፣ እዘን ዝበሰላ ስጋ ጥራሕ ኣይኮንኩምን ክትበልዕወን፣ ከምቲ ልሙድ ናብታ ኣዋዘ ለኺኹም ኢኹም ክትበልዕዋ። ንሱ እውን ናብ ነጥቢ ስለ ዝሕሰብ፣ ግድን እታ ዝሓዝኩማ ስጋ ኣብታ ኣዋዘ፣ ከመይ ኢኻ ትብሎም ኣሬ ሓወይ? ሸንኮለል ክትብል ኣለዋ። ሸረር ክትዘውር ኣለዋ። ክትዘውር፣ ግርም። ክትዘውር ኣለዋ። ጽቡቕ። ከምዚ ወርቅስ ክትጥማዕ ኣለዋ። በቃ። ሕጂ ሃባ፣ ሃባ ኣብ ኢድኩም ሶፍት ከይነጥበና ጽቡቕ ሃባ። እዩ፣ ከይነጥበኩም ክዳን። ባኖኹም ባኖና ካይበላሸው። እወ። ባኖ። ኣብዚ እውን ኣሬ ሓወይ ውዑይ ማይ ቀሪብናሎም ኣለና። ምናልባት እዚ ክመሮም ስለ ዝኽእል ኣብ መወዳእታ እሱ ምስ በልዑ ክንቀድሓሎም ኢና ማለት እዩ። ሕጂ ተዳሊኹም ዶ ትህልዉ? ካብ ዝገርመኩምሲ እዛ ሰናፍጭን ኣዋዘን ኣብ ቡቅልትን ኣብ ዝሕላን እየ ይበልዓ ነይረ። ኣብ ደርሆ ከዓ ንመጀመርያ ግዜ ሕጂ ክደግማ እየ። እንድዕር መቂራትኒ፣ ሕጂ ደርሆ ሒዘ ንገዛ ክኸይድ እየ። ግን ተጠንቀቐላ ከይሃድም ከምዛ ናይ ወጀበሊ። ኖ፣ ኣለ ላቺ ኣውፅኤ ክኣስሮ እየ። ፈትሊ ገይሩ እኮ ኣሲሮ። ኣነ እኮ ተጋግየ። ንእሽተይ ኣይሃድምን ኢልና እኮ ኢና ፃዊትልና። ንሓንቲ ፅቡቕ ነገሩ ኣብዚ ሓሊፉ ፀኒሑ። ናይ ብሓቂ ደርሆ ናፊቐ እኮ እየ ፀኒሐ። ወይ ህድሞና ዝበሃሉ ናይ ብሓቂ ፍትዋ። ናይ ሰብ ድሌታት ኔለ ገጽካ ሕጂ ዓንቶይ ናይ ብሓቂ ዋ። ናይ ብሓቂ ምዝያ ምናዳ ግደፎ። ክተንፀባርቕ ኢኻ። በሉ ጽቡቕ ዕድል። ኣጆኹም፣ ነብሲ ወከፋ ክትጥማዕ ኣለዋ። ኣብዛ ኣዋዘ ከይጠማዕና ኣይትብላዕን እያ። 40 ነጥቢ ኣለዋ። ተዳለዉ፣ ተዳለዉ። ብድላይኩም ክትጅምሩ ትኽእሉ ኢኹም። ሄሎ ከተጀምረና እያ። ጀሚራ ኣላ። ሶፍት ንሓዝ ኣብ ኢድና ብምንጣብ ከየባላሸወና። ወ፣ ወ፣ ሊያሞ ጅግኑ። ውድድር ጀሚራ እያ። ቀልጥፍ። ኣሎ፣ ኣብ ኢዱ ኣሎ። እዋይ፣ እዋይ፣ ዝዓርከይ፣ ጽሬት ብጣዕሚ ተራ ኣለዎ። እታ ዓጽሚ ከነጽፍፋ ክንክእል ኣለና ደሓር። ወጀበለ ሓወይ፣ ክልቴኹም ምናልባሽ። ኣጆኻ። ሃይ ጅግኑ ሓወይ። መሪራ ድሕ። ዋ። እንታ። እኮ ጀበል እዛ ወዲቓ ዘላ። ተጠንቀቐላ ኢኻ። እኮ። እምቧዕ። ሰናፍጭ ድያ በርቲዓ ጅግና ሓወይ። ኣጆኻ፣ ኣጆኻ። እምቧዕ። ገሪመኒ እንድዩ ዘሎ እቲ ህሉ ሓፍተይ። ዋዕ። እታ ሰናፍጭ በርቲዓቶም ኣላ። ሰናፍጭን ኣዋዘን ሲ ብጣዕሚ በርቲዓ ጸኒሓ። እዚኣ ቁሩብ ከነጽፍፋ ኢና፣ ከነጽፋ ኢና ወጀበል ሓወይ። እታ መወዳእታ ስለ ትረአ፣ እዛ ሓንቲ እዚኣ ኸዓ። ምናልባሽ ዝኾነ ነጥቢ ከይተጉደለልካ መታን። ሕጂ እውን ሓወይ ኣጆኻ። በርቲዓ ዶ? ኣረ፣ ሓፍቲ። ዋይ። ወጀበል ጸጥ ኣቢልዎን ዳርጋ ንኽልቲኤን። ሰናፍጭ ዘይቆፍሎ የመናዊ? ብሰናፍጭ እንዲኹም ኣዕቢኹምና። ብጣዕሚ ወጀበሊ ተዓዊቱ ኣሎ እዛ ውድድር እዚኣ። ዎው፣ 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 ዎው። ጅግና ሓወይ። መሪራ ምሽ? እወ፣ ኩርምቲ፣ ኩርምቲ ከመይ እየን? በቃ፣ ወዲእዋ ስለ ዝኾነ ክትግድፋ ትኽእል ኢኻ፣ ጸገም የብላን። ተወዲኣ እታ ውድድር። በለ ጥራሕ ጅግና ሓወይ። ሕጂ እንታይ ተሪፍና ኣሎ? ጉዕ። ጉዕ በርበረ? እወ። ንሱ ኸዓ ንበልዖ። እወ። መዛዘሚ እያ እሳ፣ መወዳእታ፣ ሻድሸይቲ፣ እዚኣ ሓምሸይቲ። ታዲያ ምስ ይበገር ባነ እዚኣ። ላ፣ ላ፣ ብሰላጣ ኣይኮነን። ወይ ደሞ። ጉዕ ጥራሕ በይና። መጽቀጢ ማለት እዩ። መጽቀጢ እዩ እሱ። ኣሰይ ሽኮር ወይ ህድሞና ናይ ብሓቂ፣ ናይ ብሓቂ ህድሞና እዩ። ባህ ከይብላ። ባህ ኣይበላ ዶ? ከምዚ እዩ ህድሞና ማለት። ሓቆም እዮም ህድሞና ክብለኹም። መሕብኢና፣ መብልዒና። ናይ ብሓቂ ወይ። ሕጂ እውን ኣብ ምጅማርታ ሰናፍጭ ማራ በርቲዓትካ። ርእካ እታ ቀዳመይቲ ምስ ክሳይ ምስ እሞ ሓበሻ እኮ ኢኻ። ኣነ ሕጂ ፍርቀይ ዓረብ እየ። ሕግኻ ክብር ኢለ እየ። ኣዋዘ ኣብዚሐላ። እዋ። በርቲዓትካ ኣውርድ። በርቲዓትካ። ላተይ ኣዋዘ ይኩም መረቕካ ኣይትኹን። እምቧ፣ ኣይመረረካን? ዳሕራይ እንታይ ትመስልካ? እዚ ህብረተሰብ ናይዚ ዓድና ጥራይ በርበረ ኣብዚ ዓዲ ዘሎ ይመስሎ። ኣብ ህንዲ ዘሎ በርበረ? ዎ፣ ጠዋሊ ሰለስተ ሰሙን ትገብር ኣብ ሸቓቕ። ጥራይ ባላ በርበረ ዘሎ መሪር ዘይመስለና እምበር። ንበሉ፣ እቲ ኣብ መሪር ኣብ ኣፍና ከሎ እወ። ኣይበልዕን እዩ። ኣምጻ እያ ታጉዕ። ክሳይ፣ እዚኣ ልብጥ ዝበለት ማይ እንድያ፣ ነቲ ሰናፍጭ ተዝሕለልካ። ክወሃሃድ ከሎ፣ ክወሃሃድ። ይጽናሕ። ረሲኑ ከሎ? እንድሕር ጸርዩ እቲ ኣፈይ፣ እወ። ታጉዕ ክትመረኒ እያ። በቃ፣ ኣምጻ እያ። ከም ሜላኻ፣ ከም ሜላኻ። እወ። ዘሎ ሓፍተይ፣ በሊ ነዛ ውድድር እዚኣ ዕጸውልና እሞ። ፍቱዋት ተኸታተልትና፣ ከም እትርእይዎ ዘለኹም ኣዝዩ ብውዕዉዕ መንፈስ እዮም እዚ ውድድር ዘካይድዎ ዘለዉ። እታ ናይ መወዳእታ ናይ ጉዕ ውድድር እያ ተሪፋቶም ዘላ። ረሲንና ከለና ኣምጹልና፣ ኣቕርቡልና ስለ ዝበሉና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ክትዛነዩ፣ ክትዘናግዑ፣ ብዓቢኡ እውን ክትስሕቁ እንትትደልዩ፣ ምቁር ውድድር ኣብ ህድሞና ነባሪት ነዚ እዩ ቀሪብልኩም ዘሎ። ኩሉ ግዜ ምርጫኹም ምቁር ውድድር ኣብ ህድሞና ነባሪት ይኹን። ወጀበሊ፣ ውድድር ብዓቢ ክስታይ እንዲኻ ትመርሖ ዘለኻ፣ ብዓቢ ነጥቢ እንዲኻ ትመርሖ ዘለኻ፣ እቲ ሕኔኻ ዘውጽኻ ኢኻ ትመስል ዘለኻ። ከመይ ጸኒሑ ውድድር? በላላዓይ ድዩ? እንታይ ገበርካ? ኩሉ ስኢንካ ኩርምቲ ዶ ክስእን ኢሉ ግዲ ኮይኑ ፈጣሪ። ኣብ ኩርምቲ ንፉዕ እየ። ጽቡቕ፣ ጽቡቕ። ጅግኑኸ፣ እዛ ውድድር ከመይ ትገልጻ እስከ? ብጣዕሚ ካብ ኩሉ ኣነ እዚ ኣዝረኣኽዋ ፋሽን መጀመርያ ግዜ ከም ተቐዲሙ ዝበልኩኻ ኣዋዘ ኣነ ሰናፍጭ ኣብ ብቁልትን ኣብ ስጋ። ኣብ ጥረ ስጋ ገለ እንድየ ዝፈልጦ ነይረ። ናይ ብሓቂ ምቅርቲ ብጣዕሚ ምሽ ኣለካ። ከምዚ እንዳበላዕካ ዋላ ተተሰዓርካ ስኒ እዋ። ድሕረት ኣይኮነን ዝበሃል። ካብ ምቁር እንዳበላዕካ ናይ ብሓቂ ኣሮስቶ ብሰናፍጭ ንመጀመርያ ግዜ ህድሞና ነባሪት ሪከርድ ሰይሮም ኣለዉ፣ ኣመጋግባ ማለት እዩ። ጽቡቕ፣ ጽቡቕ፣ ጽቡቕ። የቐንየልና። ደጊመ ክቡራት ተኸታተልቲ ህድሞና ነባሪት ከም ዝትከታተልዎ ዘለኹም እዚ ኣዝዩ መሳጢ ዝኾነ ውድድር ኣብ መንጎ እዞም ክልተ ፍቱዋት ዓበይቲ ኮሜድያን ናይ ሃገርና ኣዝዩ ኣዛናዪ ጸኒሑ። ሕጂ ናይ መወዳእታ ናይ መዛዘሚት እታ ዝኸበደት ውድድር ጉዕ እያ ተሪፋትና ዘላ፣ ሻድሸይቲ ናይዛ ውድድር እዚኣ። ስለዚ እዛ ጉዕ እዚኣ፣ እዛ ውድድር ናይ ጉዕ መዛዘሚት ክትከውን እያ። ኣብ መወዳእታ ድማ ብኡ ኢና ከኣ መወዳእታ ጌርናያ መታን ዕላል ከይጎድለና። ክትብሉ ከይትውዕሉ እምበር እኮ ዳርጋ ሰናፍጭሲ ነቕ ዘበለኩም ኣይትመስሉን ኢኹም። እዛ ጉዕ እውን ወላ ሓንቲ ክብደት ዘለዋ ኮይኑ ይስምዓኒ ሄሉ ሓፍተይ። እወ፣ ከምዚ ጽቡቕ ገይሮም ስለ ዝሓለፍዋ እዛ ቅድሚኣ ዝነበረት ናይ ሰናፍጭ፣ እዚ ኖርማል ይኸውን መስለኒ ንዕኦም። ስለዚ ክትመዝነሎም ኢኻ ነቲ ውድድር ብልክዕ መታን ክኸደልና። ሚዛን። ሚዛን ብማዕረ እያ ክትፈርደና ንኽልቴና። ካብቲ ዝነበረ ዓቐን ናይቲ ጉዕ ኣጉዲልናዮ ኢና ምስ ኩሉ ደረጃ ዕድመ ኣብ ግምት ብምእታው። 110፣ ሓባ ጉዕ እየን ዘለዋ። 110። ናይ ብሓቂ ህድሞ እዩ። ሕጂ ኣብዚኣ ሶፍት ምሓዝ ከተገድሰኩም እያ። ኣብቲ ናይቲ ውድድር ስምዒት ኣቲኹም ከዓ ኢድኩም ከይትሕዙ። ነገፊሕ እዩ። እወ። ኢድኩም ከዓ ከይትሕዙ። ብኢድኩም ጌርኩም ዓይንኹም ከይትትንክፉ ጥንቅቕ በሉ። ጽቡቕ። ኣይ፣ ኣምቢልካ ከምዚ ዘጻውተካ ካበይ ትረክብ? ብጉዕ፣ ብገለመለ፣ ብደርሆ፣ ብቱፋሕ፣ ወይ ጸወታ። ከምዚ ስድራና ከምዚ የጻውቱና። ጽቡቕ። እዛ ውድድር እዚኣ ከከም ሜላኻ እዩ። በብሓንቲ ጉዕ ኣይኮነን ግድን ክትውድኦ። ክስዕር እየ እንድሕር ኢልካ ሰለስቲኤን ጠርኒፍካ ዋላ ሰለስቲኤን እንዳቆርጠምካ ክትበልዕ ትኽእል ኢኻ። ከም ሜላኹም ማለት እየ። ከም ሜላኹም። ተዳለዉ፣ 40 ነጥቢ እዩ ዘለዋ እዚኣ። ናይ መወዳእታ ሻድሸይቲ ውድድርና እያ። ስለዚ ተዳለዉ። ግዜ ተዋሂብዎም ኣሎ። 1 ደቂቃ ነዛ ውድድር እዚኣ፣ 1 ደቂቃ ኢኹም ተዋሂብኩም ዘለኹም። ኣብቲ 1 ደቂቃ ኣቐዲሙ ዝወደአ ንሱ ዕዉት እዩ ማለት እዩ። ስለዚ ከጀምረኩም እየ። ተዳለዉ። ጀምሩ። ድሮ ተጀሚሩ ኣሎ እዚ ንዕዘቦ ዘለና ከቢድ ውድድር። ዋ፣ ዋ፣ ዋ። ኣታ ወጂ በልስ ወዲዋ። እዋ፣ እዋ። ጅግኑ እውን ዛዚሙ ኣሎ። መን ወሓጠ እዩ እቲ ውድድር፣ መን ወሓጠ እዩ። ልቡጥ ማይ እውን ኣብዚኣ ቀሪብና ኣለና። ዋ፣ ዋ፣ ዋ። ወጀበል ዛዚሙ እስከ። ክልቴኹም ማዕረ ኢኹም ዛዚምኩም ማለት እዩ። ወዲኦም እዮም። ክልቲኦም ማዕረ እዮም ዛዚሞሞ። ዋ፣ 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 ዋ። ሕጂ ልቡጥ ማይ ንስተ። እዚኣ ኣብ ዓዲ ጢልያን ውድድር ዘይኮነት መቕጻዕቲ እያ እዚኣ። ከቢድ ገበን ዝፈጸመ ጉዕ በርበረ ናይ ሓበሻ ኣይኮነን፣ ናይ ህንዲ እዩ። መሪሩ? ኖ፣ ኖ፣ ማለተይሲ ንሕናስ ክመረናስ ጌጋ እዩ። በርከ ደቂ ጉዕ በርበረ እንዲና ንበሃል። እዋ። በርበረ ነዘውትር ኢና ኣብ ኩሉ መግብና። እኮ ጅግና ሓወይ። ሓንሳእ ደሓን ክትዝሕሉ እሞ ድሕሪኡ ክነዛርበኩም ኢና። ዘረባ ኣይተወደአን ድዩ? ኖ፣ ኖ፣ ወዲና ናይ መዕጸዊ። መዕጸዊ። ከም ዝሪኦም ዘለኹ ግን ዝመረሮም እውን ኣይመስሉ እዮም ዘለዉ። ብሓንሳብ ደሓና ዋላ ሓደ። ኣብ ትሕቲ 1 ደቂቃ እዮም ወዲኦም። ዓቢናሉ እንዲና። እወ፣ ብሓቂ። ፋታ ጉዕ በርበረ፣ ሽሮ ጉዕ በርበረ። ፈትፊትካ ጠስሚ ክትገብር በርበረ ግበረሉ። እዛ ውድድር ናይ ጉዕ ግን ኣብ ኩሉ ውድድር ኣዝያ እንድያ በዳሂት፣ ንኩሎምሲ ብጣዕሚ እያ ትብርትዖም። ሲስ እዮም ዝብሉ። ናትኩም ግን ፍሉይ ብቕዓት ርኢና ኣብዛ ውድድር እዚኣ። ዋላ ሓንቲ ምልክት ናይ ምምራት ምረት ናይ ህይወት። መሪሩና ጸኒሑ። እቲኦም እኮ ሕንቁቓት እዮም። ኖ፣ ኖ፣ ብቕዓት እዩ። ጉዕ ተዘውትር ኖ፣ ኖ፣ ኣደ ክምሳሕ ደልየ፣ እንጀራ ኣይሰንከትናን፣ ክትድረር ኢኻ። እሱ ምረት እንዲ፣ ካብ በርበረ ገድድ። ጉዕ ከ ተዘውትር ዶ? ጉዕ? እወ። ኣብ ኣመጋግባኻ። እወ፣ ናይ ግድን ባህሊ እንድዩ። እወ፣ ኢኻ ሕጂ እዚ ተራ ኣለዎ ብጣዕሚ። እቲ ብቕዓት ስለ ዝጸንሐ እዩ መስለኒ። እወ። ኣነ ዝገርመኒ እንድሕር ኣሎ፣ ወጀበሊ፣ ምሽ ምስቲ ምቕያሕካ፣ ምስቲ ኩሉ ነገራት ገለ ክርኢ ከለኹስ፣ ዋ፣ ነዛ ውድድር ናይ ምግብስ ክወጻ ድዩ? እሞ ኸኣ እቲ ከበድቲ ከበድቲ ውድድራት፣ ብፍላይ እዚ ናይ ጉዕሲ ክተረካ ኢለ ናተይ ሚዛን ሒዘ ጸኒሐ። ግን በንጻሩ ኾንካ ጸኒሕካኒ። እንታይ ድዩ መሲሉካ? ኣነ ሕጂ ነዚ ሕብረተሰብ ናይ ኣፍሪቃ ወኪለ ክዛረብ፣ ኣነ ሓደ ጸሊም እየ፣ ኖ? ኣብ ኢንተርናሽናል ዲስክሪሚኔሽን፣ ኣብ ዓለም ለኻዊ ዓሌት ምፍልላይ ንሕና ጸለምቲ ኢና ንጽዋዕ። ጸሊም ሲ ጸሊም እዩ፣ ጨጉርኻ ጸሊም፣ ዓይንኻ ጸሊም ኮይኑ ኣብቲ ኢንተርናሽናል ጸሊም እየ ኣነ፣ ኖ? ሕጂ ንሕና ጸለምቲ ጸገምና እንታይ ድዩ መሲሉካ? ብምንታይ ንሕና ጸዓዱ ካባና ከም ዝብርትዑ ንፈልጥ መስለካ? ንምሳሌ ሕጂ ሲ ፍራንክፈርት መን ሰሪሕዎ? ፓሪስ መን ሰሪሕዎ? እዚ ዓበይቲ ጎቦታት ኣፍሪሶም በዓል ዩክሬን፣ እዚ ኩሉ እኽሊ ገለመለ ዘእትዉ ሓይሊ እኮ እዩ እሱ። ንሕና እንታይ ከም ምንታይ ጌርና ንቆጽሮ መስለካ? ንሕና መጀመርያ ግዜ ዕረፍቲ ንፈቱ ህዛብ ኢና። እንድሕር ጋባ ኣብዚኣ ትበቁል ኣላ፣ ኣብ ትሕቲኣ ትድቅስ። ድዲ ዓለበ። ንሳቶም ግን ፍሒሮም ፈሓሒሮም ንበረድ እኽሊ ዝዘርኡ ስለ ዝኾኑ ጻዕዳ ቆርበት ኣለዎም። ግን ውሽጦም ካባና ብርቱዕ ኢለ ይኣምን ኣነ። ማለት ከበድቲ እዮም፣ ዕረፍቲ ይፈትውን እዮም። ሕጂ ኣብ ብዙሕ ነገር ልክዕ ገለ ካልእ ክፍኣት ግብሪ ገለ መጽናዕቲ የድልዮ እንድዩ። ኣብ ክብደት ግን ሰራሕተኛታት እዮም። ንምሳሌ ካብዚኣ ርኢኻ ኣለኻ፣ ካብዚኣስ ምናልባት ሓደ ጻዕዳ ምሳሕ ካይደለ ድራር ካይደለ ክኸስብ ተደልዩ ትራክተር ሒዙ እናሓረሰ ክበጽሕ ይኽእል። ጸለምቲ ዕረፍቲ ንደሊ፣ ድቃስ ንደሊ፣ ብኡ ኮይና ተሪፍና ማለት እየ። ሕጂ ኣብዚ ብዙሕ እወ ናብ ካልእ ትንታነታት ደኣ ከይንኸይድ እምበር እቲ ጽልዋ ናይ መግዛእቲ ነቲ ሓሻሺ ከም ትኸውን ገይሮም ዝሰርሕዎ ብዙሕ ነገራት ኣሎ። ደሓን ናብኡ ናብ ዝያዳ እወ ትንታነ ተረዲእኒ እንዲ ከይንኸይድ እንታይ ማለት ድዩ መሲልኳ ኣነ ከም ኣዘራርባ ጥራይ ንመግዛእቲ ሰብ እንድሕር ዝገዛእካ ኮይኑ ስዒሩ እኳ ማለት እዩ። ከምዚ ትግዛእ ከዓ ትገብር ጽቡቕ እንድዩ። ኦፍኮርስ ተኸላኺልና ተበዲልና ክንከውን ንኽእል ጸለምቲ ገለ መለ ግን ንምሳሌ ዋላ ኣብዚ ሸቐጥ ኣብዚ ንሕና ንነብረሉ ህብረተሰብ ናይ ዓድና ሸቃጣይ ይምሕረካ ድዩ? ንምሳሌ ካብ ዱበይ መፂኡ እንታይ ይብለካ? ብ2 ቅርሺ ገዚእዎ ከሎ ብ15 ቅርሺ ገዚአ ንዓኻ ኢለ እየ እምበር ብ13 ብለካ። ይቕሸካ እንዲ ዘሎ ተዘይፈሊጥካ ሲ ዋላ ሓደ ከምኡ ማለት እዩ። ሕጂ ጻዕዳ ግዳ ክገዝኣካ ዝመፀ ሓውካ ምሳኻ ሕጂ ጻዕዳ ኣብ ልዕሊ ጻዕዳ ካብ ዝገብሮ ጸሊም ኣብ ልዕሊ ጸሊም ዝገብሮ ግፍዒ ገድድ። እሶም ግን ኣይብፅሑኻን እዮም። እሶም ክረብሑ እዮም መፅዮም። እቲ ዝገደደ ናህና ኸ ዘይምፍቓር። ጸሊም ኣብ ልዕሊ ጸሊም ሕጂ ንሕና ኣፍሪቃውያን እንዲ ኣሕዋት እንዲና ገለ መለ። ጻዕዳስ ሓቁ ኣይብፅሓካን እዩ፣ ብጂኦግራፊ ርሑቕ እዩ፣ ብዙሕ መፈላለይ ኣለካ ኢልካ። ሕጂ ሲ እንታይ ማለት እየ? መጀመርያ ናህና ጌጋ ክንፈልጥ ኣለና። ንሕና ከም ኣፍሪቃውያን መጠን ክንዓቢ እንድሕር ኮይንና ሓድነትና፣ ፍቕርና ዘለና ናይ ምትሕብባር ክእለት ገለ ሶ ኢልካ ጥራይ ኣብ ልዕለኻ ዝተገበረ ጌጋ እንድሕር ኮይኑ ደኣ ዋላ ሓውካ ኣብ ልዕለኻ ዝገብሮ ጌጋ ሳሎ እንዲ። ሕጂ ኣሕዋት ኮለና እንዲ ካብ ገዛ ኸራይ ውፃእ ዝብሉካ ከምኦም ጸሊም እንዳ ቆልዑ ኣለውኒ፣ ሽዱሽተ ቆልዑ ኣለውኒ ትብል። ውፃእ ኣነ ይፈልጠካን እየ፣ ኣነ ገንዘብ እየ ዝፈልጥ ይብለካ። ብ2000 ዝበን ኣበለ ደኣ ትምርድዳእ። ዳሕራይ ጻዕዳ ምስ በደለና እታ ንእሽተይ በደል ትስምዓና። ርኢኻ ንዕቑኒ እኮ እዩ። ዋ፣ እንታይ ገይርኳ ደኣ ካብ ገዛ ኣውፂእኻዮ? እቲ ሓራይ ንዕቑካ ስለ ዘይፈልጠካ። እቲ ሓውካ ወዲ ኣዴኻ፣ ወዲ ኣሞኻ፣ ወዲ ዓድኻ፣ ወዲ ዓውድኻ፣ ሕብርኻ፣ ኣፍሪቃዊ ከምኻ ንምንታይ ደኣ ካብ ገዛ? ሕጂ እንታይ ማለት እየ? ምብካይ ዘይኮነሲ ክንፈልጥ፣ ክንምሃር፣ ክንክእል ኣለዎ። በቲ ቃል ዓንተቦይ ተዛረብኮ ዘረባ ሕጂ ኣነ ናተይ ጸገም ምሽ ነገረካ። ሰብ ክዓቢ እንድሕር ኮይኑ ቆልዓ ሓላፍነት ክሽከም ክትክእል ኣለካ። ምስሑ፣ ድራሩ፣ ቁርሱ ክትሕስወሉ የብልካን። ኣብ ቅድሚኡ ክትጋገ ስልካ ምህራም እንድሕር ጌርካ ደኣ ወላ ሓደ ከም ኣድጊ ሕጂ መብዛሕትኡ ግዜ ኣተዓባብያና ቀደም ሕጂ ምናልባት ሰብ ማዕቢ ንኣስክታ ኣበይ ዲኻ ጸኒሕካ? ዳሕራይ እንድሕር ንዒቕካዮ ቆልዓ ኣይዓብን እዩ። ኣይ ከምዚ ኢሉ እኮ እዩ እንድሕር ኢላ እንታይ እቲ ቆልዓ ምናልባት ካብኣ ጎርሕ ይኸውን። እንታይ ኢሉካ? መን ኢሉካ? ስለምንታይ ከይድካ? ካበይ መጺኻ? ወላ ወዲ 5 ዓመት ስማዕ እስኪ እንታይ ክትገብር ጸኒሕካ? ከምዚ ባባ ዳሕራይ ከምዚ ኢሉ ና እዚኣ ጌጋ እያ። እናዓላቡኽ ወዲ ከልቢ እናዓላቡኽ እንታይ እዩ እዚ? ይዋጋእ ድዩ ዘሎ? እዚ ይዓቢ። እንታይ ኮንካ? መን ኢሉካ? ስለምንታይ ከምኡ ትብል? ጌጋ እንድዩ ዝወደይ? ገለ እንድሕር ኢልካ ሕጂ ድሕሪ ኢኻ ትሃርሞ። ሕጂ ኣብዚ ሰብ ክዋጋእ ዓቢ። እዚ ከማን ኣእምሮ ዝገበርና እዝግሄር ሂቡና። ኩልና ክንጽለል እዩ ዝግባኣና። በብሓጎታትና ዝገበሱ ኢልካ ድጉድጉኻ ገለ መለ ገለ ነዴኻ ኣብ ቅድመኻ ሃርምዋ። ሞራልካ ወድቕ፣ ኣዘራርብኦም ድሑር። መጺኡ ከምዚ እደ በዛ ንምዛዕ እወ ሃብያ እስኪ በዓል ኣዲኣ ትፈልጥ። እታ ቆልዓ ሕጂ ፍቕሪ ይሕዛን። ዳሕራይ ካልእ ኣፍቂራ ኣለካ ትሓር። ቅድሚ ነቲ ፍቃሪኣ ምፍቃር ነቦኣ ክተፍቅር ኣለዋ። ነቦኣ ካይተጉሂ ወላ ናብ ጓህማም ትምርዖ ማለት እዩ። ሕጂ እንታይ ማለት እዩ? ቆልዓስ ኣተሓዛ ክእለ ክትክእል ኣለ ይብል ኣነ መቸም። ብናተይ ኣረኣእያ። ሕራይ ጅግና ሓወይ፣ ኮታ ብሓፈሻ እስከ ናይ መወዳእታ መጠቓለሊ እንዲና በጺሕና ዘለና። እዚ ውድድር ከመይ ውዒሉ ሎማዓንቲ? ሕጂ ኣነ ብዙሕ ሸዋት ሰሪሐ እንዴ። ሕጂ ኣብዛ ህድሞና ነባሪት ግን ቅድሚ ሸው ብዙሕ ኮሜዲታት ሰሪሐ። ሕጂ እዛ ህድሞና ነባሪት ማለትሲ ከም ትካለይ ወይ ድማ ከም ግራተይ እየ ዝሓስባ። ምኽንያቱ ኣካይደ ስራሕ ተወልደ ዋላ ገና ከይሰራሕኩሉ ከለኹ እንድሕር ጸጊሙኒ ዋላ ኣነ የለኹም ቦታይ ከይደ ከለኹ ከማን ማለት ቅንዕና ሓቂ ምዝራብ ጽቡቕ። ቴሌፎን ደዊለ ሰበይተይ ገለ ተሸጊረ ተላትኒ ከይሰራሕኩ ከለኹ ኬድኪ ከምዚኣ ከምዚኣ ቦታ ኣብታ ከባቢ ኒያላ ሆቴል ኬድኪ ሰይቲ ጅግነ ከምዚኣ በል እንድዕለያ ዋላ ሓንቲ ከይሰራሕኩሉ ከየበልኩሉ ከለኹ ኣቐዲሙ ገንዘብ ጽቡቕ ናይ ምትሕጋዝ ንዓይ ዝሕግዘኒ ንግደት ኣትዩኒ እንድዕር ኢለዮ ሞቶ ገይሩ ኣብ ፓራዲዞ መፂኡ ከይሰራሕኩ ከሎ ቅድሚ ስራሕ እዩ መፂኡ ዝህበኒ። ምስኡ ብምውዓለይ፣ ምስ ህድሞና ነባሪት ከምዚ ኢለ ምውዓለይ መጀመርያ ኣዝየ ተሓጒሰ እየ ዘለኹ። እንሻላ ኣብ ካልእ ስራሕ ከዓ ከምዚ ናይ ሕጂ ከዓኒ ካብዚ ዝበለፀ ሰሪሕና ክንራኸብ ከዓኒ ተስፋ ይገብር። የቐንየለይ፣ የቐንየለይ። ጽቡቕ፣ ሕራይ። ስለዚ ክቡራትን ክቡራንን ተኸታተልቲ፣ ከምዚ ክትከታተልዎ ዝወዓልኩም ኣዝዩ መሳጢ ዝኾነ ውድድር ምስዞም ብሉጻት ዝኾኑ ኮሜድያን ናይ ሃገርና ኣፍካ ዘየኽድኑ ኢና ውዒልና ሎማዓንቲ። ክውዳእ እውን ንሕና ኣይንደልዮን፣ ግን እቲ ናይ ግዜ ገደብ ከምቲ ዝጠቐስናዮ ኣቐዲምናስ ብኻ ሽዱሽተ ዘይበልና ብኻ 15 ኢልና ሄሎ ሓፍተይ፣ ሽዱሽተ ስለ ዝኣኸላ ግን እተን ውድድርና ኣብዚ ዛዚምና ኣለና። ስለ ግዜኹም፣ ስለቲ ክቡር ዕድሜና ኣኽቢርኩም ኣብዚ ቦታ ምርካብኩም ኣዚና ብስም ተኸታተልቲ እናመስገና፣ ንኹሎም እዞም መሳርሕተይ ደጊመ እናመስገንኩ፣ ድሕሪ እዚ ሓጻር መሰጋገሪ ናይ ሽልማት ምዕዳል ስነ ስርዓት ክህልወና እዩ። ሄሎ ሓፍተይ፣ ብመንገድኺ ናይ መዛዘሚ ትብልዮ እንድሕር ኣሎ። ምስዚኦም ክቡራት ዓበይቲ ሰባት ምውዓልና ብጣዕሚ እዩ ደስ ኢሉና። ብሽም ህድሞና ነባሪት ከዓ ብጣዕሚ ኢና ነመስግነኩም። የቐንየልና እናበልና ክንምለሰኩም ኢና ክቡራት ተኸታተልቲ። ደጊምና ክቡራት ተኸታተልቲ ህድሞና ነባሪት ከመይ ጸኒሕኩም? ከምዚ ትዕዘብዎ ዘለኹም ናይቶም ኩሎም ግዜኦም ኣኽቢሮም ኣብዚ ቦታ እዚ ምሳና ዝውዕሉ ነዚ መደብ እዚ ንምምቃር ዝመጹ ህድሞና ነባሪት መዘከርታ ዝኸውን፣ ንዓ ነታ ውድድር መዘከርታ ትኸውን፣ ናቶም ናይዞም ስነ ጥበባውያን መወዳድርቲ ነንሓድሕዶም ዝነበሩ ኣብዚ ውድድር እዚ ንዕኡ ዝውክል ስእሊ ብመልክዕ ፍሬም ጌራ ከም ህያብ ትህብ። እዚ ንዕዘቦ ዘለና ስነ ጥበባዊ ኮሜድያን ኩላትና ከም ንከታተሎም ክልቲኦም ብሓንሳብ እዮም ተወዳዲሮም። የማነ መብራህቱ ንዕዘብ ኣለና። ምሳይ ሒዘዮ ዘለኹ ከዓ ቢንያም መሓሪ እዩ። ኣብ ሓደ ግዜ ዝተወዳደሩ እዮም ክልቲኦም ማለት እዩ። ስለዚ ነዚ ስራሕ እዚ ንምጽባቕ ኣብዚ መጺኦም ዝግባእ ናቶም ካብኦም ዘድሊ ስራሕ እዮም ዝሰርሑ። ህድሞና ነባሪት ድማ ነዚ ስእሊ የዕብያ ከም ጊፍት ንዕኦም እዚኣ ኣብ ገዛ ንክሰቕልዋ መዘከርታ ናይዛ ውድድር እዚኣ ንክትከውንን ትህብ ማለት እዩ። በዚ ኣጋጣሚ እዚ ካብቲ ንዕኦም ንክብሪ ዝተላዕለ ደኣ እምበር ኣዝዩ ብዙሕ ኮይኑ ማለት ኣይኮነን። ኩሉ ግዜ ስእሊ ነባሪ ከም ምዃኑ መጠን ድማ መዘከርታ ነቲ ስራሕ ንክተርፍ ተባሂሉ እዩ። እዞም ንዕዘቦም ዘለና ተወዳደርቲ ድማ ከም ትዕዘቦም ዘለኹም ኣዝዮም ሓያላት ተወዳደርቲ እዮም። እዚ ምሳይ ሒዘዮ ዘለኹ ኪዳነ ግርማይ እዩ። እዚ ንዕዘቦ ዘለና ኮሜድያን ድማ ተኽለ መሓሪ ተኽሊኖ። ክልቲኦም ኣዝዮም ሓያል ዝኾነ ናይ ውድድር መንፈስ እዮም ኣንጸባሪቖም ኩሎም እዞም ተወዳደርትና። ስለዚ ካብዞም ተወዳደርቲ መን ስዒሩ ኢልኩም ትግምቱ? ኣነ ደኣ ተኽለ እብል። ኣነ ኸዓ ተኽለ እብል። ፈሊጥካ ኮይንካ ኢኻ ከምኡ ኢልካ ዘለኻ ማለት እዩ። ብሳይዝ ዲኹም? ኖ፣ ኖ፣ ኣይኮነን፣ በሰሓሕቖ እምበር። እዚኣ ብጥንቃቐ ስለ ተሳእለሲ ብዙሕ ኣይተሓጎሰን ኣሎ ማለት እዩ። እንታይ ደኣ ገይረ እየ ዝበለ መስል። ሪኢኻ፣ እዚ ናይ ምግማት ልዑል ዓቕሚ እዩ። ስለዚ ናይ ክልቴኹም ስእሊ ድማ ብልክዕ ክዓቢ እዩ፣ ዓብዩ ድማ ከም ጊፍት ክወሃብ እዩ ማለት እዩ። የቐንየልና፣ የቐንየልና ንኩሎም ስነ ጥበባውያን ብጣዕሚ፣ ብጣዕሚ። ናይ ሃገርና። ብጀካ እዚ ኣብ ስእሊ ዘይመፀ ናይ ደቂ ኣንስትዮ ኣሕዋትና ናይ ኩለን ኣብዚ ውድድር እዚ ዝተሳተፋ ንኩለን እዚ ብመልክዕ ፍሬም ተዳልዩ ተዋሂብወን እዩ። በዚ ኣጋጣሚ እዚ ድማ ንሕና ስለቲ ግዜኹም ኣዚና እናመስገና ናይ መወዳእታ ናይ መዛዘሚ ስነ ስርዓት ኢና በፂሕና ዘለና። ሄሉ ሓፍተይ፣ ነጥቢ ከምዚ ክመስል እዩ። እዘን ፖስታ ድማ ኣነ ክዕድለልኪ እየ። ውፅኢት ተዋሂብና ኣሎ። ስለዚ ናይ ሎማዓንቲ ዕዉታት ናይዚ ውድድር እዞም ክልተ ብሉፃት ተወዳደርቲ ሓደ ግድን ክዕወት ስለ ዘለዎ ሓዲኦም ተዓዊቱ ኣሎ። ከመይ ክኸውን? እስከ ሓፍ ንብል እሞ ስልማትና ክንወስድ ኢና። ሕራይ፣ እዚኣ ቀዳማይ ዕዉት እያ ትብል ዘላ እዛ ፖስታ ሄሉ ሓፍተይ። ቀዳማይ ዕዉት ናይዚ ውድድር መን እዩ? ክንደይ ነጥቢ ይምፅእ? እቲ ውድድር ልክዕ ከምዚ ዝበልካዮ ኣዝዩ ጽቡቕ እንድዩ ነይሩ። እንተኾነ ግን ውድድር ምዃኑ ንኸይተርፎ ሓደ ዕዉት ግድነት ክህሉ ኣለዎ እምበር ክልቴኹም ብጣዕሚ ጽቡቕ ኢኹም ተወዳዲርኩም። ግን ከምቲ ዝበልናዮ ውድድር እዩ፣ ሓደ ኸዓ ግድነት ክዕወት ኣለዎ ቀዳማይ ኮይኑ ማለት እዩ። ቀዳማይ ናይዚ ውድድር ኮይኑ ተዓዊቱ ዘሎ ወዲ ጀበሊ እዩ። ነጥቡ ኸዓ 155 ኣምጺኡ ቀዳማይ ናይዚ ውድድርና ኮይኑ ኣሎ ናይ ሎማዓንቲ ማለት እዩ። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። ስለዚ ወዲ ጀበሊ ከምዚ ንዕዘቦ ዘለና ቀዳማይ ዕዉት 5000 ናቕፋ። ካልኣይ ብክንደይ ስዒርኒ ማለት እዩ? ብከባቢ 42። እሞ ሽኮር ኣይተስምዓኒ። ኣርባዕተ ገለ መሲሉኒ። 155 ድዩ? ዓመታ ከዓ ዝስዕረና። 47.5። ጽቡቕ። ስለዚ ጅግኑ ድማ ህድሞና ነባሪት ነቲ መጺኡ ኣብዚ ዝተሳተፈ ጥራይ ኢዱ ኣይከይድን እዩ ምባል 2000 ናቕፋ ድማ ንዓኻ። ደጊምና ክቡራትን ክቡራንን ተኸታተልቲ ህድሞና ነባሪት ኣብ ዘለኹምዎ ሰላምን ጥዕናን እናተመነና፣ ስለቲ ውፉይ ግዜኹም ነዚ ውድድር እዚ ንምክትታል ዘሕለፍኩሞ ግዜ ኣዚና እናመስገና፣ ኣብ ዘለኹምዎ ሰላምን ጥዕናን ኣብ ስራሕኩም ዓወትን ኣሳልጦ እናተመነና፣ ነዞም ፍቱዋት ክቡራት ዓበይቲ ኣጋይሽ ኮሜድያንና ድማ ስለ ግዜኹም ኣዝየ የመስግን። ሄሉ ሓፍተይ መሳርሕተይ ድማ ቴንክ ዩ፣ ብጣዕሚ የቐንየልና፣ የቐንየልና ብስም ተኸታተልትን ብስም ህድሞና ነባሪት። ንኹሎም ቀረጽቲ ካሜራማን ናይ ስራሕና ድማ ኣዚና ነመስግን። ዝተጓዓዝክዮ ኣይሓጸረን ልበይ፣ ኩሉ ፈቲኑኪ ህሮሩማ ጸሓይ። ዝረሃጽክዮ ኣይወሓደን ነብሰይ፣ ዓስቢ ድኻ።